تكسبرهان هارجوين قبر إجابير نفس كلهم سماعات إيرترانا نفس عرفتها بلنا حزنان كلهم دماس أنا نعلنا بسماعتنا بربنا سمكاي قدس من قصات مزا فاد كام تاب سماعكم دمام تريكون علت مقبنا لما هبنا احنا نزبدلنا بدلهم زحدقنا لهم بدلنا أوسانا دقلنا كاب كفاد احنا نمبر فتنا يتأتونا انقسن حيلين كبرن نزل عالمنا تكاين مأمين اوزت يا مريم بناي قدس قبريل ملا سلام تا سلام لك له بحلنا خدن قليخي بسقاخون دن قليخي عدي جابير تبعت قويتا سراوي سلام لك له مسخي كاب عن السبرغتي غفر كرسكم برخي اومل تتقى جابير مساخي اوفست دسفلكي حاتياتنا سريلنا نفتور دخي يسوس كرسوس ما انت انا محرت لمن لنا امين يفتح ويشرك زينا املكا ودان يسوس كرسوس كان لك كانت سريات يردم ساسي ابا ساول دولو بركشاتي برهان انتم ابويا كانت واهويا دياقونات روان ساير غوص انات ببسمكم كونوا فتحانا ونصحانا يرسين رسك الروال لمكس سمعت زيو مهارن كرسوس العصر تخلت زيو مهار نكسوس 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 كمون بنت اجزتنا مريم مهارن كرسوس مال العصر تخلت بنت اجزتنا مريم مهارن كرسوس بنت اجزتنا مريم نكسوس بنت اجزتنا مريم مهار نكسوس بنت اجزتنا مريم مهار نكسوس بنت اجزتنا مريم مهار نكسوس بنت اجزتنا مريم مهارن كرسوس بنت اجزتنا مريم مهار نكسوس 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 تفسه مريم لآدم فاسكاه ومايدتا عليه وانت يتعزم قبه اسمه مكان لولدش بتنسايه برهابرتش يتركب كماه منو زي تكز ومنو زي له تفسهي مريم ولت أرون وموسى زتتك سالي أبياز وتسيان هايل تأمر چزنتو سبنا چر وداسيت بمايتم قدس سلاسي أرسا قارت ننشد ونكت كتكيسي تفسهي مريم ولت داويت وولو تقيم أزازا أرجل أبرام سروا قندو نتكزنا تامرج لله دو أيهودس سوى من كراتك كدو يوان يوموس يلا وردو ناكوتاچي مريم ونسيباچ وتسركا ونكا كل عمي هايل تأمر چزنتو سبنا چر وداسي للبت بيبان ملايك زيار ممكر ولهፃናት ከስስውር አኩተች ማርያም ወሃቢተ ጸጋ በከንቱ እስማኤል አልክን ልተምረቶም ድርም ታይቱ ነዳይ ሰው ዓለም ሽንጊዜ ድቀቱ ልብች እስመከ ማሁ ስምረቱ ወለዝኒ ፈቀርቺ ታሰን ይለቱ ጽብይ ማርያም ለለይ ሰቦኒ በታሃይሎም ወግፍ ኢካይበ ለለይ ገፎን ታምረች ታሪ ወለወልደች በቀሎ ይብላብዳኮኑ እግዚአብሔር ይሃሎ ሰበልዓሌሁ ፍቶነ እያርአያ ሃይሎ ማርያም ምስለ ወልደች መዋኢ
ከመታው ድቂፉ ጥነ ርእሰ ጸር ወጸላኢ እስመ ፈታሂት አንቲ ማእከለ ጉፉ ወገፋኢ ብፁዕ ብእሲ ድቀተ ጸሩ ዘየርየኢ ወብፁዕ ካይበ ፍታች ሰማይ ዘውእቱ ዕድሜ ሳህልች ወዘታምርች ጊዜ ማርያም ድንግል ምልእተ ምሕረት እስከ ማእዜኑ ይሄሉ ማእከለ በካይ ወእንባዜ ናዛዚት እንተ ወለቺ ናዛዜ ኦ ንግሥት በቋይት ቆንዜ ሙሴ ነቢይ አመህዛቢሁ ቆስሉ ተአምረ ገብረ ለአርዌ ምድር በምስሉ አቤ ኃይለ ተአምርች ንግሥተ ኩሉ ወሃበተ ተክለ ለዋህደች መስቀሉ ሰራዊተ ደዌ ወሞት ቀሪበ እይክሉ ፈሪሆትች ማርያም ቀዳሜ ኩሉ ታውቆ ወአፍቅሮትች ካይበ መሰረተ ጥበዋተይ ተአምረች ሰብ በቀረ መዝኖ መሰንቆ ሰተአምረች ለዘአብአናፍቆ አፍተዎ መዊተ ወሲኦል አጽሃቆ ምንተ ረከብ ካህናተ ሀሊባ ዋላ መንክራተ አምላክ ዘረዩን ተሺኖን እስከ ጌልጌላ ናተቤትች ማርያም በገሊላ እንዘ የታመኑ ለታምርች ኃይላ ያፈልስ ደብረ ወይ መህሉ ሰብለ ይትከዛብ ድሰበል በጥበብ ወይዶ በኢያእምረቱ አብዝሃ ሕማመ ዘይፈደፍደው ለፍቅርች ዘይሰመዶ በቅድመሰለችትየ ለለጊዜ ያነስዶ ተስፋሁ ይረክብ ወይፈጽም መፍቀዶ ቀብኒ በተአምርች ዋደነኒ እምማትየ ከመ አድኃኖ ወልድኪ ሌዮናስ ወልደ አማትየ ሞደረፍታኒ ማራሜንቴ ኮቴ ማለደቃም ያጸነዋቴ ብስዋትች ወፍቅርች ስስየኒ ማርያም ለጸማድች አሳብ ህብሳ አእምሮ ሰናይ ወወይን ጥበብ እመኒ በኃጢአት የምንተዘከር በረራየችቱ ከማዘች ዮማየ ለጽሙከ ኦ ቤቱነ ረድኤት ለጽኑ ወለድኩም ወለነብዘ ኩሉ ቃው ጊዮርጊስ የዋን በለመስፈርቷ ከመዝትከቡር ማርያም መርራት በአንተም በቀሎኪ ፈጥነ ረድኤት በብዙ ጾታ ከመ እግዝእትከ ርግበ ኤፍራታ በሰማይ በላዩ በምድር በታሕታ አምለከ ጊዮርጊስ በስመ እምነከ ተወሳ ወስም ታበኒ ከመ ስምከ መንታ
እሳተ ነፋስ ዋውሎ ለዘይሴዋ ከበተወክሎ ጊዮርጊስ ቅረብ ለምሕረት ወለተሳይሎ ከወትረ ጸሎትነ ወቃለ ጽራኤነ ኩሎ እስመ አምላክ በአብየካ ሃሎ ሰላመ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናስተበቆ ለአምላከ ምሕረት ዘረዳይኮ ለአብርሃም አመይቆት ለምለነገዛ አድኃንኮ ለይስሐቅ እምነ መጥባይ ዘመራይኮ ለያዕቆብ በውስተ መንገድ ወአሰራይኮ በሪያ ሌሊት በኀበ ቆሞን ለሐወል ዘኀይበይኮ ለዮሴፍ በብሔረ ባይድ እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይኩን ናይለት መግበና ሀበነ ሀበና ንሕና ንዝበደሉና በደሎም ከም ዝሓደግናሎም በደልና አሳና እንደገና ክፉ አድነና እምበር አብ ፈተና አይተትወና መንግሥትን ኃይልን ክብርን ዘላለም ናትካይና አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለሁ በሕሊና በድንግል ሥጋሆን ድንግል ያለ እግዚአብሔር ጽባኦት ወይታ ሰራዊት ሰላም ለክለሁ ንስብካን ስብረቲ ፍረከርጾም ብርሆዩ ኦ ምልዕተ ጸጋ እግዚአብሔር ምስራፈዩ ኦ ፍስሕቲ ደስ በልኪ ኃጢአትና ሰሪልና ንፈቱ ወልድኸ ኢየሱስ ክርስቶስ ምንታና ምሕረት ለምንልና አሜን። ወእግዚኦ አምላክነ ዘሃደፍኮ ለነ በውስተ ታቦት ወለዳንኤል እምአፈ አናብስት ወለሰስና እምድረ በናት ዘላኮ ለሙሴ ምሳቢረ ደስ ዘመራክሙ ለሕዝብከ መዓልተ በደመና ወኩለ ሌሊተ ብርሃነ እሳት ወተናገርከኝ በዲበ ነቢያት ወአሰረከ ጸጋከ ለአለ ሐዋርያት እንዘ ጉባኤንም ትውሳድ ቤት ወረደ ላለ መንፈስ ቅዱስ ከመ ዘእሳት ወተናገሩ በነገረ ኩሉ በሐውርቱ ወተመንፈሰ ከፈኑ አማዴ ሰማይ ወምድር ባርክ ማሂበረነ በኩሉ እጀ በኩሉ ሰዓት በአሐዱ ወልድከ ዘወትለከ እምሰምሰ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም ሰበቋለ ንግሥተ ኩልነ ማርያም እነሆ እምውለጅነ ወዳንደ ኢየሱስ ክርስቶስ ንስእል ወናስስ ናሰወቆን ወድስ ቤት አምሪሃ ብዝሃ ለእመ ጸባኦት ንጉሥ እለትነብሩ ተንስኡ ወለታረሙ ማአብሱ ማርያም በቃለ ስብሐት ጸውዑ ጽምዑ ተአምረ ድንግል
كما تسمعوا ጸልዮ ቅድመ ሰናም ነቅድስ ክድንግል መዓተ አብ ወእመ በጊኡ ቡርክተ አንቲ ማርያም ቡርክተ አንቲ ማርያም ሰናይተ ونتوسع ونتعصي بعد اسم مملك إيتي دنقلناتها كليتي ذاتي إيتي تمريتهم لنبيات مكسوكتهم لحواريات ممل السمايت وأتهم لملايك لاتي يدلو كبر وسبحات ولا والدا أملكو وسجدت بمدر وبسماء يتبابا وبكلايات لعلم علم ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ መንግሥተ መስቀሉ ሀብተ ረድኤቱ ለእግዚእነ አምላክነ ወለነ ኢየሱስ ክርስቶስ ወትረ ሀብለ ማእከሌነ ማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ
መሐረነ ክርስቶስ ማርያም ምሕረተ ወልድ ልጅ አውፀነ ማርያም ዛሊለነ ማርያም ለለዛቱ ተግባረ እደዊሁ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአት ዘገበርነ በእንተ ማርያም እምከ ማሪ እስራኤልነ እግዚኦ ሰታብቲከ ዋይማቲከ ኩሎም ክርስቶሳውያን ሳቡነ አንቶኒዮ እግዚኦ ከቦሙ ጳጳሳቲነ መቃርዮስ ወሲኖዳ እግዚኦ ከባ ገሪትነ ኤርትራ እግዚኦ
በዛቲ ሀገር እግዚኦ ለመካነነ ደብረ ሰላም መድኃኔ ዓለም ገብረ እግዚአብሔር ነብስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ፃናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳዳ እንደገልና ክፋእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ክስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ተስሓልከ እግዚኦ ምድረከ ሃሌ
ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ወሀብተ ረድኤቱ ለእግዚእነ አምላክ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ
መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ሽዳን ዘነግ መስዋዕ ዘሰርክ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እንድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ ሳልዎ ምሕረት ያህሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአማቲከ ለዓለመ ዓለም ቅዱስ አብዮርዳኖስ ተጠምቀ በፀይት መስቀል ተሰቅለ ጌታ ያቅርብልና ቅዱስ እግዚአብሔር ቅዱስ ኃያል ቅዱስ ሳልሳይ መዓልቲ ከሙታን ተፈልዩ ተንሥእ ምስጋና ሰማይ ዛረገ ኣብ የማነ አቦ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ጌታ ይቅረበልና ምስጋናና ምስጋና ንውር ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘላለም ዓለም አሜን አሜን። ይኹን ይኹነና ቅዱስ ስሉስ ዝፈጠርካን ዘይትረአ አምላክ ብኩልን ትናና ነምልኸካ ኣለና ኦንኽልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፌልካ ኣለና ባዕሉ ዘምሕረት ናይ ነፍሲ ፈጣሪያ ዝኾንካ ኣምላክ ቅድሚ ጣር ኣለና ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዝዓርብ ናይ ባዕሉ ቃሊኻ ንስኻ ብዘይቋር ምስጋናን ባዕሉ ሰራዊት መላእክትን ትመስገን ኢኻ ብኢድ ዘይተፈጠርካ ሕቡዓት ዝፈጠርካ ንጹሕን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካ ናመመሪኻ ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑለው ፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ
نفس فترة مزجب طبب رداء منفس قدس بهاب زبت ممر قدسان مسرت على من زخونك صلون تهان تقبل أول دوهرنا غانا مسكنا لنا قدما بغرنا مكان زمن سواعك نعنا نخل زخونات كاتسقا ذهب كنا نسخاق ونبر زي بدون صحاب بوس آتيهم كنين زي بالا شواب سلو نتهم بفتسم لبزا من غاتب الملاك تغمسكونو زفتهم علم كي تفترن زبر زي تفعل ونابرانيخا نتعبانا زنبر مزقت المتاريك أفغر بخبر خلنا كم عمسان ما تنبرانا وصخنا كم متعلين كاي وتاب كنا كبارنا تعرف صخنا بمسكال كان بتعب سميا زلو أبخا عرب كنا بوانجيل مرح كنا بنبياتنا زس كنا وأملاق بالغاي غزق رب كنا سلزو قويتا نحنا بورتك نأخانا أملاقنا قنودسم زي مقراط كل ساعة كان مسكن برانا بنا حزب ونأخاي ودس اللو مسكانا زنسال ساق زي كافنا نقرب لنا كل فترة دماء بمرعاد منفس فرحاتني مسكنك كالو أوخل نفس ورحو كل نفسات عن كاباغا تاني عم نبرو منافس زنبسعو محسم عبالات كابانا زداخا كابتو فعت وربي وزغن كان ننسخاقا نبتنا زي العالم تسفى مدحان زلوت أوكي مقوي زغن كان ننسخاقا نتوام بارج النقود تدحن نتوام زربدا زلو غاب تسقاقات تحوي نتوام أبصنو ما سرس اللو خامس عتوم تنبر كما سرت مزفت حقانا نمساخين نزبخين زناد زم نتوام بتصام ودما بمسكال زبجوم نتوام وتوكلنا كل معات كوانا زمن لسنزرق النسخاقا وقويتان بياتن حوارياتن بحبن زمسكون خانا عقان ودسن مسكنا كان اللونا أما هدري وات من تغنى عرف آغا منا فقار كان قورنا بتزادكا كمن ملالس كبرنا وقويتان كلنا عشتنا عبيتن مما حضر النهز بالنقاسان مقاسين بمرات كحلو وقويتان أملاقنا أمبرخ من كسنات كاين مخاب قدم عالم مسقانا أبن ولدن منفذ قدسني قبا لو من كل سعن نولد ولدن زي ودان زي العالم عالم زم يا هالك العالم عالم እግዚአብሔር ያሉ ምስለ ኩልክም ምስለ መንፈስከ ለአምላክ ርቱ هلنا لبك ብነ እግዚአብሔር አቡነ ዘበሰማያት
እግዚአብሔር አብ ወአብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሃጎስ ዝህብ ካብ ማዕቀብ ጸልማት ዘውፃእኻና ዘይርከብ ብርሃን ከዓ ፀጋኻና ነቶም ባኻና ኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝመርምር ከይለመና ዘልየና ፈሪጡ ቃዲበና ብዘይምጥርጣር ክንፅዎ ከለና ሰማዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓጅሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ንመስግን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀን ብእምነት ዘይቋረፅ ቃል ሃበና ኦ ጎይታ ንሕና ባረትካ ንመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኮስ ንዕቡራት ብርሃን ንሓንካሳት እግሪ ንለምፃማት መንፅእ ብሕማም ተታሕዙ መሕወይ ንፀማማት ወብስኾንካ እዮም ንሞት ዘለፎ ንፀልማት ከዓ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ እዩ ኩሉ ሰዓብ ልሉ ቅዱሳን ዘብርፅ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ ዝመለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብ ናይ ምሮን ካብ ኣብ ናብ ዝዓለም ተላኸ ዝህላው የዚ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርከና ንስኻ ምስጉን ኢኻ ስምካውን መሰንክሪኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡ ከዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁንዕልና ዝሃብካ ንስኻኻ ንኩሉ ሓይሊ ፀላይ ብመንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኩንካ ድማ ዓረብካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ ናይ ንከሰስ ኣብ ግዜ ክስሳብ ልዕሊ ፀላይና ድዓወት ሃበና ካብ ምትላት ፀላዓ ክንሕሎ ዘይቋርፅ ጸሎት ሃበና ኦ ዘላብና ክስማዕ ንመበለት ኣፃናን ንቕዘታማት ከዓ ተቐበል ብሓጢኣት ንርክሱ ብረትካ ኣንፅህ ንዓይ ኣሻኣለ ብምንጡፋት ምለሳ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን መድሓናን የሱስ ክርስቶስ ዘለኣመር ንጉስ ብስማዕ ንመበለት ራን ዘኽታማት ተድሕን ንዘኽታማት ከዓ ተቐበል ብሓጢኣት ንርክሱ ብረትካ ኣንፅህ ንዓይ ኣሻኣለ ብምንጡፋት ምለሳ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኩሉና ፀግዕ ኩነና ስመ ለከ እግዚኦ አምላክነ መንግስት ብሩክ እግዚአብሔር ያሃሉ ምስለክሙ ምስለ መዝከ አይኩትዎ ለአምላክ ርቱዕ
መሰረተ ባትን ዓቃብ ኣልባብና ንዓይ ልብናና ዘብራኸልና ጸልማት ክልናና ኣርሒ ካብናት ካይምሮ ዝኸለል ካብና ንስኻ ኸ ነቲ እንትፋት ተወፈይ ናይ ጥሰብ መስቀል ርዳኻ ብዘይጠፍእ ክሓደስካዮ ብትእዛዝካ ድማ ስሕተታት ጠፈነት ትጠፈረለኻዮ ብሞት ወድኻ እውን ተወጀኻዮ ጎይታ ምእንቲ ዝንሕና ባሮትካ ነመስክነካ ኣሎና ካለና ሊቃነ መላእክቲ ብዘይኳኑ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዝኣጋሰ ብኣኮየትን ማህሌትን ኩሉ ሰዓት ዘመስግኑኻ ናይ ኩሩ ምስጋና እዩ ቅድም ምሳኻት ነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወ እቲ ባህሪ ሰብ ንምድሓም ስጋ ተገልፀ ቃል ካብ ባሮታት እያ ተሓራ ዘውፃእና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንውድሰከ እግዚኦ ወሃቢ ሕይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭንኦምን ፈሸለ ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ምሳኸይ መድሓንን ጥምያት ዝሓልን ክፍዓት ዝብቀለሎም ዓርቂ መናን ጻድቃን ዝምስክረሎም ንንፅሓን ማደሪኦም ብጽድቂ ንዝፅውዕዎ ሰማዒ ንመበለት ከዳን ዘኽተማ ዝኣሊ ነታ መራን ዝጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መራህዝብ ኦ ጎይታ ክዕረፍና ኩሉ ሰዓና ኸና ወደስና ብኣምሳል መንግስትኻ ብልባትና ንምስል ኣለና بأخام بفقر ودخان قويتنا يسم بمسكانا صنعة زلكان زل عالم عالم دانت تفقر والدو يسوس زبطو لك سبحان أتوان العالم آمين يبلو ملائكة السماء بشرانا قالوا سلسبا قالوا بأمان يلسمو بماريام ولادتي لمننا حر أملاق محرنا يقربها لأملاق يقرب لنا نصلي زلنا صلاة أملاقنا السخات رئو السخات تقبلوا قبرلنا مع زقرر محر زورد قبرلنا برخات عدينا قدس رنقل مريم كفلنا نفساتا أكبرتي كواي ماتي كيم قرما سلاسية بروك ولد قبرئيل كنفة قبرئيل قبر اكزيابيهر كسة برهان تكسة برهان هرقوين قبر اكزيابيهر نفس خلهم سمعتا تيرتراني نفس عرفتها بلنا حزنانا تصانانا علنا بسماياتنا برابونا كاي قدس مستغا تمسا فقرك خمتا بسماي كودما مدريخو نعلة انجرانا لما هبلنا احنا نزبدلنا بدلون كم بدلنا بسانا حندقلنا ككل فادنا مر فتنا منقستين هايلن كبر عالمنا تكايم امين هو زيتي مرا بناي قدس جبريل ملاك سلامتا سلام لك الله بحلينا خدنجلخي بسقاخو ننجلخ عد እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺኻ በንስትብሮ ፍረኸርስኹም ብሩኽ እዩ ኦ ምልተ ጸጋ እግዚአብሔር ምሳኺ እዩ ኦ ፍስሕ ደስ ይበልኪ ኃጢአትና ኻሓድገልና ናፍቅር ወድ ኢየሱስ ክርስቶስ ምንታና ምሕረት ለምንልና አሜን።
ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ይሰርለነ ተጋረ እደዊነ ለይኩን ለይኩን ብርሃኑ ብርሃኖ ለእግዚአብሔር አምላክነ ላዕሌነ እግዚአብሔር አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለይኩን ብርሃኑ ለእግዚአብሔር አምላክነ እግዚኦ እግዚኦ ኩነኔ ከሃቦ ኩነኔ ከሃቦ ለንጉሥ ለንጉሥ እግዚኦ
ወይከውን ምስማከ ወይከውን ምስማከ ለኩሉ ምድር ለኩሉ ምድር ውስተ አርእስተ አድባር አርእስተ አድባር ማዝሬሁ ዝብሃት ለአብ ወወልድ ወመንፈስ ቅዱስ ወለዓለመ ወይከውን ምስማከ ለኩሉ ምድር ውስተ አርእስተ አድባር ወይነውር ማዝሬሁ ግናዮ ለእግዚአብሔር ግናዮ ለእግዚአብሔር እስመ ኄር እስመ ኄር ግናዮ ለእግዚአብሔር እስመ ኄር ምሕረቱ ሃሌሉያ ሃሌሉያ ዘይሁብ ሲሳየ ዘይሁብ ሲሳየ ለኩሉ ዘሥጋ ለኩሉ ዘሥጋ
እስመ ለዓለም ምሕረቱ እስመ ለዓለም ምሕረቱ ግነዩ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ሃሌሉያ ዘይሁን ሲሳየ ለኩሉ ዘሥጋ እስመ ለዓለም ምሕረቱ ገናዩ ለአምላከ ሰማይ ክብሪ በረኸት ስልጣን ዘለዎ እግዚአብሔር አምላኽና እዩ ወየ ጽር ህዝቦ በኃይለ መላእክቲሁ ለዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንመሳና እንደገና ካብ ክፉ ኣድሕነና እምበር ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሓይልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስፎም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኹሉ እትሕዝ ጎይታ ንውሓት ደይ ዝሓለወና ዝሓለኸና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኹሉ እትሕዝ ጎይታ ሩሕሩሕ መራሒ መልኣክካ ስልደልና ከም ዕብት ፍቕርኻ ቅረበለልና ከም ዝምሕረትካ ድማ ኣበሳና ደምስስካ ባና ንሓደግካ ካብ ፀጋኻ ውፅን ፍሉይ ናይ ትግበር ምእንቲ እታብለልና ስሜ ዝተሰሚዕ ዓብይ ስምካ ኢልካ ይቅረበለና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ሃበና ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዜኒ
ወለዓለመ ዓለም ትባርኮ ነፍስየ ትባርኮ ነፍስየ ለእግዚአብሔር ትባርኮ ነፍስየ ለእግዚአብሔር ባርኮ ነፍስየ ተዘከር እግዚኦ ተዘከር እግዚኦ ከመ መሬት ከመሳዕር መዋዕሊሁ ከመሳዕር መዋዕሊሁ ወከመ ገዳም ከማሁ ይፈሪ ወከመ ጽጌ ገዳም ከማሁ ይፈሪ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም ተዘከር እግዚኦ ከመ መሬት ከመሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ ስምካ ዘይመውት ኣብ ዘይድቀስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርከ ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ይንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ
ዘፈጠርከ ለስምከ ይሰብሑ ወያእኩቱ እግዚአብሔር አምላክነ ሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ በምድር ይሁን ንዕለት መግበና ሎሙ ሀበና ንሕና ንዝበደሉና በደሎም ከም ዝሃደግናሎም በደልናን አበሳናን እንደገልና ካብ ኩሉ አድኅነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኢኻ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብሥጋኹን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍሬ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምስኺ እዩ። ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ አምላኽና አምላኽ ሓጐስን አምላኽ ደስታን ኢኻ ነዘመሓይሊ ምስጋናኻ ብዝሓድሮ ቤተ መቕደስካ ኸባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡትና ንስምባረትካ ጸሎቶም ተቐበል። ኣበሳኦም ሕደገሎም ናብ ግብሪ ኃጢአቶም ኣይትጠምት ንስሖም ተቐበል። ጸሎቶም ከም ጥዑም መዓዛብ ቅድሜኻ ይብጻሕ። ውኦ ጐይትናን ኣምላኽናን ትረንበረ ኣይትረአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ መንፈስ ቅዱስን ለምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ወመኑ መሃሪ ዘከማከ ወመኑ መሃሪ ዘከማከ ምስለ ኖህ ኪዳነ ዘአቅምከ ወመኑ መሃሪ ዘከማከ ወምስለ ኖህ ኪዳነ ዘአቅምከ ለደቂቀ እስራኤል መና ዘአውረድከ ወመኑ መሃሪ ዘከማከ ለደቂቀ እስራኤል መና ዘአውረድከ ወበጽጌያት ምድረ አሰርጎከ ወመኑ መሃሪ ዘከማከ ቀደሳ ወአክበራ አይበያ ለሰንበት ወአልዓላእም ኩሉ ዕለት ወመኑ መሃሪ ዘከማከ
ወኩሉ ይሴፎ ጃከ ወመኑ መሐሪ ዘከማከ ወመኑ መሐሪ ዘከማከ ምስለ ኖህ ኪዳነ ዛቀምከ ወመኑ መሐሪ ዘከማከ ምስለ ኖህ ኪዳነ ዛቀምከ ለደቂቀ እስራኤል መና ዘአውረድከ ወመኑ መሐሪ ለደቂቀ እስራኤል መና ዘአውረድከ ወበጽጌያት ምድረ አሰርወከ ወመኑ መሐሪ ዘከማከ ወበጽጌያት ምድረ አሰርወከ ወስነ ገዳምኒ ምስለ ቅዱሳኒከ ወመኑ መሐሪ ወከመ ወሬዛ ኃየል መላልይሁ ወሬሁ ማሪር አምሳሉ ዘወይጠል ወመኑ መሐሪ ሰማየ ወምድረ ዘአንተ ፈጠርከ ፀሐየ ወወርሃ ዘዋደድከ ወመኑ መሐሪ በከዋክብት ሰማየ ዘከለልከ ወበጽጌያት ምድረ አሰርወከ ወመኑ መሐሪ ቀደሳ ዋግበራ አይበያ ለሰንበት ዋላላ ኩሉ ዕለት ወመኑ መሐሪ ዘከማከ ወኩሉ ይሴፎ ከያከ ሃሌሉያ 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 ወመኑ መሐሪ ዘከማከ ምስለ ኪዳነ ዛቀምከ ወመኑ መሐሪ ዘከማከ
ምስለ ኖህ ኪዳነ
ኩሉ ዕለት ወመኑ መዓሪ ዘከማከ ወኩሉ ይሴፎ
መና
አምሳሎ
ኩሎ ይሴፎትያ ወኩሎ
መኑ መሃሪ
ይሴፎ ኪያከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ ወመኑ መሃሪ ዘከማከ ወመኑ መሃሪ ዘከማከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ ወኩሎ ይሴፎ ኪያከ ሃሌሉያ ኪዳነ ዘአቀምከ ወመኑ መሃሪ ዘከማከ ኪዳነ ዘአቀምከ ለደቂቀ እስራኤል መና
ገዳምን ምስለ ቅዱሳኒከ ወመኑ መሃሪ ዘከማከ ወከመ ወሬዛ ሃየነ ራቴሆ ጉርየሆ አምሳሎ ዘወይጠል ወመኖ መሃሪ ዘከማከ ሰማየ ወምድረ ዘአንተ ፈጠርከ ፀሐየ ወወርሃ ዘአስተዋደድከ ወመኖ መሃሪ ዘከማከ በከዋክብት ሰማየ ዘከለልከ ወበጽጌያት ትምድረ አሰርጎከ ወመኖ መሃሪ ዘከማከ ቀደሳ ወአክበራ አበያ ለሰንበት
ይሴፎ ኪያክም በኩሉ ጊዜ ወበኩሉ ሰዓት በኩሉ ሌሊት ወበኩሉ መዓልት እግዚአ ለሰንበት አኮቴተ ነዐርግ ለመንግሥትከ ምድረ ቤትየ አሰርጎከ በኩሉ ጊዜ ወበኩሉ ሰዓት በኩሉ ሌሊት ወበኩሉ መዓልት እግዚአ ለሰንበት አኮቴተ ነዐርግ ለመንግሥትከ ሃሌሉያ ሃሌሉያ በኩሉ ጊዜ በኩሉ ጊዜ ወበኩሉ ሰዓት ወበኩሉ ሰዓት ሃሌሉያ በኩሉ ጊዜ ወበኩሉ ኩሉ ሌሊት ወበኩሉ መዓልት እግዚአ ለሰንበት አኮቴተ ነዐርግ ለመንግሥትከ ምድረ ቤትየ ልዑል ውእቱ እምልዑላን መሐሪ ውእቱ ዘየዐርፎ ለዓለም ጻድቅ ውእቱ ይባርክ ጻድቃነ ጠቢብ ውእቱ ይመይጥ ስሑታነ ሰርዐ ሰንበተ ለዕረፍት አሰርገዋ ለምድር በጽጃት ውእቱ እምልዑላን መሐሪ ውእቱ ዘየዐርፎ ለዓለም ጻድቅ ውእቱ ይባርክ ጻድቃነ ጠቢብ ውእቱ ይመይጥ ስሑታነ ሰርዐ ሰንበተ ለዕረፍት አሰርገዋ ለምድር በጽጌያት ሎያ
ልዑል ውእቱ እምልዑላን ልዑል ውእቱ እምልዑላን እምልዑላን
مزمر ملاخت تقبل كاملاخنا تقبللنا سخات تحقسلو قبرلنا بركة الدينا قدس رنجل مريم كفلنا نفسات أكبرتك وإماتك قرما سلاسية بروك ولد جبريل كنفا جبريل جبر أجزابيهر كسة برهان تكسة برهان هرقوين جبر أجزابيهر نفس كلهم سماتات إرترانا نفس عرفتها بلنا بحزن ذلو كلهم دما مصننا عهبا الموسقات صنعنا علنا بسمايات نبر ربنا بسمايات نبر ربنا اسمك يقدس من قصتات مصاخات كهمتا بسماي كما دما مدري خلنا عدة جيرانا لمحابنا احنا نزودلنا ودلنكم زحرنا لمرنا وسان حرقنا وقادنا بركتنا يتتونا من قصتنا حيدا كبر نزل على مناتك اما امين أدينا أبسنجر مريم نقول سجبري مرا سلام لك الله حنا خدنا قال بس قهون قال هذا جزاء في البيت سلام لك الله سغاو نسبر اختي خيف فلما حسنكم برخي ومتصدق زي عيرم ساوس الاسبر حتى أنا حرقنا نفتو ده كرسوس من ثانا محل من النعمة هللويا تسهلن يغزيو تسهلن اسمك يا كتوكلت نفسي تسهلني زيو تسهلني اسمك يا كتوكلت نفسي تسهلن اغزيو تسهلني اسمك يا كتوكلت نفسي سبحات ووداسي لأملاك النبي سبحات ووداسي لأملاك النبي موسى سبحات ووداسي لأملاك النبي اغزيو عرف نفسات أكبرتك وعماتك اغزيو عرف نفسات أكبرتك نفسات أكبرتك وعماتك كلهم كرساويان بسمايات نبر ربنا اسمك يقدس من قصتها تمسى فقدك خمسة بسماي كمدما مدريخون نعلة قيرانا لو محابلنا نحنا نزود لنا بدلهم خمسة حرقنا لهم بدلنا وسعنا حرقنا كوكبات حنا نمبر فتنا يتتونا من قصتين حايلين كبر نزل على مناتك المهمين ودينا رسول مريم من قدس قبل ملا سلام لك الله بحلنا خير دنقلي خير بسقاهون دنقلي أدك زابير قويتا سلام لك الله نسخها ونسبرتي خير فلما حسنكم بروخي وملت تسقاك جابير مساخي وهو فتدري سبركي حتياتنا نحر قلنا نفتو دخيت كرسوس من ثانا محل من النامين هللويا وسليلاتي لنفسي اسمع بس كلك لنفسي اسمع بس كلك هللويا وسريلاتي لنفسي اسمع بس كلك سبحات ووداسي لأملاك النبي سبحات ووداسي لأملاك النبي موسى سبحات ووداسي لأملاك النبي موسى نفسات أكبرتك وعماتك نفسات
ነፍሳት አክብርቲከ ወአዕማዲከ ኩሎም ቅዱሳን ሥላሴ ቡሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከሰ ብርሃን ሀረገ ወይ ነፍስ ኩሎም ሰማዕታተ ኤርትራ ናይ ነፍስ ዕረፍቲ ሃበልና ብሰማያት ትነብር አቦና ኣብ ሰማያት ትነብር አቦና ስምካ ይቀድስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፋት ሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ ይሞሚ ዋዴና ቅድስት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንጽኻ ወነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ወፍስቲ ደስ ይበልካ ሓጢአትና ንኸሓድገልና ናብ ፍትወድኺ ኢየሱስ ክርስቶስ መንታና ምሕረት ለመነልና አሜን ነፍስ ያዘዘት ግርማ ሥላሴ ብሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከሰ ብርሃን አረገ ወይ ነፍስ ኩሎም ሰማዕታተ ኤርትራ ናይ ነፍስ ዕረፍቲ ሃበልና
أب حزن زلوا صانا نعلنا نحنا دما حلفت مبر نبرت مخانا كم زي مخانا تردينا تبلنا نقبر تعززنا يخن في الصيم أب سماي قلتنا خنتمت حق زلنا أب سمايات نبر أبونا سمايات نبر أبونا سمك يقدس من قصة تمسى فقدك خمسة بسمايكم دما مدريخون نالت انجيرانا لو مهابنا نحنا نزبدلنا بدلهم كم زحدقنا لهم بدلنا بسانا حدقلنا كوكفاد احنا ننبر فتنا يتتونا من قصتين حايلين كبر النزل عالمنا تكاي مهم وعدينا رسنقل ماريام بناي قدس قبريل ملاك سلام لكل أخو بحلنا خي دنقلي خي بسقاهون دنقلي خي أدق زيابير بيتا سلام لكل أخو نسخيخا ونسبر اختي خي فرما تنكون برخي وهم لتتقاق زيابير مساخي وفسيت لاسي بالكي حتياتنا نخحاد قلنا نفت ودخي يسكر سوس من تانا مهلت لمن لنا آمين وكايبه ناسبك وزبلو ኢየሱስ ክርስቶስ በእንተ ለናሙ አግብርቲከ ወአይማቲከ ከመ ነብሶሙ ያግዝ ውስተ መካን ስዑር ወሀበ ማየብት ወያይብር አንስኦ ሥጋሆሙ በዘባቲ ስራ ዕለተ በዘየተ ዘውተ ተስፋሁ ዘበሰማያት መንግሥተ ገበላ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ለዕረፍት ስልጣን ወቱ እግዚአብሔር አምላከ ጸልዩ በእንተ እልኖሙ ለነፍሳት አግብርቲከ ወአይማቲከ እግዚኦ ለነፍሳት አግብርቲከ ወአይማቲከ ለነፍሳት አግብርቲከ ወአይማቲከ ኩሉ ትሕዝ እግዚአብሔር አምላኽና ምእንቲ ዝሞቱ ኣቦታትና ነዴታትና ንኣሕዋትና ናሓትና ንልምነካ ንማልደካና ኣለና ናብ ዝለምለመ ቦታን ናብ ናይ ዘለዓለም ህይወት ንነብሶም ዕረፍቲ ክትበታ ትንስአ ዝመደብካዮ ዓለትካ ስግኦም ብሕብረትካ ተተንስእ በቲ ዘይሕሶ ተስፋኻ መንግሥተ ሰማያት ከተውርሶም ንልምነካ ኣለና በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ መሃራ እግዚኦ ለነፍሳት አግብርቲከ ወአይማቲከ መሃራ እግዚኦ ለነፍሳት አግብርቲከ ወአይማቲከ መሃራ ወተሰሃላ ለነፍሳት አግብርቲከ ወአይማቲከ
መገድ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝድለ ግዜ ሓቢርካ ተንስእ ናይ መንግስተ ሰማያት መንግስትኻ ድማ ውርሶም በእንተ ነብሳት ኣግብርቲከ ዋይማትከ በእንተ ነብሳት ኣግብርቲከ ዋይማትከ በእንተ ነብሳት ኣግብርቲከ ዋይማትከ መሃራ እግዚኦ ለነፍሳታዊቲከ ዋይማቲከ መሃራ እግዚኦ ለነፍሳታዊቲከ ዋይማቲከ መሃራ ወተሰሃራ ለነፍሳታዊቲከ ዋይማቲከ ሰናይ ዛይን ይርየ ወዝኒ ሰማዕ ወሰለበሰብ ዘይተሃለወ አልገ መጠነ አሰዳሎከ ለለ ያፈቅሩ ከመናህየ ወመናዝተ ለሰቦሙ ፈኑ ወመናዝዘ ለሰቦሙ ፈኑ ለሰቦሙ ፈኑ ወመናዝዝ ለሰቦሙ ፈኑ ወመናዝዝ ለሰቦሙ ፈኑ ወመናዝዝ ለሰቦሙ ፈኑ ከክብለ በክርስቶስ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ይእዜኒ ወዘልፈኒ ወለዓለመ ዓለም መንፈስ ቅዱስ ፍቅር ለእግዝእትነ ማርያም ንጎረታ መልአክ መገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረያሉ ማእከለ ማእከለ ኩሎሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንስኺ ካብ አንስቲ ብርኽቲ ኢኺ ረኸርስኹም ብሩኽ እዩ ናብ ክርስቶስ ወድኺ ኃጢአትና ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን لمن كل سعن ذا العالم ለጸሎት لكل ንንጽሐን ሐዋርያት ካን ዝንስኻትኩም ትሪዎ ዘለኹም ኩሪ ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ብፅኣትዮም ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና ቅዱስ ሂየንተ አበወቺ ተወልዱ ለቺ ደቂቅ
وتسيم يوم ملائكة لكل مدر ويذكروا سمك بكل تولد هي أنت أباوك تولد لك دقيق وتسيم يوم ملائكة لكل مدر ويذكر اسمك بكل تولد وتسيم يوم ملائكة لكل ويذكر اسمك بكل أباوك تولد لك دقيق وتسيم يوم ملائكة لكل مدر ويذكر اسمك بكل تولد أسمعوا وانجيل ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
በአማን ቅዱስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ መሓረና ኩሉ ጊዜ ቅረባህላ አምላኽ ቅረ ይበለልና ሰላም ዝሕድረ ሰላም ይዕልና ጸሎትናን መስዋዕትናን ይቀበለልና ንጸድቅሉ አእምሮ ይዓድለና ቃሉ ሰሚዕና ንምግባር የብቃዓና ነብሳታ ግብርቲ ዋይማትዮ ግርማ ስላሴ ብሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከስተ ብርሃን ሃረገ ወይን ገብረ እግዚአብሔር ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መጻንዕ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዘሕርግናሎም በደልና ነብሳና ይሕደገልና ካብ ክፋል ሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ አሜን ዋዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወነስብረኺ ኢኺ ብለማፀንኩም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦፍስ ደስ ይበልኪ ሓጢኣትና ንኻድገልና ናብ ፍትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ነዋ ወንጌል መንግስት መንግስቱን ጽድቁን ተበስር ዘውፌኒ ኦፍየካ ኣለኹ የዲያቆን መንግሥተ ሰማያት ቀሪባ አላ ምኑት ንሷ ኣብ ልጆች ርዕስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስትን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 12 ካብ ቁፅሪ 47 ክሳብ 50 ሓደ ከዓ እንሆ ኣዴኻን ኣሕዋትካን ክዛረቡኻ ደልዮም ኣብ ወፃኢ ደው ኢሎም ኣለዉ በሎ ንሱ ግና ነቲ ዝነገሮ ኣደይ መን እያ ኣሕዋተይሲ እንመን እዮም ኢሉ መለሰሉ ፍቓድቲ ኣብ ሰማያ ዘሎ ኣቦይ ዝገብር ዘበለ ኩሉ ንሱ ሓወይን ሓፍተይን ኣደይን እዩ ኢሉ ኢዱ ናብ ደቀ መዛሙርቱ ዘርጊሑ ኣደይን ኣሕዋተይንሲ እነው በለ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃል ቅዱስ ወንጌል ናሁ አስተርአየ ጽጌ መራቱኒ ትቤ ወልድውየ ይምእስከርቤ ናሁ አስተርአየ ጽጌ እንባቆም ነቢይ ግብረ ምግባሩ ለወልድ አንከርኩ ይቤ ናሁ አስተርአየ ጽጌ ንጉሰ ሰላም ክርስቶስ አብይ ሌይልናከ ወመንክር ስብሐቲከ ለዕረብ ሰንበተ ሠራይከ አስተርአየ ጽጌ መራቱኒ ይቤ ወልድውየ ይምእስከርቤ
አስተርአየ ጽጌ ዕንባቆም ነቢይ ስነምግባሩ ለወልድ አንገርጎ ይቤና አስተርአየ ጽጌ ንጉሠ ሰላም ክርስቶስ ሃሌሉያ ሃሌሉያ ናሁ አስተርአየ ጽጌ ናሁ አስተርአየ ተሳልከ እግዚኦ መድረከ መራቱኒ ትቤ ወልሆየ ይምስከር ቤናሁ አስተርአየ ጽጌ ዕንባቆም ነቢይ ስነ ምግባሩ ለወልድ አንከርኩ ይቤ ናሁ አስተርአየ ንጉሠ ሰላም ክርስቶስ አብይ ሌልናከ ወመንክር ስብሐቲከ ለረብ ዘንበለ ዘሃልከ እግዚኦ ምድረከ
ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኹን። ተቕሳዕ ዛ ሰዓት እዚኣ ጸለናዮ ጸሎት ዘመርናዮ መዝሙር ዝዓጠናዮ ዕጣን ኣምላኽና ኣብ ቅድሜኻ ቅቡልን ስሙርን ሕሩይን ግበረልና። እቲ ሕጂ ነርጎ መስዋዕቲ ድማ መስዋዕቲ ቀዳሞት ከም ተቐበልካ ተቐበለልና። እስኻ ትኸብረሉ ንሕና ድማ ምሳኻ እንዕረቐሉ ግበረልና። በረኸት ኣዴና ቅድስት ድንግል ማርያም ክፈለና። ነብሳታ ግብርቲኮ ኣይማቲከ ግርማ ስላሴ ብሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከስተ ብርሃን ሃረጎይ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ምፅንናዕ ኸባኻ እሞ እስኻ ፃናንዓልና ብሰማያት ትነብር ኣቦን ስምካ ይቀደስ መንግስትኻ ትምጻእ ፈቃድካ ከምታብስ ምድሪ ይኹን ንዕለት እንጀራና ሎሚ ሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉኣት ድሕነና እምበርና ፈተና ኣይተእቱ መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣሎ። ስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሻኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለመ ዓለም ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አትሐወይ ኣብ ዝልቦና ዝኹን ምን ትገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ክንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብ ዋይ ጥዕምን እዩ። ኣብ ግዜ ከብካቡ ስጉእ ክብላዕ ፍጹም ምግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዕን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉእን ክብር ዶሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ስለዚ ቅዱስ ስጉእን ክብር ዶሙን ክሳዕ ዘለኣለም ንስርየት ሓጢኣት ብኡ ሕያዋን ክንከውን ሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቅትል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሒኻ ብርሳ ክውሕዝያ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንት ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበልካያ ምድሪ ኣሰርካዮ ኣብ ሰማይ ተኣስረ ኸውን ኣብ ምድሪ ፈታሕካዮ ድማ ኣብ ሰማይ ተፈታሕ ኸውን ዝበልካዮ ንስኻ ኢኻ። ሰውእትና ንስን ባለትካ ንኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ኹኑ። ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን እንተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒኻ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅን ኹኑ። ሓጥእን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም እውን ሕደገሎም። ንስኻ ኣለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ሰረየልና፣ ኣናሕስየልና፣ ይቕረበለልና። እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጐይታ ዝተፈታሕና ናፃ ዝወፃና እንግበረና። ንኩሉ ህዝብኻ እውን ፍትሓዮም። ሓጢኣተኛን ዝኾንኩ ንዓይና ኣገልጋሊኻ እውን ፍትሓኒ። ኦ ጐይታ ንርእሰ ሊቃና ጳጳሳትና ቅዱስ ኣቡነ እንጠንዮስ ነብሱ ይዕርፍ ምስ ቅዱሳንካ ደምሮ ንኣና እውን ሓላዊ ከም ዘይብለና ባጊዕ ከይንብተን ኣብ መንበሩ ሕያዋይ ጓሳ ኣንበረልና። ኦ ጐይታ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ምልኣዮም። ኦ ጐይታ ንሊቃና ጳጳሳትን የጲስቆጶሳትን ንቐሳውስትን ንዲያቆናትን ኣናጓንስትን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳት ኣግብርትከ ወኣይማቲከ ግርማ ስላሴ ብሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከስተ ብርሃን ሃረገ ወይን ገብረ እግዚአብሔር ነብሲ ኩሎም ሰማዕታት ነብሶም ምስ ኣብርሃም ይስሐቅን ያዕቆብን ኣንበርና ኣናውን ካብ ኩሉ በደልን መርገምን ኣድሕነና። ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ርክሰትን ምስካሓትን ለወጥ ሃይማኖትን ምስ ኣረማውያን ካብ ምፅምባር ኣድሕነና። ኦ ጐይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሰዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሓቅ ግበረና። ኦ ጐይታ ፍቓድካን ድሌትካን ኩሉ ሰዕ ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ዘለኣለም ዓለም ኣሜን።
በስመ አብ ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪድ ነዚ መስዋዕት ዘጽድለላን ዝቅድሰላን ዝዓለት እዚያ ክንደይ ተፈሪሃ እዛ ሰዓት እዚያ ክንደይ ተስደምምያ ሰላም እግዚአብሔር ምሳይን ምስ ኩልኹም ምንምን ትኽሉ ብጽሞናን ብፍርሃትን ቁሙን ጸልዩን ጎይታ ነዚ ቁርባን እዚ ንዓኻ ንዘቕረቡን ምእንቶም ዘምፅኡን ንዘክርን ኩሎም ድማ ሰማያ ዘሎ ዓስቦም ሃቦም ዝበለፀት ማበዛዕለ እዚኣ ናባኻ ዘምፃልካ መስዋዕት ተቐበለሉ መስዋዕት ኣቦና ኣብርሃምን ካብታ መለትካ 2 ሳንቲም ከም ዘቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባሮትካ እምሃም ትቐበል ኣባይቶም ካብ ኩሉ ሰናያትካ መላእ ቅዱስም ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለዓለም ኣይትሕደጎም ወጎይታ ገጽካ ለኹናትካ ገጽ ደለኹ መገጽካ ባይት ምለስ ተቆጢዕኻ ድማ ባሪያኻ ይትፈለረዳ ሁነና ኣይትግደፈኒ ተቆጢዕኻ ድማ ኣይትግደፈኒ ረዳ ሁነኒ ኣምላኸይን መድሓኒን ከመሸለላ ይትበለኒ ኣብ ሎጊዮስ ኢየሱስ ክርስቶስ ወዲ ያው እግዚአብሔር ኣጊዮስ ጳልማኖስ ጳልማመጠን ኣላቲና ንኣመን ክርስቶስ ኣምላኽና ዝሕብስ እዚ ንስሬት ሓጢኣት ዝብኻ መን ትኸውን ብሓቂ ብየማን ከዓተ ብኢድካ ወንባርኽ ብሓይልኻ ቅዱስ መንፈስካ ጽንዕ ዝሕብስ እዚ ንስሬት ሓጢኣት ዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ምራንን ቅዳሴ ነታ ቤተ ክርስቲያን እዚኣ ይኹን ኦ እግዚአብሔር አምላክና በረኻ ቁርባና ቤት ዝተቀበልካ ንሃውሽቲ መርከብን ኤልያስ ኣብ ባቀል በረስናዊት ኣብ ዓውደሪና ኢያቡሳዊት ኣብ ቤተ መቅደስ 2 ሳንቲም ከም ብለዝ ዝተቀበልካ ከምኡውን ሓጥ ባርያ ከመባን ቁርባን ተቀበል በጂ ሓጢኣት ይኹን በዛ ዓለምን ብዝመፅን ሰናይ ዋጋ ፍደየሎምን ኩሉ ሰዐን ንዘለዓለም ዓለም አሜን።
እኳን ተፈቱ ክፉአት በርህን ሰኻር ሚደት ተጸላእቲ ማሊት ሰርዓለ ንረሰይብ ዘይቲ ተለኽዮ ጽዋይ መደይ ይጅብባሎ ብሓቂ ሳህን ምሕረትን ብኩሉ ዕድመ ክስዕባንየን አቤት እግዚአብሔር ድማ ንዘለዓለም ክነብር እየ ሃሌሉያ ምስጋና ንአብ ንወልድ ንመንፈስ ቅዱስ ይኹን ሎሚን ክሉ ሰዓት ንዘለዓለም አሜን አሜን። وكرسوس أملاقنا نايب حق قويتنا أبقانا نقري لام صوخانا مرعز خير كام مزبارك كالم نتماي وناوين زلوات كايو نزاب كرمي خاص غربين غيرو عجو مباركو أنصحي يوم كل ساعة هيوت نفسنا انسقانا منفسنا يخون أول منفس قدوس مسانا خون موين دستان حقوس الملان سناي نقر مدحانيت نفوس مخر منفس قدوس يخون لمن كل ساعة نزل عالم عالم آمين بحق سيبزخون كأملاك بكبر دم كان نساتيو نصحون طعمن بركتن يخون كله زحاز እግዚአብሔር አምላክና ብሩኽ ይሁን ኩሉ ዋሕድ ጐይታና መድኃኒና ኢየሱስ ክርስቶስ እውን ብሩኽ ይሁን ንኹልና መፀናንዕን መንጽሕን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ ይሁን ኩሉ ዝሓዘ እግዚአብሔር አምላክና ብሩኽ ይሁን ኩሉ ዋሕድ ጐይታና መድኃኒና ኢየሱስ ክርስቶስ እውን ብሩኽ ይሁን ንኹልና መፀናንዕን መንጽሕን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ ይሁን ዘለዓለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሰዓን ንዘለዓለም ዓለም አሜን። አቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዮ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩሩ ክርስቶስ ካህናት ዝኾኑ መልከ ጼዴቅን ኣሮንን ዘካርያስን መስዋዕት ከም ተቀበለ መስዋዕት ካን ቁርባን ካን ይቀበለል ካብ ሰማያት ነብር አቦና ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግና በደለና ንውሳና ሕልፍና ባድህና በረፈትና ይተፈና ይተጥወና መንግሥትን ሓይልን ክብርን ዘለዓለም ናትካ ይማን ነወዝት ማርያም من أكل سكر يا سلام سلام لك أخذنا بالمسلم سكاهون دنقلي أديان يرزقات ويتسرب السلام لك الله نسبكان سلم تيخي فركر سقوم بالخزوم تسجى يبير سامي وفسد نسوسكي هذه أتناسرنا نفطر لغي يسوس كرسوس من تانا مهرت أبيك أسبق لصالتك ذكرنا محتنا كارلخون نخنتك حلوة مسوات كان قرآن كان برغت يقبل لك أبوي تغتر هنس مرس بلست وقيتا نقتلنا النسمر وقيتا نقتلنا النسمر وقيتا نقتلنا النسمر حنساب أبزز لنا بفرحة እግዚአብሔር ደው ንበል
ለእግዚአብሔር ኩልክሙ አሕዛብ ኩሎሙ እስመ ጽናት ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ወመንፈስ ቅዱስ እዝየኒ ወለዓለመ ዓለም አሜን። ኩልክሙ እግዚአብሔር ማሪ ሰናይ ነገር ዝገበረልና ይቅረባል። እግዚአብሔር አቡን ጎይታናን አምላኽናን መድሓኛን ኢየሱስ ክርስቶስ ነመስግነለና ሰዊርናን ረዲእናን ሓልዩናን ኣቕረብናን ተቐቢሉናን እዩ ተማዕቂምናን ኣፅኒዕናን ክሳብ ዛዛዕ እዚያውን ኣብፅሕና እዩ ሕጂ እውን በዛ ቅዱስ ዕለት እዚያን ብኩሉ ዘመን ህይወትናን ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ለምንሆ ነሳለንከ ከመ ይቅበነ በዛቲ ዕለት ቅድስ ኩሉ መዋዕለ ሕይወትነ ወበኩሉ ሰላም አኀዝየ ኩሉ እግዚአብሔር አምላክነ
ጎይታና እግዚአብሔር ኩሉ ትሕዛቦን ጎይታና አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዘረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዘተቐበልካናን ስለ ዘዕቆብካናን ዘጽናዕኻና ክሳብ ዛ ሰዓት እዚኣ እውን ስለ ዘብፃሕኻና ነመስግነካ ኣለና كما يمهرن እግዚአብሔር ወይሰሃል አሌነ እግዚአብሔር ምንትር ምሕረናን ይቅርብለናን ኩሉ ጊዜ በሰናይ ደብሪ ምእንታና ጸሎትን ልማኖን ምን ካብ ቅዱሳኑ ትቀበል ካብዚ ብሩኽ ምስጢር እዚ ብሓድነት ንምቕባል ብቑዓት ትደብረናን ሓጢኣትና ትሰሪየልናን ድለዩን ለምኑን መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ይደልለና ነዛ ቅድስ ለዚያን ኩሉ ዘመን ህይወትና ንኣኻ ብምፍራህ ፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ግን ዝኾነ ኩሉ ግብሪ ሰይጣንን ንኽረኸባ ሰባትን ምልዓል ጸላየን ኦ ጎይታ ካብ ኣያርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዞርያ ዝቅዱስ ታቦት ዝሆን ኣርሕቕ زتعمن زحيشم كل نقر أزلنا ثمانية كربتم كل حال سلا خنرقص سلطان ذهب كان مسخا خم مخاب كل خفات إحنا نملهنا برفتنا يتسولنا حارود غاقوي ثانا نعملخنا مدحاننا يسكن الصوت من فقر سبيل بسقبرهم حالاتني قرأتها مسخا مع محوي مزخنا منفس قدسن مسقانا عن كبرين صنعات مزلة من كل ساعة مزل عالم عالم آمين እግዚኦ ተሳለን ለኩል እግዚአብሔር አቦን ጎይተናን አምላኽናን መድኃኒናን ኢየሱስ ክርስቶስ ንልምና ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስ ቤተ ክርስቲያን ምእንቲ ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጎድን ዘቕርቡ ከቦ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ዘለ ኩልዑ ግብረ በረከት ስልጣን በቱ እግዚአብሔር አምላክን ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ ምንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀና ኣለና መፍቀር ሰብ
نابز منفساو تابوت زنبرنايو نابز حبست زي نابز صوازن ونقص كاري نز حبست زي باركو نز صوازون قدسو نخلتيوم ونانصحيوم نز حبست زي نتصخاون لوطو ابز صواز تقرعوينم كبر دم كايخون نقولاتنا نمدحنا نفسنا سقانا منفسنا العرق نفوسن يخنو كرسوس املاخنا نقص كلنا نسخاي خامو لعل مسقانا كبرن سجدتنا خان قرب لنا رهم زخنا سماء وبخا مسا معرم محوي منفس قدس لهم من كل ساعه نزل على ما امين بمثالتي ثلاثه معاتن ثلاثه ليتن زنبر كال مقابر ابز برخص حل زان بيرنا لنا من اداوي ونسقها خمس غنزو كما اداوي يسيفني قديموسن غبرم بوقسانه عرفتن كبرن كابابن ودن منفس قدس رخيبا من كل ساعه نزل على عالم آمين زبطاتنا حواريات سبب العلي بتصايو ويبلع لي زخون يخون بلبوت يمن بتقلن قناتن سلقنا يحدر سجندو لا إلزي عبهير بفر ኢየሱስ ክርስቶስ ነው እግዚአብሔር አብ ቃል ማህወይትን መድኃኒትን ዝኮነት መከራ መስቀልካ ካባናኒ ኃጢአት ማዘር ዝወተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ አገልገልትኻ ሐዋርያት ጥፊልካ መንፈስ ቅዱስ ዘርካሎም መንፈስ ቅዱስ ተቀበሉ ንዝሓደኩምሎም ኃጢአቶም ክሕደገሎም ንዝሓደኩምሎም ግን ኃጢአቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅዱስ ቤተክርስትያንካ ኩሉ ግዜ ናይ ክህነት ስራ ንሰሩ ንጹሃን አገልገልትኻ ኣብዛ ዓለም እዚ ኃጢአት ከሰስሩን ኩሉ ማእሰርቲ ዓመፃን ክፈትውን ክኣስሩን او قويتان الصغار سلطان كنتيب كاي خاجق عم فكر سبك محرت كان لمن ندلنا لنا من تزمبرت كاسبوتنا نسنا بوتاتين ديتاتين حواتين حاتين من تاي من تدخم زخون كاقل قالي خاونا بقد ما سوي خارج سمادنا مزلو كل مؤمنان ما امنتن لمن كلنا ما قد محرت كاس رجلنا كل ما صار حياتنا قرت علنا او قويتا فلتنا بدفرات كيف فلتنا بسحتات بتون كل كونه فات لبي ببرغانه بمزرا ويكافتت مس انت بدلناك نايشب دخام تفلتي خام قولوا وقرصب قويتا كل فترتنا حياتنا سريت هبلنا بارخنا قدسنا ناس اكبرنا نقول زخام تحيم او قويتا نفساتا قرتك ايماتك ግርማ ስላሴ ብሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከሰተ ብርሃን ሀረገወይ ነፍስ ኩሎም ሰማዕታተ ኤርትራ ናይ ነፍስ ዕረፍቲ ሃበልና ንዓና ድማ ፍርሃት ስምካ መልአና ቅዱስ ባርካ ምፃማ ጽንዓና ኦ ለዋህ ጎይትና አምላኽናን መድሓናን ኢየሱስ ክርስቶስ ንስኻ ኢኻ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ረቦኻን ምሳኻ ማዕረግ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር ድሌት እምነቱም ልፍጽሙ ትድሃት ርህቦም ምን ተረዳቲ ዲያቆናት አንበብትን መዛሙራን እንለምን እግዚአብሔር ልማኗን ትሰምዕን ዘአዘዘ ጸዳ መንፈስ ቅዱስ ኣብ ልበን ትሕድርን ጻማን ትቕበልን ምንቲ መበለታትን ረዳይ ዘይብለን እንለምን እግዚአብሔር አክሊል ድንግልና ትህቦም ንእግዚአብሔር ውሉድን አዋልድን ክኾኑ ጸማም ድማ ትቕበል ምንቲ ደናግል ንለምን እግዚአብሔር ዓስቢት ዕዱስቶም ትህቦም ምንቲ ዕዱሳት ሰባት ንለምን ብንጽህና ኮይኖም ትሕልው እግዚአብሔር ፍጹም ሃይማኖት ትህቦም ምንቲ ህዝባውያንን ምእመናንን ንለምን እግዚአብሔር ሰናይ ዕድልን ሓጢአትን ምስ ስራይ ካልኣይ ምውላድ ንዝረክብሉ ጥምቀት ትህቦም ብማሕተም ቅዱስ ስላሴ ትሓትሞምን ምንቲ ንኡሳት ክርስቲያን ንለምን እግዚአብሔር ኣብ መዋዕሉ ብዙሕ ሰላም ትህቦም ምንቲ መፍቀሪ ኣምላኽ መራሒ ሓዲርና ንለምን እግዚአብሔር ፍርሃትን ጥበብን ትህቦም ምንቲ መኳንንትን ሰበስልጣንን ንለምን እግዚአብሔር ንነፍሲ ወትረፍ ዝጥዕሙን ዝሕሾን ድልየቶ ኣቐዲሙ ትሓስበሉን ትሓልየሉን ምንቲ ኩሉ ዓለም ንለምን እግዚአብሔር ብመንገዲ የማን ትመርሖም ናብ ማሕደሪኦም በሰላም ምንቲ ትመልሶም ምንቲ ብባሕርን ብየብስን ብኣይርን ዝነዱ ሰባት ንለምን እግዚአብሔር ነናይ ዕለቱ ሲሳዮም ትሰርዓሎም ምንቲ ጥሙያትን ጽሙዋትን ንለምን
እግዚአብሔር ፈጺሙ ክረዳድኦም ምእንቲ ሕዙናትን ድውያትን ንለምን እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን እግዚአብሔር ነናብ ሃገሮም ክመልሶም ምእንቲ ምሩርታት ንለምን እግዚአብሔር ትዕድስትን ቅኑዕ ትምህርትን ክህቦም ፍጹም ዋጋ ጸማኦም ክኸፍሎም ምእንቲ ዝተሰድብ ሰባት ንለምን እግዚአብሔር በውልጥፍ ክፍውሶም ምሕረቱን ጸጋን ክልከሎም ምእንቲ ሕሙማትን ድውያትን ንለምን እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንለምን እግዚአብሔር በደሎም ከይሓሰበ ካብ ቁጣዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ናሕዋትና ናሓትና ንለምን እግዚአብሔር ዝናብ ኣብ ዘድልዮ ቦታ ከዘንም ምእንቲ ዝናብ ንለምን እግዚአብሔር ንኣፍላድ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላድ ንለምን እግዚአብሔር ንምድሪ ዝዘራእን ዝዕጸድን ክህባ ምእንቲ ፍረ ምድሪ ነዞም በረከትን እንልምን ዘለና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደናን ዝለመናዮም ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን እምበኣር ብመንፈስ ቅዱስ ንተንስእ ለቢብና ብጸጋው ክንዓቢ ብስሙ እውን ክንምካሕ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምኖ ተንስእ ለጸሎት ተሳለነ ሰላም ለኵልክሙ በስከ
ስመ እሳት ብሩክ ዘንሳ መቅደስ ዘይሰሪ ኃጢአት ወይደመስስ ጌጋዬ ዝውእቱ ዘእግዚአብሔር ቃል ዘተሰብአ እምኔኪ ይረገ ዕጣነ ወመስዋዕተ ስሙር ንሰግድ ለክርስቶስ ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአድኃንከነ። እግዚአብሔር አምላኽና ቀደም ቢል ባርያኻ ኢያሱ ወልደ ነዌ ቅፅሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቅፅሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ። መልኣኽና በኣትዩ ኣብ ቅድሚያ ደው ኢሉ ምልዕተ ጸጋ ተሓጐሲ ባሂበል ክበላ ንስኺ በነፍሲ በረኽቲ ኢኺል ናብ ክርስቶስ ወዲ ክለምንልና ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ኣቦይ ቀሲስ ብቅዱስ ጸሎትካ ክዝክረኒ ምሕፀነካ ኣለኹ መስዋዕትኻ የምዕዝ መዓዛታን ክነትካ ከዓ ብፅድቂ ሓሉናቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕቲ መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ቅዱስ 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 እግዚአብሔር ጸዋት ፍጹም ሙሉእ ሰማያት ወምድር ቅዱሳት ባቲከ ስመ ጻድቅ ወአድኃንከነ ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት
ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ኩሉ ዘያፈቅሮ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወዘያምን ልደቶ እማርያም እምቅድስት ድንግል በክልኤ ታቦተ መንፈስ ቅዱስ እስከ ምጽአቱ ሃዳስ በከመ ይቤ ጳውሎስ ውጉዘ ለይኩን። መልእክቲ ጳውሎስ ናብ ሰብ ሮሜ ምዕራፍ 11 ካብ 13 ክሳብ 28 ድሕነት ኣህዛብ ምናልባሽ ነቶም ዓሌተይ ዝኾኑ እንተ ኣቕናኽዎም ካብኣቶም እውን ገለ እንተ ኣድሓንኩስ ንዓኻትኩም ንኣህዛብ እብለኩም ኣለኹ። ኣነ ንኣህዛብ ሃዋርያ እየ እሞ ብኣገልግሎተይ እሕበን እየ። ኣምላኽ ንእስራኤላውያን ምስ ደርበዮም ንዓለም ዕርቂ ካብ ኣምፃኣላ ምስ ተቐበሎም ግዳ ካብ ሞት ናብ ህይወት ምምላስ እንተዘይኮይኑ ካልእ እንታይ ከየምፃኣላ? እቲ ከም በኹራት ዝቐረበ ብሓቂ እቲ ከም በኹራት ዝቐረበ ብሕቕ ንእግዚኣብሔር ዝተቐደሰ እንተ ደኣ ኮይኑ እቲ ዝተረፈ ቅዱስ እዩ። እቲ ሱር ንእግዚኣብሔር ዝተቐደሰ እንተ ደኣ ኮይኑ እቲ ጨናፍር እውን ቅዱስ እዩ። ካብቶም ጨናፍር ገለ እንተተሰብሩ እሞ ንስኻ ኣውሊዕ በረኻ ከለኻ ኣብ ስፍራኦም እንተተተኸልካ ካብቲ ሱር ኣውሊዕ ዝወፅእ ማራ ተኻፋሊ እውን እንተኾንካ ኣብቶም ጨናፍር ኣይትከበር። እቲ ሱር እዩ ንዓኻ ፀዊዕካ ዘሎ እምበር ንስኻ ኣይኮንካን ፀዊዕካዮ ዘለኻ እሞ ኣይትከበር። ምናልባሽ ንስኻ ኣነ ምእንቲ ክትከል እዮም እሞ ጨናፍር ዝተሰብሩ ትብል ትኸውን። ጽቡቕ ንሳቶም ሰኣን ምእማኖም ተሰብሩ፣ ንስኻ ግና ሳላ ዝኣመንካ ደው ኢልካ ኣለኻ። ስለዚ ፍራሕ ዳ እምበር ብልብኻ ኣይትተዓበ። ከመይ ኣምላኽ ነቶም ብባህሪኦም ጨናፍር ዝነበሩ ካብ ዘይነሓፎም ንዓኻ እውን ኣይክንሕፈካን እዩ። እምበኣርሲ ናይ ኣምላኽ ለውሃትን ጭከናን ኣስተውዕል። ኣምላኽ ነቶም ዝወደቑ ጨካን ንዓኻ ግና ኣብ ለውሃቱ ጸኒዕካ እንተነበርካ ለዋህ እዩ። እንተዘይኮነ ንስኻ እውን ክትቁረጽ ኢኻ። ንሳቶም ኣብቲ ዘይምእማኖም እንተዘይጸንዑ ግና ክትከሉ እዮም። ከመይ ኣምላኽ ከም ብሓድሽ ክተኽሎም ይኽእል እዩ። ንስኻ ካብታ ብባህርያ ኣውሊዕ በረኻ ዝተቖረጽካ ብዘይ መንገዱ ኣብታ ጽብቕቲ ኣውሊዕ እንተተተኸልካስ እቶም ብባህሪኦም ጨናፍር ዝነበሩ ግዳ ክንደይ ኣብታ ናይ ቀደሞም ጽብቕቲ ኣውሊዕ ዘይትከሉ። ምሕረት እግዚኣብሔር ንኹሉ እዩ። ኣሕዋተይ ምእንቲ ብልህታት ኢና ኢልኩም ከይትምክሑስ እዛ ምስጢር እዚኣ ክትፈልጡ ምፈተኹ። ንገለ እስራኤላውያን ትሪ ልቢ ዝበጽሖም ኣህዛብ ናብ ድሕነት ብምልኣት ክዛዕ ዝምለሱ እዩ። ስለዚ እስራኤላውያን ብምልኦም ክድሕኑ እዮም። ከመይ መድሓኒ ካብ ጽዮን ክወፅእ እዩ፣ ካብ ያዕቆብ ኃጢአት ክርሕቕ እዩ። ኃጢአቶም ምስ ኣርሓቕኩ ኸዓ እቲ ምስኣቶም ዝኣትዎ ኪዳን እዚ እዩ ዝብል ጽሑፍ ኣሎ። እስራኤላውያን ንወንጌል ብዘይምዕቃቦም ምእንቲ ጥቕምኩም ጸላእቲ እግዚአብሔር ኮኑ። ምእንቲ ጥቕምኹም ጸላእቲ እግዚአብሔር ኮኑ። ብሕርየት ግና ሳላ ኣቦታት ፍቁራት እግዚአብሔር እዮም። Romans chapter 11, verses 13 and 28. Now I'm speaking to you Gentiles in view of the fact that I'm an apostle to the Gentiles. I magnify my ministry if I can somehow make my own people jealous and save some of them. For if their being rejected is world reconciliation,
What will their acceptance mean but life from the dead? Now, if the first fruits offered up are holy, so is the whole batch. And if the root is holy, so are the branches. Now, some of the branches were broken off, and you, though a wild olive branch, were grafted in among them, and have come to share in the rich root of the cultivated olive tree. Do not brag that you are better than those branches. But if you do brag, you do not sustain the root, but the root sustains you. Then you will say, branches were broken off, so that I might be grafted in. True enough, they were broken off by unbelief, but you stand by faith. Do not be arrogant, but afraid. For if God did not spare the natural branches, he will not spare you either. Therefore, consider God's kindness and severity. Severity towards those who have fallen, but God's kindness toward you, if you remain in his kindness. Otherwise, you too will be cut off. And even they, if they do not remain in unbelief, will be grafted in, because God has the power to graft them in again. For if you were cut off from your native wild olive, and against nature were grafted into a cultivated olive tree, how much more will these, the natural branches, be grafted into their own olive tree? So that you will not be conceited, brothers, I do not want you to be unaware of this mystery. A partial hardening has come to Israel until the full number of the Gentiles has come in. And in this way, all Israel would be saved. As it is written, the liberator will come from Zion. He will turn away godlessness from Jacob. And this will be my covenant with them when I take away their sins. Regarding the gospel, they are enemies for your advantage. But regarding election, they are loved because they're forefathers. በረከትና ወልፎሪና መንፈስ ቅዱስ ሀብት ያብድስ ስርሃት ሲያን ሩዝ ወረደ ከመውን አብደ ለይና አብደ ኩልኹም ያት ፈንድር ብንኮን ይረድ ቅዱስ ሐዋርያ ጳውሎስ ሰናየ ተዋዜ ዘነሳይከ ሰአል ወጸሊ በእንቲአነ ያድን ነፍሳተነ በብዛት ሳህሎ ምሕረቱ በእንተ ስሙ ቅዱስ እግዚኦ ተሳለነ ምስለ መንፈስከ ዘላለም ቀዳማይ ዳሕረዋይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕካ ድማ ሃያል ብምኽርኻ ፈላጥ ብሓይልኻ ድማ ጽኑዑ ኣብ ኩሉ ትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣሎና ገጽካ ርእየና ኣብ ማእኸልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝኸድና እዮም ኃጢአትና ሕደገልና ኦ ጐይታ ንጹህ መስዋዕቲ ነባብ ቁርባንን መንፈሳዊ ዕጣንን ናባኻ ኸምን ነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጐይታና ኢየሱስ ክርስቶስ ምስኡ መንፈስ ቅዱስን ኣሜን። ካብ መልእክቲ ያዕቆብ ሐዋርያውን አገልጋሊውን ንጐይታናን አምላኽናን መድኃኒናን ኢየሱስ ክርስቶስ ዝተነገረ ቃል እዚ እዩ። በረከቱ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ይኹን። መልእክቲ ያዕቆብ ምዕራፍ 1 ካብ ቁጥሪ 9 ክሳብ ቁጥሪ 21 እቲ ትሕት ዝበለ ናብራ ዘለዎ ሓዉ ልዕል እንተበለ ይተሓጐስ፣ እቲ ሃብታም ከዓ ብናብርኡ ትሕት እንተበለ
ብኡ ይተሓጐስ ከመይ ንሱ ከብ ዕንበባ ሰዓሪ ክሓልፍ እዩ ፀሓይ ምስ ዋዒኣ ትወፅእ እሞ ነቲ ሰዓሪ ተንቅጾ እቲ ዕምባብኡ ከዓ ይረግፍ ደመት ትርኢቱ ድማ ይጠፍእ ከምኡውን እቲ ሃብታም ዋኒን ንብረቱ ክገብር ከሎ ይጠፍእ እቲ ብግዜ ፈተና ዝዕገስ ሰብኣይ ብፁዕ እዩ ከመይ ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ ሓደ እኳ ምስ ተፈተነ ኣምላኽ ፈቲኑኒ ኣይበል ከመይ ኣምላኽሲ ብእኩይ ኣይፍተንን እዩ ንባዕሉ እውን ንሓደ እኳ ኣይፍትንን እዩ ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን ሽዑ ትምኒት ምስ ጠነሰት ንሓጢኣት ትወልዳ ሓጢኣት ምስ ተፈጸመት ድማ ንሞት ትወልዳ ኣቱም ፍቑራት ኣሕዋተይ ኣይትስሓቱ ጽቡቕን ምልኡን ውህበት ካብ ላዕሊ እዩ ካብቲ ዘይልወጥን ኣብ ጸልማት ክንነብር ዘይሓድገናን ኣቦ ብርሃናት ዝኾነ ዝወርድ እዩ በኹሪ ናይ ኩሉ ፍጥረቱ ምንቲ ክንከውን ኢሉ ከም ፍቓዱ ብቓል ሓቂ ወለደና ኣቱም ኣሕዋተይ ነዚ ኩሉ ትፈልጥዎ ኢኹም ግና ነፍሲ ወከፍ ሰብ ንምስማዕ ቅልጡፍ ንምዝራብ ደንጓይ ከምኡውን ንኹራ ደንጓይ ይኹን ከመይ ኩራ ሰብ ናብቲ ኣምላኽ ዝደልዮ ቅንዕ ህይወት ኣየብፅሐን እዩ ስለዚ ንርክሰት ዘበለን ነቲ ደንፊዑ ዘሎ ክፍኣትን ካባኹም ኣርሕቑ ነቲ ከድሕነኩም ዝኽእል ኣብ ልብኹም ተተኺሉ ዘሎ ቃል ድማ ብግርህነት ተቐበልዎ ገበርቲ ቃል ኩኑ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ James chapter 1 verse 9 to 21. The brother of humble circumstances who should boast in his exaltation, but the one who is rich should boast in his humiliation. Because he will pass away like a flower of the field, for the sun rises with its scorching. He dries up the grass. Its flower falls off, and its beautiful appearance is destroyed. In the same way, the rich man will wither away while pursuing his activities. Blessed is the man who endures trials, because when he passes the test, he will receive the crown of life that he has promised to those who love him. No one undergoing a trial should say, "I am tempted by God." For God is not tempted by evil, and he himself doesn't tempt anyone. But each person is tempted when he is drawn away and enticed by his own evil desires. Then after desire has conceived, it gives birth to sin, and when sin is fully grown, it gives birth to death. Don't be deceived, my dearly loved brothers. Every generous act and every perfect gift is from above, coming down from the Father of lights with him. There is no variation or shadow cast by turning by his own choice. That he gave us a new birth of the message of truth, so that he would be the first fruits of his creatures. My dearly loved brothers, understand this. Everyone must be quick to hear, slow to speak, and slow to anger. For man's anger does not accomplish God's righteousness. Therefore, ridding yourself of all moral filth and evil excess, humbly receive the implanted word which is able to save you. أتم أحواتي علم فتوتهم كل حلا في من زعلم زنها وزعلم زلنا يتفتوه قدوس سلوس لاويك
ቅዱሳን ሩያን አርዳኢከ ናዝበነ በሳይከ በእንተ ቅዱስ ስምከ ተሳለን ለኩልክሙ ምስለ መንፈስከ ናይ ወድኻ ክብሪ ወንጌል ምስጢር ንቅዱሳን ኣገልገልትኻ ናዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋ ዝሃብካዮም ዘይምርመር በዚሑ ምሕረትካ ክሳዕ ወሰን ዓለም ከስተምር ሰደድካዮም ንስኻ ኢኻ ኦ ጐይታ ንኣና እውን ርስቶምን ብፅሒቶምን ንምውራዝ ዝበቓዕና ክትገብረና ንልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ በና ምንቶም ዝመስረትካያ ቤተ ክርስቲያንካ ቅዱስ ቤተ ክርስቲያን እውን ሓልዋ ብጽኑዕ የማንካ ዝተኸልካያ ነዛ ተኽሊ ወይኒ እዚኣ እውን ኣብ ዝሓያ ብጐይታና ኢየሱስ ክርስቶስ ምስኡ ዘለካን ክብርን ምስ መንፈስ ቅዱስን ምስጋና ጽንዓትን ሎምን ኩሉ ሰዓት ንዘለዓለም ዓለም ኣሜን። ሰረት ሕጊ ካብ ዝኾኑ ንጽሓን ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኹን ስለ ነፍሳታ ግብርቲኳ ኢማቲከ ግርማ ስላሴ ብሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከስተ ብርሃን ሃረገ ወይን ምስለ ኩሎም ሰማዕታተ ኤርትራ ለዓለመ ዓለም ግብረ ሃዋርያት ምዕራፍ 7 ካብ ቁጥሪ 23 ክሳብ 29 ወዲ 40 ዓመት ምስ ኮነ ድማ ንሕዋቱ ደቂ እስራኤል ክበፅሕ ኣብ ልቡ ሓሳባቱ ካባታቶም ሓደ ከም እተዓመፀ ምስ ረአየ ድማ ሕነቲ ዕሙቕ ዘርዩ ነቲ ግብፃዊ ቀተሎ እቶም ኣሕዋቱ ወዳ ኣየስተውዓልዎን እምበር ኣምላኽ ብኢዱ ገይሩ ምድሓን ከም ዝህቦም ዘስተውዓሉ ይመስሎ ነበረ ንጽባሐይቲ ከዓ ንሓድሕዶም ክበኣሱ ከለዉ መጾም ከተዓርቆም ደሊ ከዓ ኣቱም ሰባት ኣሕዋት ኢኹም ከመይከ ንሓድሕድኩም እትተዓማመፁ በሎም እቲ ንብፃዩ ዝዕምፆ ዝነበረ ግና ንዓኻ መን ሓለቓን ፈራድን ገይሩ ኣባና ሸይምካ ከምቲ ትማሊ ነቲ ግብፃዊ ዝቐተልካዮ ዶ ክትቀትለኒ ትደሉ ኣለኻ ኢሉ ደፍኦ ሙሴ ድማ ብዛዕባ ዝዘረባ እዚ ሃደመ ኣብ ምድሪ ምድያን ድማ ስደተኛ ኮነ ኣቦ ከዓ ክልተ ኣወዳት ወለደ ናይ እግዚአብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ Acts chapter 7 verses 23 up to 29. Now when he was 40 years old, it came into his heart to visit his brethren, the children of Israel, and seeing one of them suffer wrong, he defended and avenged him who was opposite and struck down the Egyptian. For he supposed that his brethren would have understood that God would deliver them by his hand, but they did not understand. And the next day he appeared to two of them as they were fighting and tried to reconcile them, saying, Men, you are brethren, why do you wrong one another? But he who did his neighbor wrong pushed him away, saying, Who made you a ruler and a judge over us? Do you want to kill me as you did the Egyptian yesterday? Then at this saying, Moses fled and became a dweller
in the land of Midian, where he had 2 sons. ናይ እግዚአብሔር ቃል መልዓበ የተለዓለ ድማ ቅዱስ ኣብ ዝኾነት ሓንቲ ቤተክርስቲያን ብዙሕ የተወሰኸ ብጎይታና ኢየሱስ ክርስቶስ ዝኣምን በዝሑ ክብሪ ምስጋና ንዑ ንዘለዓለም ይኹን። ቅዱስ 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 አንተ አምላክ አዚሉ ቅዱስ መንፈስ ቅዱስ ዘተአምር ኩሉ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃ ኸውን በጋ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ንዝመዓዝ ዕጣን ዝንተቐብል ኣብ ክንዱ ድማ ብዘሳሕልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጽሃን ክንከውን ግበረና። ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ሓጎስን ከነገልግል ኣብቅዓና። ተንሥኡ እግዚኦ ተሳለነ ሰላም ለኩልክሙ ምስለ መንፈስከ ዝኾነት ሓንቲ ቤተ ክርስቲያን ክዝክራ ኩሉ ግዜ ክዝክራ ንልምነካ ናይ ሓዋርያት ጉባኤ ብዝኾነ ሰላም ሓንቲ ቅዱስ ቤተ ክርስቲያን ክዝክራ ንልምነካ ኣለና። ናይ ሓዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር ወንድ ንዕልቲ ዝኾነ ጸልዩ። አሜን። ጎይታ ይቅረበልና። ኦ ጎይታ ነብሳ አቡነ እንጠንዮ ሳዕረ ኣብ መንግስተ ሰማያት መምሰልቃን ካሕድሩ ሓላው ከም ዘይብለና ባጌ መንጣለ ተኽላውን ዲያብሎስ ከይበታትንና ኸባና ዝተፈልዩ መናፍቃን ድማ ከይሳለቁልና ኣብ ክንዱ ርህሩ ሓላዊ ኣብ መንበሩ አንበረልና። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚ ነፍሰ በሰላም ወይሲምነነ ሂንቲሁ ኖላዊ ሄረዋ ጣበዲ በመንበሩ። አሜን። ጎይታ ይቅረበልና። ኦ ጎይታ ንማሕበርና ዘክሮም ባርኮምን ቅዱስን ንጽሕትን ዝኾነት ብዘይ ምስንኻልን ብዘይ ምቆራፅን ፍቓድካ ክገብሩ ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ቤት ጸሎት ዘክር ቤት ጸሎትን ቤት ንጽሕናን ቤት በረኸትን ድማ ግበሮም። ኦ ጎይታ ንኣና ንኣገልገልትኻን ብድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታውን መዋእልሃብ ምእንቲ ማሕበርናን ሓለዋ ኩሉና ጸልዩ። አሜን። ጎይታ ይቅረበልና። ኦ ጎይታ ተንስእሞ ጸላእትኻ ይበተኑ ብሩኽን ቅዱስንካ ዝጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ተእልፈይታ ኣእላፋትን ብሩኻት ዝኾኑ ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስ እምብኡ ዘለካ ሎምን ኩሉ ሰዓት ንዘለዓለመ ዓለም ኣሜን። ድሕነትን ንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጢኣትና ከሓድገልና ጸሎትና ናብ ላዕሊ ነፈቅሪ ወድኻ ዓርግልና። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ንጽሕቲ ድንግል ነብሳትና ምሕረት ዝገብረልና ሓጢኣትና ከሓድገልና ናብ ጎይታና ለምንልና። ድንግል ማርያም ቅድስቲ ንጽሕቲ ወላዲተ ኣምላክ ደስ ይበልኪ። ብሓቂ ምንቲ ዝሰቅቕ ሰብ ትልምኒ ሓጢኣትና ከሓድገልና ናብ ክርስቶስ ወድኽ ለምንልና። ብሓቂ ንግስቲ ዝኾንኪ ንጽሕቲ ድንግል ደስ ይበልኪ። ናይ ባህሪና ትምክሕቲ ዝኾንኪ ደስ ይበልኪ። ንኣማኑኤል ኣምላኽና ዝወለድክልና ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረኺት ዝኾንኪ ምሕረት ገይሩ ሓጢኣትና ምንቲ ከሓድገልና ክዝክርና ንምለክሎና። ዝውእቱ ግዜ ባርኮት ወዝውእቱ ግዜ ጣንሩ ግዜ ሰበቱ ለመድኃኒነ መፍቀርየ ሰብ ጣሊቲ ማርያም
አዳነን። ኢየሱስ ክርስቶስ ንስቅለቱ ወበትእዛዛዚ ከመ ይስረይ ናታዊነ ወብስራት ለገብርኤል ዋልተ ሰማያት ለማርያም ድንግል ወቡና ለዳዊት ወጥበብ ለሰሎሞን ወከላከለ ለሳሙኤል እስመ ውእቱ ዘይቀብእ ነገሥ መራውት ላቦ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ማርያም እስመ ውስተ ከርሳ ዘይትለዓለም ኩሉ ዕጣን መጻ ተሰጎመኒ ለማርያም ድንግል ንጽሕት ሰምራ አብ ዋሰርገዋ ደብተራ ለማይደረ ፍቁር ወልዱ ሕግ ለሙሴ ወክህነት ለአሮን ደብተራ ስም ገብር ወብክመ ነገረ እግዚእ ወአሮን ጋይን ማእከላ የዐርግ ዕጣነ ህሩየ ቅዱስ ቅዱስ እግዚአብሔር ባባይ ላብ ወክቡር በውስተ ረበዋት አንተ ውእቱ ዕጣንኦ መድኃኒነ እስመ መጻእከ ወአዳንከነ ተሳሃለነ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዮርዳኖስ ተጠምቀ ኣብ ዕንፀይቲ መስቀል ዝተሰቕለ ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ሰብ ምስጋና ናብ ሰማይ ዛር ኣብ የማን ኣቦ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ናብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘላለም አሜን አሜን። ይሁን ይሁነልና ቅዱስ ስሉስ እግዚአብሔር ሕያው ተሳሃለነ
ሃሎ ምስለ ኩልክሙ ምስለ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ፀገኻና ነቶም ባእኻና ኣመንካ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ ምስኣቶም ዝነብር ነታ ብምፍራሕን ብምርዓድን እትልምኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይበና بزي مترتار كنصوع خلنا سمعنا زي مرمر برهان نقول سراوي سمعتي ونايتم حجر ومزنبر لك أنا ملاخذي مسقانا ما حد سمعيو وقويتان لمن كالنا سمعنا نعخان ودس نعخان بارخنا لنا باخر ما نصنع بأمنت زي قارت قال هذا وقويتان احنا ورد كان مسقنا كالنا كياك مركوس نورات برهان نحن كاسات غرين لمصامات منصي بحمام تتحز محويين صماماتهم صون كايوم نمو زلفون سلمات كاسايو برهان زفتر زي عرب صحاي زي طفم براتيو كل صعب لقدسان زبر صحاي بمد فتاهم كل سلمات عالم زفتر ايو سامن مدحان توليد كان كل تجلس كان نفس ملس كان سخان كل دما ببزل يقدم كحلقه نملأك تزفترك بخلقس عالم نمد زفترك عن سخاخا كابتن تطوبنا يمرون كابا نابز عالم تلاغا زهلاوية زي برسلن زي مرمرني زي رأمن فسيو نزب السركان نانسخا مسكوني خاسم كون مسنكري أبويتام انت زنحنا بارد كان ودسك كالونا ሳልሳይ ጊዜና ባኻና ቀርባለና ዘይልወናት ካምነት ኣብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቆንሕሊና ዝሃብካ ንስኻ ንኹሉ ሓይሊ ጸላኢት መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረካና ኦ ጐይታ ነቶም ዝልምንኻ ስምዓዮም ጐይታ ዘምልምነካ እውን ኣይንከሰስ ኣብ ግዜ ክስሳብ ልዕሊ ጸላኢና ደዓወት ሃበና ካብ ምትላው ጸላ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽእ ንዓያሹ ኣለብም ንጡፋት መለስ ኣብ ቤት ማእሰርቲ ንዘለዉና ድሕኖ ጐይታናን ኣምላኽናን ብሩኽ መንግስትናትካ እሞ ንኹልና ጸጉዕ ኾነና ወለኮለነ اسم لك اغزيو املاك
መንግሥተ ብሩክ አሜን በል። ወመላእክተ ሰማይ በችላነ ቃሉ በስሉስ አካሉ በአማኑኤል ስሙ ማርያም ወላዲቱ መሐረ አምላክ የመሐረና የቅረባህል አምላክ ይቅረ ይበለልና ጸሎትናን መስዋዕትናን ይቀበለልና ንጸድቀሉ አእምሮ ይዓድለና ቃሉ ሰሚዕና ንምግባር የብቅዓና ቅዱስ እግዚአብሔር አምላክና ሰላም ካብዝሓልና ንዝሓሞም ፈውሰልና ዝደኸሙ በርትዓልና ፋሒሎም ዘለዉ ክበልና ተጨኒቆም ዘለዉ ድማ ርወሎም ጠሚዮም ዘለዉ ኢድካይድ በረኸት ዘርግሓሎም ብስደትካ ንስደት ኣዴኻ ንስደትና ንመከራናን ከተብቅዕ ድማ ሕጂ እውን ንልምነካ ኣለና ብጀካኻ ዝከኣሉ የለን እሞ ፀበባናን ሽግርናን ከተርወልና ንልምነካ ኣለና ነብሳት ኣግበርቲከ ዋይማቲከ ግርማ ስላሴ ብሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከስተ ብርሃን ሃረገ ወይን ገብረ እግዚአብሔር ንብስ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መፃናዕ ንሮስካ ስለደልና ከምቲ ንሃዋርያት ዝማሃርካዮም ጸሎት ኣብ ሰማያት ትነብር ኣቦና እናበልና ፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከምቲ ሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን። ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብዕድናኸ ድንግል ኢኺ ምስጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸዋንስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍጽምቲ ደስ ይበልኪ ኃጢአትና ንኸሓድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለመነልና አሜን። ደስ ይበልኪ እግዚአብሔር ምሳኺዩ ኃጢአትና ሓድገልና ኃጢአትና ምንቲ ተሓድገልና ንስሉስ ቅዱስ አብን ወልድን መንፈስ ቅዱስን ክብር ምስጋና ንገባ ለምን ኩሉ ዘዓነ ዘለዓለመ ዓለም አሜን። ለኩልክሙ እስለመ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ እንደለዩ ግናኻ ይሰምዑን ዝበልካዮም ንዓና እውን ከማታቶም ቃል ቅዱስ ናታትኩም ግና ዝርያ ዘለዋ ዓይንትኩም ሰምዓት ዘለዋ እዛንኩም ምጽዋትእየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጸሊ በእንተ ወንጌል ቅዱስ ይረስየ ልዋነ ለሰሚዐ ወንጌል ቅዱስ ጎይታ ሃባኻ ንደልዮ ክንረክብ ኣብ ንጽልየሉ ንምለሉን ግዜ ክንዝክሮም ዘኩርና ንዝበሉና ዘክር
እግዚአብሔር አምላኽና ብሞት ንዝቐደሙ ንዓርፎም ንዝሓሞም ብቕልጡፍ ዓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን። መሃሪ ወመሰሳል እግዚአብሔር በወሃቦሙ ሲሳዮሙ ለለይፈርህዎ ወተዘከረ ኪዳኖ ዘለዓለም። ንተኣምራቱ መዘከርታ ጀበሮ እግዚአብሔር መሓርን ርሕሩሕን እዩ። ንዝፈርህዎ ምግቢ ይህቦም ኪዳኑ ንዘለዓለም ይዝክር። መሃሪ ወመሰሳይ ለእግዚአብሔር ወወሃቦሙ ሲሳዮሙ ለእለ ይፈርህዎ ወተዘከረ ኪዳኖ ዘለዓለም። ወመሰሳይ ለእግዚአብሔር ወወሃቦሙ ሲሳዮሙ ለእለ ይፈርህዎ ወተዘከረ ኪዳኖ ዘለዓለም። መሃሪ ወመስተሳይ እግዚአብሔር ወወሃቦሙ ሲሳዮሙ ለእለ ወተዘከረ ኪዳኖ ዘለዓለም። መሃሪ ወመሰሳይ ለእግዚአብሔር ሲሳዮሙ ለእለ ይፈርህዎ ወተዘከረ ኪዳኖ ዘለዓለም። እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከናን ቅድሰናን ኣብ ቅዱስ ቤተ ክርስቲያን ምእታውና ኩሉ ሳዕ ብምፍራህን ምንቅጥቃጥን ንዘገልግልዎም በብግዚኡ መብሳዕን መስግንዎ መላእኽቲ ሕብረት ዘለዎ ይግበረልና ለምን ኩሉ ሳዕ ንዘለዓለም ዓለም ኣሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ቅዱሳን ደቀ መዛሙርትኻን ኣገልገልትኻ ንጹሃን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕውዩን ካብ ዓለም ኣቐዲሙ ዝነበረ ሕቡብ ምስጢርካ
كمهور زلاك يا من صايا حجها وقيتنا أملاخنا برهان كان صدقنا لا خلنا نايل بنا نحلنا عين تابرهالنا قال قدس وانجيل كابت بعض كنسمع زبقعنا قبرنا خمس معنا يخن سر حنبر كنسمع درايا يخون أو كن حد ثلاثة سسامي تسنى في ربي وتنغفر بارخنا نهيز وحاب ساعة حدقنا من قصة سماعات ونسر لنا هنكون كل زحز እግዚአብሔር አብ ብሩኽ እዩ አመስግንዎ ወልድ ዋሕድ ጐይታና መድኃኒናን ኢየሱስ ክርስቶስ እውን ብሩኽ እዩ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ አመስግንዎ ሃሌሉያ ቁሙ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ተፈስሖ በእግዚአብሔር ዘረዳነ ወየብቦ አምላክ ያዕቆብ ንስኡ መዝሙር ወአልቦ ከበሮ መዝሙር አዋዝ ዘምስለ መሰንቆ መሐረና ኩሉ ጊዜ ድማ ቅረበለልና አምላኽና ብቅዱስ መንፈስካ ምርሓና ብሓይልኻ ደግፈና እቲ ሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ድማ ሰሚዕና ክንነብረሉ ብመንፈስ ክንዓብየሉ መገድኻ ክንሕዘሉ ናብ ሰማይ ክንጥምተሉ ኣብ ክንዲ ሓደ 30 60 100 ፍረ ክንፈርየሉ እስኻ ሓግዘና በረኸት ኣዴና ቅድስት ድንግል ማርያም ክፈለና ንብሳታ ጉርትካ ማትከ ግርማ ስላሴ ብሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከስተ ብርሃን ሓረገ ወይ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙና ነፃና ንዓልና ከምትን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ
بحلنا خدن قليخي بسقاهون دن قليخي أدى እግዚአብሔር قويتا سراوي سلام لكلهم نستغيخا ونسي برقتيخي فرما تنكون برقي وملس تسقى እግዚአብሔር مساخي وفسد دسي بلقي حتياتنا نخاد قلنا نفت ودخي يسكر الصوص من تانا محد لمن لنا امين وانجيل منقص سماء وصلكو زعوفني عوفيك وهير دياك مجلس السمايات رواية متنسحون قويتانا نملخنا مدحينا يذكر سواريانا قلقانا زخنا كا وانجيل ماتيوس نقر قال بارخنا خبر منقص خبر مسقانا نقبال من كل سعن نزل عالم عالم امين وانجيل ماتيوس معراف أسرع كفقد حد حساب عسرت شديشته من قصة سمعت من قصة سمعت نتخلت ويني سبوعلت كسمامع أنجهز وطي بعل بيت تمثل مستم سبوعلت نمعلت عدد دينار مستسمامعي نابا تخلت وينو سددهم دما بثالث ساعات أبيلو مسوطي كالوت عيو زيبلوم أبعدا قادو إلوم رأيه نساتهم كا ناتاتهم كا نسخاتكم ون نابتي أتخلت ويني كيدو مو يتزقبا كهبوكم يبلوم نساتهم كا أخدو كم بحدش دما بثالث ساعات بثالث ساعات ون أبيلو وطيو كمو قبره دما بمبل 11 ساعات وطيو كالوت دوي لهم رخبه نمنتايك ملو معالتي بزيعيو أبزدو اتبلو بلوم نساتهم وعلت زوعلنا سئنا بلوو نسو نسخاتكم دما نابتا تغلت وين يخيدو اتزقباكا توسلو بلوم مسمسي اتبع على تغلت ويني نعزاز بيتو نتم سبوعلت سوع يوم كابد حروت جمير كاكا كابد حروت جميل كاكا كساع اتم قداموت وعلتهم هبهم بلو اتم سب بعل 11 ساعات قريبهم ددينارهم تقبلوا اتم قداموت مسقربو قنا زبزح زقبلوا مسلهم نساتهم كا ددينارهم تقبلوا مستقبلوا بتبع البيت عزمزمو نزوم حانت ساعات راي زعيو دحروت نحنا دغام معلتن دهرن بصو زصورنا مسانا دلاديل كايوم بلو نسخا ملسه نحد خباتاتهم بلو عركي اي عمصخان بحد دينار دو اي تسمع معنان زبصحكا دا حسكا خيد نزد حرواي دما كندتناتكا خبو فقاده ايو ويس بتغنزبي زدلخو خغبر دو اي تفقد اللين ايو ويس انا حياواي مخانيدو عين تخاقنا يا سماين مدرن كحلفيو قالي غناي كحلفني بلا غويتانا انا دق مزامرتو نامن قال قدس وانجيل نامنا بزمان ونامن ولد زمان ونامن منفس قدوس زمان وسلاسي እግዚአብሔር አምላኽና ዘይትምርመር ሰብን ቃልካ ንሓደ ወድኻ ዝጠፈ በጊዕ ነባ ክመልስ ናብ ዓለም ዝሰደድካ እዮ መምህርና ናብ ዝመፍረ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣሎና بمحرتك أمبر بتركنا نمكح يكون عن هون ذا بحرنا زفتها يا أو مفكر سب دقيمنا خبر رايك أن لمن ندلنا لنا أنا نمدحان زقبر كايو إذا مستير زي سكون دمنا ما قل تخان نقول زبخان ما فرار دخي يكون أنا نمدحان
ንመደምሰስ በደልናን ብዝላል ነሰርሕና መሰስረኝ ተዳለወ ይኸውን ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎም ኩሉ ሰዓት ንዘለዓለም ዓለም ኣሜን። ምስለ መንፈስከ እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ካብ ረዳኻን ልምንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ራይላይሶን እግዚኦ ተሳሃለነ ለኩልክሙ ምስለ መንፈስከ ሁሉን ዝሓዘ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ ጎይታ ዓርፍ ነብሲ ኣብነ አንጦንዮስ ንዓና ድማ ኣብ ክንድኡ ርህርሕን ሓላውን ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሴም ለነ የንዜሁ ኖላዌ ዋቃቤ ዲበ መንበሩ ዘአገር አባ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚኦ
ምስለ መንፈስከ እግዚአብሔር በጎይታና መድኃኒና ኢየሱስ ክርስቶስ ንለምኖ ለና መፍቀር ሰብ ካብ ረዳይኻን ለምን እንደልና ኣለና ኦ ጎይታ ንማሕበርና ዘክር መባረኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበረን ውስጢታ بزي مقراتن بزي مكلخالن قدسن فندن فقاد كغبرنا كخونو وصقا حبون بيت صلوتن بيت نصنا بيت بركاتن لما غبرنا نان باروت كخبان عند حرز متن زلالم سناي موال حبت سبيو أملاكنا ويزر እንቅድ መገጽከ ለይጸልይ ቅዱስ ወብሩከ ስምከ ጎይታ አምላኸ ይተንስሞ ጸላትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ኮኑ ብሓደ ወድኻ ምስኡ ንመንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን ንበልዕ ኩልነ በጥበብ እግዚአብሔር ጸሎተ ሃይማኖት ነአምን ባህዱ አምላክ ገባርኩ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ዘህላዌሁ አመክንዮ ኩሉ ፍጥረት ብዝፈጠረ ብሓደ ኣምላኽና ኣምን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዌኡ ምኽንያት ስለ ዘይብሉ ብኩሉ ዘመናት ህልዊ እዩ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቡን ጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪዚ ብስጋ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተፈልዩ ተንሰ ናብ ዝላኾ ኣቡ ናብ ሰማያት ዓረገ ካብ ኣብ ሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ
ዝድርበውን የብሉን ንብል ናይ ሕይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መቕስቦ ንጹህ ከም ዝኾነ ምውላዱን ርኽሰት ከም ዘይብሉ ከም ዝኾን ንምህር እግዚኣብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢሮም እዩ እምበኣር ኣብዛ ስጋን ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በዓና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጣንን ዝትንስእዎ ትንሣኤ ሙታን ናምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ናምን ደጊምና ኸ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ናምን ብሓደ ሰብ ዝኾነ እግዚኣብሔር ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ክፍጽም ከም ዝመጸ ንፈልጥ ኢና ኩሉ ህዝቢ ብኡ ብተስፋ ንጽበይዎ ካብ ይሁዳ ካብ ስርወ እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባሕርዩ እዩ ንዑ ውዳሴን ማሌትን ይኹን ሎምን ኩሉ ሳዕን ንዘላለም ዓለም አሜን። ኢየሱስ ክርስቶስ ዘሰረጸ ይሁዳ ወምስርወ እሴይ ዘስልጣኑ ዲበ መትከፍቱ ሎቱ ስብሐት ዋኰቴት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ሰራዊትን ብተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋው ርስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም ተዘቀረብኩም ኣነ ካብ ሓጢኣትኩም ንጹህ እየ። እዚ ናይ ድሃንጫት ዘስተሃጨረ ወይ ዝሰዓቕን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንርኢታ ናይ ኢየሱስ ክርስቶስ ከም ዝቖጥዖን ኣብ ልዕሊኡ ከም ዘስተዕለለ ንረዳእ ኣብ ክንዲ በረኸት መርደም ኣብ ክንዲ ሕጀት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጐይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕ ሕሊናን ቁምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ዘስመሩኻ ቅዱሳን ኣገልገልትኻ ክጽንበሩውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝቢ ሓደ ዝገበርካዮም ንስኻ ኢኻ። ተንስ ምስለ መንፈስከ ዘላለም ዘላኮ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕንዓት ሰይጣን
ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግንዎ ዘመስግኑኻ ስብሐት ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር እከይ እውን አንጽሃና ንኩልና እውን ብመንፈሳዊ ምስዓም ንንሕድሕድና ክንሰዓም ዝለዋት ዝግበረና ጸልዩ በእንተ ሰላም ፍጽምቲ ወፍቅር ተአሚሁ በበይናቲክሙ በአምሃ ክርስቶስ አምላክነ ይረስየነ ድልዋነ በበይናቲነ በአምሃ ቅድሳት ይቅረበሉልና ይቅረቅረና ተባሃልኩም መስገሮ አብትኹም ሰላምታ ተለዋወጡ ወንትመጦ እንበለ ኮነኔ ማብተከ ቅድስንተ እንበለ ሞት ሰማያዊት ብዘፍርዲ ካብ ስጋሃን ደምካን ውበትካን ቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ ምስኡን መንፈስ ቅዱስን ክብርን ስልጣን ብዘለካ ለምን ኩሉ ሰዓት ዘለዓለም ዓለም ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ዝደረሶ ናይ እግዝእትነ ማርያም ድንግል ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳ ምስ ነብሰ አቡነ እንጠኒዮስ ምስ ብፁዓን ጳጳሳትና በመቃደሶ አባ ሲኖዳ ምስ ኩልና ህዝበ ክርስቲያን ምስለ ነብሳታ ግብርተ ዋይ ማቴዎ ግርማ ስላሴ ብሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከስተ ብርሃን ሀረገ ወይን ምስ ኩልና ህዝበ ክርስቲያን ኹን ሃገርና ኤርትራ ብረድኤት ብበረኸትን ይሓልወልና ምዛዘልና ሃገሩን ሰላም የብዝሓላ ንዘለዓለም ዓለም አሜን። እግዚአብሔር ምስለ ኩልክሙ
እግዚአብሔር አምላክን ቃለ ሰናየ ጎሳ ልብ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ አነ ናይ ማርያም ቅዳሴ አነግር በመብዛሕ ዘይኮነ በመውሓድ አነ ናይ ድንግል ውዳሴ አነግር ብምንዋሕ ቃል ዝንጋዕ ብዘለዎ ኣይኮነን እንታይ ደኣ ቃል ብምሕፃር ኣነ ናይ ድንግል ዕብየታ ነግር ሎሚ በዛ ዓለት እዚኣ ኣብ ቅድሚ ዝገሮም ምስጢርን ኣብ ቅድሚ እዚ ናይ ቁርባን ማዕድን ብትሕትናን ብፍቕሪ ንቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁኑዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅ ስግና ዝባላዕ ሓዊ እዩ ብባህሪኦም እሳታውያን ዝኾኑ ኪሩቤልን ሱራፌልን ክትንግይዎ ዘይኽእሉ ብሓቂ ሓዊ እዩ ኦ ማርያም በእንተ ዘናፈቅረች ወናበየች እስመ ወለደች ለነ መብላት ጽድቅ ዘበአማን ወሰትየ ሕይወት ዘበአማን ኦ ማርያም አማናዊ ብልዕ ሓቅን አማናዊ መስተ ሕይወትን ዝኾነ ስለ ዝወለድክልና ምእንቲ እዚ ነፍቅረክን ንዕብየክን ሰዓብቲ ሃዋርያት ዝኾንኩም ብምንባር ኢድ ዝተሸምኩም ኣቦታትና ናብ እግዚኣብሔር ከተማሉድና ተቐቢልናኩም ኢና ብዘመንና ድማ ናብ እግዚኣብሔር ከማሉድና ነዞም ናይ ዓባይ ሃገርና ሊቃነ ጳጳሳት ኣባ መቃርዮስ ኣባ ሲኖዳ ተቐቢልናዮም ኢና በእንተ ብፅዕት ወፍስሕት ወስብሕት በኩሉ ቡርክት ወቅድስት እግዝእትነ ወላዲተ አምላክ ማርያም ድንግል ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ህዝብኻ በረኸ ሰማያውያን ምድራውያን እምባር ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸባ ግበረልና እምነት ቅዱስ ስላሴኻ እውን ክሳዕ መወዳእ ሰዓት ስንፋስ ፈጽመልና ኦጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻን ዝኸዱ ቦታትናን ኣዴታትናን ኣሕዋትና ናሓትናን ብቕኑ መገዲ ምርሓዮሞ ብሰላምን ብጥዕናን ነናቦቶኦም ለሶም ንፋሳት ሰማይን ዝናማትን ባርኽ ካብ መጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ክሓስሉ ብጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነብሶ ከበብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትና ነዴታትና ኣሕዋትና ናሓትና ናዕርፍ ነብሳታ እግብርቲ ሃይማኖትከ ግርማ ስላሴ ብሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከስተ ብርሃን ሃረገ ወይን
أعرف كريستوس أملاخنا أبي يروساليم وسماويت واقوم كبرم بعطام بقربان بويني بمرم بمبرهة مجارجة مسعبتن بابات باقو حبيت مقدس نزحليو بارخ أو كريستوس أملاخنا محرات مركاب أبز مسانا تأكم زلو كلهم راح علم أبقد مفرين مدنقت المنبركة مسوات نزعرب لك كلهم تقبل لهم انتج أن السببنا كل حقوس بسنو معسد تأثرون أبسدتنا مركون زلون بمر المجزات انت تحزن أو أملاخنا بمحرت قادهم أدحنهم وأمرنا يسوع كريستوس نباقى أبن نصلي اللجزية كنذكرهم نزعززنا كل ما بسماوات من قصة ذكرهم نعين حتياتنا بريخا ونذكرن أقويت هذبقى أدحن رسخا ومبارخ نزل عالم حل ومن عبي من مارمونزيو وتزالو لليكا نبابا Papa sa epis gobozat kasawes wadiakonat wakulomos أمالاديت نزياتو من نخلو من بمقدق على الحق نزمهرو لكانا باباساتن ابسكوبوساتن كساوسن دياقوناتن نفس خلو من تخعرفنا ودخ أمالي نقساتن مكواننتن مسافنتن سب سلطانن ورازوتن دناقلن منكوساتن نهابتا من دخان نعابن اشتون ردان زيبولن زختاماتن سدتنياتن مساخين أمالدي أقدمهم كام محبر بيت كريستيان زعرفو كلهم حزب كريستيانون أمالدي بحلفقا نزم أبزابوت هذه أزموتو فصم عرفت خبهم نسخي تقيخ أمالدي سمعوتا سماتات أبزا سميلو كل بوتان أبوتا بروخان صادقان أبوتا تقوهان ملاغتن أب كل بوتان الصغير السيخي صغير سمكي خاب أقزاب هيرسلتنيو إلا تنبرو تنسي تملاقي وفصاز وحزكنا بلنا نتا مسكنا زملات كن ودسان كنعبيان بفرات اغزابير نتنس نسخي كابتم بزحات عين تزلوم شربيالن شدشتخن في زلوم سرافيالن زعبي عزوز قرما مركع اللوكي وستباهي ناتي كاب سماينا مبرغا معرابا سمين دوبونا بكل مازنات بحق تمته أتنفسي أجن وخما خزب العير خبا ما زخفته قرما ملك عخياف كريز فتو ودنا باخل عخين قدوسي وابكر سخز حدر والواد قدوسي ذات نعاكي براكريتوس منفس صدقون قدوسي عاسي مسكانا زملاك دنقل بمن بنايمن مسالين كن مسلكي نامانيال زي مرمرا ملبابسا سقا خابا خزل بسي معلمان سخيخي قطنو خابت انت سقا الدام قبري فومخا سقا خيو موروريو خابعلو قال يسوس كريستوسيو متنتات دما خاب لعل زورد سلطان لعل اغزابيريو عالامي ون منفس قدسيو إذا نقر زي خندي يصوب دنكيو او مسقا قريت قداموت عبوتات كام موت ناب هيوت باخ تساقرو كام مدري ناب سماي مداي وزخون كمسالل
መጀመርታ ኩሉ ፍጥረት ባእኸ ተሓደሰ ኣዳም ካብ ገነት ክስደድ ከሎ ተስፉ ዝኾንኪ ንስኺ ኢኺ ነቲ ብዓመፃ ዝተቐትለ ኣብየ ለውሃቱ ንሴት ሕያውነቱ ንስኺ ኢኺ ንሄኖክ ምግባሩ ንኖህ ካብ ክፉኣይሂ ዘድሓነላ መርከብ ንስኺ ኢኺ ንስየም ክፍሊ ምርቑኡ ንስኺ ኢኺ ንኣብርሃም ተስፋ ስደቱ ንይስሐቅ መዓዝኡ መሳልል ያዕቆብ ንስኺ ኢኺ ንዮሴፍ መፀናንዒቱ ንስኺ ኢኺ ናይ ሙሴ ጽላት ናይ ሲና ዕፀ ጳጦስ ንስኺ ኢኺ ኣብ ልብሲ ኣሮን ዝነበረ ጸናጽል ከም ብሓዱሽ ዝበቖለትን ዝዓንበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጀደዎን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሴይ በኣ ዝተመክሐ ሱር ንስኺ ኢኺ ሰረገላ ኣሚናዳብን መሰንቆ ዳዊት ኣኽሊል ሰሎሞን ንስኺ ኢኺ ዝተሓፅረት ተኽልን ዝተዓፅወት ዔላማይ ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ቆራዕ ኤልሳዕ ንስኺ ኢኺ ኢሳይያስ ጽንሲ ምስ ድንግልና ዝተነበየልኪ ንስኺ ኢኺ ዳንኤል ብዘይርካቤ ከም እትወልዲ ዝተነበየልኪ ንስኺ ኢኺ ፋራን እትበሃል ናይ እንባቆም እምባ ንስኺ ኢኺ ናይ ሕዝቅኤል ዕፅውቲ ምብራቃዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕግን ናይ ምልክያስ ምድሪ ኤፍራታ ንስኺ ኢኺ ናይ ሲለሊሎን ዕንፀይቲ ህይወት ንስኺ ኢኺ ንናሆም መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ሚልክያስ ንጽህቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያትን ምሳልየን መጎስን ሃዋርያትን ንስኺ ኢኺ ንሰማዕታት ኣዲኦም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራዝትን መመክሒቶም ንስኺ ኦ ድንግል መዓዝ ብፍትወት ሓጢኣት ተጠነስኪ እንታይ ደኣ ካብ ሃናንያ ጨምን ብሕጋዊ ሩካብ ኢኺ ዝተወለድኪ ኦ ድንግል ብቅድስናን ብንጽህናን ደኣ ኣብ ቤት መቕደስ ነበርክ እምበር ከምተን ክሳደን ዘግዝፋ ኣዋልድ ዕብራውያን ብፃውቲ ዝዓበኻ ኣይኮንክን ኦ ድንግል ካብ ሰማያ ሰማያ ዝበሰለ ሕብስቲ ደኣ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያ ዝተቐድሐ ሰማያዊ ሕብስቲ ደኣ እምበር ምድራዊ ሕብስቲ መስተ ኣይሰተኽን ኦ ድንግል ብቅድስናን ብንጽህናን ደኣ ተሰጊኺ ነበርክ እምበር ከምተን ቅድሜኽን ድሕሬኽን ዝኾና ኣንስቲ ርስሓት እትፈልጣ ኣይኮንክን ኦ ድንግል ካህናትን ሊቃ ካህናትን ወደሱኺ ከም ዝተባህለ መላእኽቲ ሰማይ ደኣ በፅሑኽ እምበር መታለልታ ጉባዛ የዛንዕጉዕኹን ኦ ድንግል ከምኡ ስለ ዝኾነ ብንጽህና ክሕልወኪ ደኣ ንዮሴፍ ተሓፂኸ እምበር ንምቅርራብ ኣይኮነን እግዚኣብሔር ኣብ ንምንጽህና ምስ ረኣየ ገብርኤል ዝበሃል ብርሃናዊ መልኣኹ ናባኺ ለኣኸ መንፈስ ቅዱስ ናባኺ ክመጽእ እዩ ሓይሊ ልዕሉን ከጽልለኪ ድማ በለኪ ኣካላዊ ቃል ከዓ ካብ ሕቑፉ ኣቦኡ ከይተፈልየ ናባኺ መፀ ዘይውሰን ክነሱ ጸነስክዮ ክሳብ ካብ ልዕልኑ ከይጎደለ ካብ ምድሪ እውን ከይተወስኾ ኣብ ማህፀን ክሓደረ መለክዒ ወይ መወርወሪ ዘይብሉ እሳተ መለኮት ኣብ ከርስኻ ሓደረ እምበኣርከስ ብምድራዊ ሓዊ ክንምስሎ ግባእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንድዚ ይኣክል ነዚ እውን ይመስል ክበሃል ኣይከኣልን ንመለኮት ከም ፀሓይን ወርሕን ክቢ ከም ሰብ ውስን መጠን የብሉን እንታይ ደኣ ናይ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እፁብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጎድንን ቁመትን ላዕልን ታሕትን የማንን ፀጋምን የብሉ ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉ ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርኣዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጢ ዘሎ ነገር ምእንቲ ኸልዕል ናብ ምድሪ ምድናን ምትሓት ርእስን የብሉ ንመለኮት እንግድዓን ዝባንን ዝረኣየሉ ገፅን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮሲ ንጹህን ጽሩይን ብርሁን እዩ እቲ ዝለኣኾ ኣብ ብምህልውንኡ ኣቦ ከም ዝኾነ ንኣምን እቲ ዝተለኣኸ ወድኻ ብህልውንኡ ወልዲ ምዃኑ ንኣምን መሕወይ መንፈስ ቅዱስን ብህልውንኡ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ እውን ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ወዱ ኣይዓብን ወልዲ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን ወልዲ ድማ ካብ ኣቦኡ ኣይንእስን እዩ ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ከዓ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣብ ኣቦ ብምዃኑ ንወዱ ኣይእዝዞን ወልዲ እውን ወልዲ ከዓ ወልዲ ብምዃኑ ኣይኣብን መንፈስ ቅዱስን ማዕረዩ መለኮሲ ኣብ ወልዲ መንፈስ ቅዱስን ሓደ ኣምላኽ
ሓንቲ መንግስቲ ሓንቲ ስልጣን ሓንቲ ግዝኣትዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይነቡ ኣብን ወልድን መንፈስ ቅዱስን ይፍጽሙ አብን ወልድን መንፈስ ቅዱስን ይፈጥሩ አብን ወልድን መንፈስ ቅዱስን የሰናድኡ አብን ወልድን መንፈስ ቅዱስን የጠጥሑ አብን ወልድን መንፈስ ቅዱስን ይልእኹ አብን ወልድን መንፈስ ቅዱስን የሰልጥኑ አብን ወልድን መንፈስ ቅዱስን ይመስክሩ አብን ወልድን መንፈስ ቅዱስን የላምዱ አብን ወልድን መንፈስ ቅዱስን ይምዕዱ አብን ወልድን መንፈስ ቅዱስን የንጽሑ አብን ወልድን መንፈስ ቅዱስን የጽርዩ አብን ወልድን መንፈስ ቅዱስን ይቅድሱ አብን ወልድን መንፈስ ቅዱስን የጽንዑ አብን ወልድን መንፈስ ቅዱስን የጥብኡ አብን ወልድን መንፈስ ቅዱስን ይምህሩ አብን ወልድን መንፈስ ቅዱስን ይኽልሉ አብን ወልድን መንፈስ ቅዱስን የልብሱ አብን ወልድን መንፈስ ቅዱስን የመጉሱ አብን ወልድን መንፈስ ቅዱስን ይነብሩ አብን ወልድን መንፈስ ቅዱስን ይፈርዱ አብን ወልድን መንፈስ ቅዱስን ይምርምሩ ببهري فلين بعدن كي خون حدنت كاب سلستنت كيف لنا خمدنا أمن كم زون أمن بأكل تحوس كي خون كا سلستنت حدنت النفلة كما أبراهام من إسحاق أن سلست مالتنا أيقوننا تايدا سلست جت كنسو حدا أيو كم تمجمر تقول فترة أدم حدا ون عين بلن انتايدا حدا هلاوية كنسو سلست أيو إنه أقيات أيهودون جوجيات اسمع لاويان زي سوء العورات لبس سلزخانو إجزابير حدا جز حدا أكل إيو قبل نسمع عملنا إنه بزحات أمالختن بزحات أجانن تنزم لخو أرماويان رؤيا مالنا نحن أجنا قنوع مجد نزمهرو نسعب كم تحواريات كم زنابلو زمهرونا أب صحائيو ولد صحائيو منفس قدسون صحائيو العلغل زخنة حادنا حق صحائيو أب إساتيو ولد إساتيو منفس قدسون إساتيو أب أريام زنبر حادنا هوت إساتيو أب برهان وقحتايو ولدون برهان وقحتايو منفس قدسون برهان وقحتايو بوانا برهان وصلمات در حق حدا برهان وقحتايو أب قندوين إيو ولدون قندوين إيو منفس قدسون قندوين إيو كل بؤو كل عالم بؤو زمكرة حدا وين هوت إيو أب حالب إيو ولد حالب إيو منفس قدس وين حالب إيو حواز زي بلو حدا حالب إيو كم زنا أمن كم زون أمن صلاة هايمانوت ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልድ ኣብ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ መለኮቱ ምስ ኣብ ማሕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ወይስ ኣብ ሰማይ ዘሎ ምንም ዝተፈጥረ የለዎን ምንታና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልተንሰ ኣብ የማን ኣቡኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብርን መወዳእታ የብሉን ወይታ ንኾይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ኣብን ወልድን ንሰግደሉ ነመስግኖን ብነቢያት ዝተዛረበ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንእድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታንን ዘላለም ዓለም ህይወትን ተስፋ ነገብር ኣሜን እስኪ ናብቲ ናይ ቅድም ነገር ንመለስ ንቅድስቲ ድንግል ድማ በቲ ንኩሉ መሰንክር ዝኾነ ናይ ፅንሳ ነገር ከም ዝናበልና ንሕተታኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገፀ ሓዊ እዩ ልብሲ ሓዊ እዩ ክዳን ሓዊ እዩ ከመይ ከዘየ እንደደቂ ንስኺ ንእሽተ ኣካል ኢኺ እቲ ሸውዓተ መጋረጃ ሓዊ ዳ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከተዘርግሐ ኣብ ጎንኺ ብሸነኽ የማን ድዩ ወይስ ብሸነኽ ፀጋም ጎንኺ እዩ ንስኺ ንእሽቶ መርዓት ክነስኺ እቲ ብነበልባል ሓዊ እቲ ነበልባል ሓዊ ዝኸቦ ዘንፀባርቕ ጭርባዊ መንበር ደኣ
ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስግርድና ኣደ ምዃን ፅበት ከርሲ ምስ ስፍሓት ብዘይርካብ እየ ከም ንህቢ ካብ ቃል ዝተረኽበ ፅንሲ ምስ ድንግልና ተዋሃደ ሓሊብ እፁብ እዩ ነዚ ክሓስብ ከለኹ ሕልናይ መዓሙቕ ባሕርታት ወድኺ ክሕምብስ ይደሊ ማዕበላት መሰወር ወድኺ ከዓ የጋፍዖ ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወር መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዖም እኳ ኣይበፅሕን ነዚ ክሓስብ ከለኹ ሕልናይ ኣብ መንከብ ነፋሳት ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ክነፍር ይደሊ ህልውና ፍጥራን ክርእን ዕምቆት ባርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኩሉን ይዘውር ግናኸ ዓቕሚ ስኢኑ ናብቲ ናይ ቀደም ህልውናኡ ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየቱ ንምውዳስ ዘይክእል ስለ ዝኾነ ዕብየቱ ኣይንመራመር ማዕሙቓቱ ወይን ኣይንጠናቐቕ ዘይድፈር ግሩም እዩ ብኣና ግና ትሑት እዩ ዘይርከብ ልዑል እዩ ብኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮን ዳሃሰስናዮን ምስኡ ከዓ በላዕናን ሰተናን ሕጂ እውን ከምዚ እናበልና ነመስግነካ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ተወልደ ኦጎይታ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ኦጎይታ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ትንሣኤ ምስጋና ናብ ሰማይ ዓረገ ኣብ የማን አቡኡ ዝተቐመጠ ንሕያዋንን ሙታንን ከም ብሓድሽ ክመጽኡ ጌታ ይቐረበለና ምስጋናና ምስጋና ንውል ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ዘላለም ዓለም ኣሜን ኣሜን ይኹነልና ኦ ድንግል ዝብላዕ ዘፍረኽልና ዝስተውን ዘፈልፈልክልና ኦ ሕብስቲ እዚ ካባኸ ዝተረኽበ ኣሚኖም ካብኡ ዝበልዑ ህይወትን ምድሓንን ዝህብ እዩ ኦ ሕብስቲ እዚ ካባኸ ዝተረኽበ ብዘይ እምነት ካብኡ ዝበልዑ ዘይሕየኽ ጽኑዕ ሓያል እምነ ኣድማስ እዩ ኦ ጽዋዕ እዚ ካባኸ ዝተረኽበ ኣሚኖም ካብኡ ዝሰትዩ ጥበብ ዝገልጽን ህይወት ዝህብን እዩ ኦ ጽዋዕ እዚ ካባኸ ዝተረኽበ ብዘይ እምነት ካብኡ ዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽን እዩ እምበኣር ሕጂ እውን ምስጋና ንዓኻ ምስጋና ንመንግስትኻ ምስጋና ንንጹህ ዕጣን ንዕርገልካ ኣለና እናበልና ነመስግነካ ኣለና ተዘከረነ እግዚኦ በውስተ መንግሥትከ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ ተዘከርኮ ለፈያታዊ ዘየማን እንዛ መስቀል ቅዱስ ኢየሱስ ክርስቶስ ወድያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካውዩ ሰብ ኮነ ብዘይ በይነ ሓጢአትካ ኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተማሃረ ብኢድ ዮሃንስ ተጠምቀ ኣብ በረኻ ተፈተነ ጠመን ጸመን ተኣምራት ገበረ በታ ነብሱ ንሞት ኣሕሊቡ ዝህበላ ለይቲ ደቀ መዛሙርቱ ብየማኑን ጸጋሙን ምስኡ ከለዉ እቲ ፍጥረቱ ክርዳድ ዝኾነ ዘተሓዞ ይሁዳ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋ ብነብስን ዓጽምን ደምን ከምቲ ቀደም ዝነበሮ ኮይኑ ከም ዝትንስእ ንደቀ መዛሙርቱ ብብዙሕ ትእምርቲ ኣመልከተ ቀሳውስት ነሳህብ
ኢየሱስ ክርስቶስ ነፃ ህብስ በዳዊሁ ቅዱሳት ወብፁዓት ወንጹሐት እለ እንበለ ርሳት ነአምን ከመ ዝንቶ ውእቱ በአማን ነአምን ናብ ሰማይ ናብ ኣቦ ቅንዒሉ ረኣየ ንናይ ባህሪ ወላዲኡ ማለደ ንደቀ መዛሙርቱኻ ካብ ኩሉ ክፉእ ምእንቲ ክሕልዎም ሓደ ረሃበ ብሩኽ ክነሱ ባረኸ ቅዱስ ክነሱ ቀደሰ ንደቀ መዛሙርቱ ሃቦም እዚ ሕብስቲ እዚ ምእንታኻትኩም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎ አሜን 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 ነአምን ወንታመን ንሴብሐከ ኦ እግዚእነ ወአምላክነ ከመ ዝንቶ ውእቱ በአማን ነአምን ኣብ ጽዋ ኣብ ጥሙን ዝተደረሩኻ እዚ ጽዋ እዚ ምእንታኻትኩም ኩናት ዘፍስሶ ደመ እዩ ውሰዱ ስተዩ በሎም አሜን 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 ነአምን ወንታመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን ነዚ ክትገብርዎ ከለኹም ተስካር ሞተይ ክትገብሩ ተስካር ትንሣኤ እውን ከተዘንትው ኢኹም ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወንዛምነከ ንስእለከ ወናስተበኩዓከ ኦ እግዚእነ ወአምላክነ
ናይ ሽዑ ግዜ ነዚ ሕብስቲ እዚ ባሪኽካን ቆሪስካን ሃብ ኦ ጎይታ ከምቲ ናይ ሽዑ ግዜ ነዚ ጽዋ እዚ ባሪኽካን ቀዲስካን ሃብ አሜን። ኦ ጎይታ ነዚ ናተይ ኣገልግሎት ድማ ኣንጽህን ሕረን ስመርን ነዚ ምሳይ ኣብዚ መስጠት እዚ ዘራዳእኒ ዘለኻ ንዑን ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና ነዞም ስርዓት ኣገልገልቲ ዘገልግሉ ዲያቆናት እውን ናብቲ ዝዓበየ ንሕና ዝበፅሓናዮ ካልኣይ ማዕርገ ሲመተ ክህነት ኣብፅሓዮም ከም ናይ እስጢፋኖስ ከም ትህልውና ስላሴ ብልዕልና ርእዩ ርደት መንፈስ ቅዱስ ዘድነቐ ዘመስገነን ሙልኣት ጸጋን ጽድቅን ሞገስን ግበሮ ነዞም ኣብ ቅድስት ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብቅዕ መሓር ዳኣ እምበር ኣይትፍረድ አሜን። እግዚኦ መሐረነ እግዚኦ መሐከነ እግዚኦ ተሳለነ። ኦ ጎይታ ክርስቶስ መሐረና ኦ ጎይታ ክርስቶስ መሐረና ኦ ጎይታ ክርስቶስ መሐረና እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በኩሉ ልብን አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግ በከመ ሀሎ ህልወ ወየሉ ለትውልደ ትውልድ ለዓለመ ዓለም ካብኡን ዝቕበሉ ኩሎም ናይ ዘላለም ህይወት ክኾኖም ሓደ ጌርካ ኣቦም ሃበነ ንይበር በዘዚያከ ንይበር በዘዚአከ መንፈስ ቅዱስ ወበውዘነ በዝንቱ ብርዝቦራ ከመ በካነ ከመ ብከን ኩሉ ዓለም ዘለኩሉ ዓለም ዓለም ወለዓለመ ዓለም ከስሙ ለእግዚአብሔር በሩክ ስሙ ለእግዚአብሔር ወብሩከ የመጽእ ወብሩክ ዘይመጽእ በስመ እግዚአብሔር በስመ እግዚአብሔር ይትባረክ ወይትባረክ
እስመ ስብሐቲሁ ላይኮን ብሩከ ለይኩን ፈኑ መንፈስ ቅዱስ ጸጋ መንፈስ ቅዱስ እግዚኦ ተሳሃለነ ምስለ መንፈስከ ገባሬ ኩሉ ወጣኔ ኩሉ ፈጻሜ ኩሉ አዜ ኩሉ ወጸባጼ ኩሉ እግዚአብሔር ንኩሉ ዝፈጠረ ንኩሉ ዝጀመረ ንኩሉ ዝፈጸመ ንኩሉ ዝሓዘ ንኩሉ ዝጨበጠ እዩ። ንዕኡ መላእክትን ሊቃነ መላእክትን ኣሕልቕ ስልጣናትን ኣጋእዝትን ሓይላትን ይሰግድሉ። ፀሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ። ንሳቶም ናቱ ግዛእቱን ተኣዘዝቱን ርስቱን እዮም። ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሳት ከየን ሓያል ወልድ ፍቕሪ ካብ መንበሩ ሰሓቦ ክሳዕ ሞት ካብፅሖ ኣየን ዝስሕብዎ ብቐርኒ ዘይዋጋእ ነዝሓርድዎ ከዓ ክሳዱ ዘድንን ላሕሚ ኸመይ ዝበለ እዩ። ኣየ ኣብ ቅድሚ መቐሱ ዘይዛረብ በጊዕ ኣየ ኣብ ቅድሚ እቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ ኣየ ዝሕብስ እዚ ዮሴፍ ዝተሻየጣ ኣብ ውሽጣ እውን ክቡር ዕንቁ ዝረኸበልና ካብ ሳጡን ዝወፀ እዩ። ኣየ ዝፅዋ እዚ ሰብ ካብ ዘይኣተዋ ኣዳራሽ ዝወፀ እዩ። ኣየ እዚ ካብ ዝሕብስ እዚ ዝተፈልየ ትምህርተ መስቀል ፍሉይን ባዕድና ኣይኮነን። መልክዕን ጣዕሙን ለምላሚውን ሓደ እዩ። መለኮቱ ካብ ትስቢቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትምህርተ መስቀል ኣብ ዝሕብስ እዚ ፍሉይን ባዕድና ኣይኮነን። ከምኡ ከዓ ዕብየትካ ምስ ትሕትናና ትሕትናና ምስ ዕብየትካ ሓደ ይኹን። ዓለም ዝሓዝካ እግዚኣብሔር ኣምላኽና ምን አንተ ሃዚያለም እግዚአብሔር አምላክነ መንግሥትከ ወይኩን ፈቃድከ
ፈቃድከ ከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአን እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። እምበር ክሳዕ ዕለተ ሞት ነዚ ቃል እዚ ንስማዕ ከመይ እንኽሰስ ብኡ ዝፍረደና ብኡ እንመሓር እውን ብኡ እዩ ወልዲ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ከምኡ ኸዓ እዚ ሕብስቲ እዚ ከሳሲ እዩ ፈራዲ እዩ መሓር እውን እዩ ኣብዚ መሰንበዲ ቃል ነፍሲ ትርዓድ ህዋሳት መነፍሲ ትፍራህ ህዋሳት ይርዓድ ናይ ውሽጢ ማዓፆ ልቢ እውን ይሰባበር እንሆ እዚ መለኮታዊ ሕብስቲ እዚ ተፈቲቱሎ እንሆ እውን እዚ ውሃብ ህይወት ዝኾነ ጽዋ ተዳልዩሎ ብቐዳምነት ርእስኹም መርምሩ ሰብነትኩምን አንጹ እቲ ዝቕበልካ ይምፃእ ንጹህ ዘይኮነ እንተሎ የልግስ ብሓጢኣት ዝወደቐ እንተሎ ድማ ዘይርሳዕ እሞ ይረስዕ ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም እዚ ሕብስቲ እዚ ከምዚ ትርእይዎ ምድራዊ ሕብስቲ ኣይኮነን እንታይ ደኣ መለኮታዊ ሓዊ እዩ ነዚ ሕብስቲ እዚ ዝቕበል ከመይ ዝበለ ኣፍ እዩ ነዚ ሕብስቲ እዚ ዝሓይኸ ከመይ ዝበለ ኣስናን እዩ ነዚ ሕብስቲ እዚ ዝፀውርክ ከመይ ዝበለ ከርሲ እዩ እምበር ኦ ኣምላኽና ከም ምሕረትካ እምበር ከም በደልና ይኹን ንበል በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ ሰራዊተ መላእክቲሁ ለመድኃኒየ ዓለም ይቀውሙ ቅድሜሁ ለመድኃኒየ ወይኬልሉ ለመድኃኒየ ዓለም ሥጋሁ ወደሙ ለመድኃኒየ ዓለም ጻድቅ መገጹ ለመድኃኒየ ዓለም በአሜነ ዚአሁ ክርስቶስ ንገኒ እለ ዝቀውሙ አትሕዙ ርእሰክሙ ኦ ጎይታ ናኻ ንፈጣሪ ኩሉ ንዘይትርአ ኣምላኽ ሰብነትና ነግዛእልካ ኣሎና ንኩሉ ተትሕት ንስኻ ኢኻ እሞ ንኣኻ ርእስና ነትሕት ኣሎና ንኩሉ ተስግድ ንስኻ ኢኻ እሞ
ናባኻ ንሰግድ ኣሎና ንኹሉ ትገዝእ ንስኻ ስለ ዝኾንካ ንዓኻ ንግዛእ ኣሎና ንኹሉ ዝተሰወረ ትገልጽ ነቲ ግሉጽካ እትስውር ኣብ ውሽጢ ዝነበረ ተውፅእ ኣብ ደገ ንዝነበረ ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣውያቶም ስማዕ ስግዱ ለእግዚአብሔር በፍርሃትን እግዚኦ ንሰግድ ወንሴብሃከ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሃዝካ እግዚኣብሔር ኣብ ቅስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛኸ እግዚኣብሔር ቤተ ክርስቲያን ናይ ካህንፃ እየ ናይ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካ ኣብ ሰማይ ተኣስረ ክኾኑ ኣብ ምድሪ ፈታሕካ ድማ ኣብ ሰማይ ተፈትሐ ክኾኑ ዝበልካ ንስኻ ኢኻ ሰብኡቱን ኣንስትን ባረትካ ኩሎም በብስማን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥሚዕካ ሓልዎምን ተማሕፀናምን ከምኡ ከዓ ሓጢአተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓን ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተረኽ ናይ ሰብኡቱን ኣንስትን ባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢአቶም ንሕደገሎም ንስኻ ለዋህ መፍቀር ሰቢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኩሎም ሰብኡቱን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብንዛረቦን ብንሰርሖም ብንሓስቦን ኩሉ ንዓኻ እንተበደልና ክሓደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰቢኻ እሞ ጐይታ ተፈታሕናን ናፃ ዝወፃናን ግበረና ንኩሉ ዝኾን ፍትሓዮም ሓጢአተኛ ንዝኾንኩ ንዓይኒ ኣገልጋሊኻውን ፍትሓኒ ኦ ጐይታ ኣይርፍ ነብሲ ኣብነ አንጦንዮስ ንብፁዓን ጳጳሳትናን በማካሬስን ኣባሽናራን ዘንክሮም ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቂ ብሰላምን ሓልወልና ኦ ጐይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጐይታን ሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጉንስትን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ተኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ዘለዉ ህዝበኻ ኩሎም ዘክር ብእምነት ክርስቶሳት ንዓዮም ኦ ጐይታ ብኹና ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ነብሳት ኣግብርቲካ ኣይማትከ ግርማ ስላሴ ብሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከሰ ብርሃን ሃረገ ወይን ምስለ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን አንብርና ኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምመሓልን ምውጓዝን ኣድሕነና ብክሕደትን ብርክሰትን ምስ ክዓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጐይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለዓለም ፈፂምና ከም ንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓ ክምፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወት ፀሓፈልና ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ነጽር ቅድሳት ለቅዱሳን ቅዱስ አሐዱ ወልድ ቅዱስ አሐዱ ምስለ ኮልክሙ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
መሃረነ ክርስቶስ እግዚኦ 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 መሃረነ ጸሎት እለ ውስተ ንስሐ ሃሎድሙ አዝቱ ርእሰድሙ እግዚአብሔር አምላኽና ኣብ ንስሓን ዘለዉ ህዝብካ ተመልከት ከም ዕብየት ብሃትካ ይቐረበለሎም ከም በዝሒ ምሕረትካውን በደሎም ደምሰሎም ካብ ኩሉ ይከኣሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካፀምብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎስ ምሕረቱን ምስ መንፈስ ቅዱስን ምስጋና ፅንዓትን ብኡ ዘለካ ሎምን ኩሉ ሰዓን ዘለኣለም ኣለም ኣሜን ተንስኡ ለጸሎት ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክብር ደም እዩ ኣሚኖም ካብ ንዝቕበሉን ህይወትን መድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ዶምን እዩ ኣኣምን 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 እመን እውን እዚ ናይ ጎይታና መድሓኒናን ኢየሱስ ክርስቶስ ክሳዕ ዳሕረይት እንስፋና ጎይታና ኣምላኽ መድሓኒና ኢየሱስ ክርስቶስ ቦቶ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድበላቕን ብዘይ ምፍላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣኣምን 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 እመን እውን እዚ ናይ ጎይታናን ኣምላኽ ከቶ ካብ እመን እውን እዚ ናይ ጎይታና ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብምእምነትን ዝቕበሉን ህይወትን መድሓኒትን ንስርየት ሓጢኣትን ዝውሃብ እዩ
አምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦ ምስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን። ባዘብለካ ስጋ ወልኻ ኖ ሓደ ወድኻ ምእንታይ መይቲ እሞ በዚ ኩሉ ሓጢኣተያ ናሓስ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ተርዓሎ እዚ ዝዛረብ ደም ናይ ባርያኻ ኃጢአት ያስተስርይኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምንትቐስምረካ ኩናትን ሽንካርን ተቐቢልዩ ምስ ደሓንኩን ሰይጣን ኣብ ውሽጢ ልበያትዩ ብመንጥጉ ወጊድኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይን ባርያኻ ስነፍሰይ ስጋይናይ ናጸለይ ኦ ጐይታ ኢየሱስ ክርስቶስ ብኃጢአት ኣብ ሰብነተይ ሓድር ዝግባአና ይኮንኩ ኣነ ቈጢዕካየ ኣብ ቅድሜኻ እውን ክፉእ ስራሕ ሰኒዐ እሞ ባርያኻን ባምሳልካ ንፈጥዮ ስጋይን ነፍሰይ ትእዛዛትካ ምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ናይፍታርካ ምንቲ ምድሓነይ ሰብ ስለ ዝኾንካን ምንቲ ኽቡር መስቀልካን ንሕወይ ስለ ዝኾነ ሞትካን ሳልሳይ መዓልቲ ትንሣእኻ ኦ ጐይታ ካብ ኩሉ በደልን መርገምን ካብ ኩሉ ርኩሰትን ከተንጽኣኒ ልምነካን ምሕፀነካን ኣለኹ ነዚ ሥጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረን ዕዳ ይቕረበለይ ኦ ሕይወት ዓለም ብኡ ስርየት ኃጢአተይ ሕይወት ይሃበኒ ብኽልተ ወገን ድንግል ዝኾነት ወላዲትካን ናይ ዮሃንስ መጥምቕ ልማኖ ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልትን ሰማዕታት ጻድቃን ክሳዕ ዘለዓለም ዓለም ኣሚን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ምዕራፍ 67 ክፍሊ 10 እዚ ዮሐንስ አፈወርቅ ኣብዚ ድርሳን እዚ ደጊሙ አምላኽ ካባኺ ከም ዝወፅእ ነቢይ ሰናይ ተዛረበ። እነሆ ድማ ካባኺ ወፀ፣ ናብ ዓለም ከዓ ኣተወ። ቅድሚ ዓለማት ዝነበረ ካባኺ ወፀ፣ እቲ ፍጡር ዘይኮነ ከዓ ካባኺ ተወልደ።
ከም በሓድሽ ኣብ መወዳእታ እዚ ድርሳን እዚ ካብ ድንግል ምስ ተወልደ ድንግልናኣ ብዘይ ምልዋጥ ሓለወ። ቀደም እውን ሄዋን ድንግል ነበረት፣ ዲያብሎስ ከዓ ኣስሓታ። ንድንግል ማርያም ግና ገብርኤል ኣብሰራ። ግናኸ ንሄዋንሲ ዲያብሎስ ኣስሓታ። ነቲ ምኽንያት ሞት ዝኾነ ቃየል ከዓ ወለደት። ንማርያም ግና መልኣኽ ምስ ኣብሰራ ንቃል ብስጋ ወለደት። ንሱ እውን እቲ ንኹሉ ናብ ናይ ዘለኣለም ህይወት ዝመርሕ እዩ። ንሄዋን ቃላ ዕፀ በለስ ገለጸ። ኣዳም ከዓ በቲ እፅ እቲ ካብ ናይ ሓጎስ ገነት ወፀ። እቲ ካብ ድንግል ዝተወልደ ቃል ግና ንመስቀል ገለጸ። እቲ ሽፍታ ድማ ብኡ ምስ ኣዳም ኣቦኡን ምስ ኩሎም ቀዳሞት ኣቦታትን ናብ ገነት ኣተወ። ከመይ መምለኽቲ ጣዖትን ኣይሁድን ካብ ዓሌት ካህናት ዝኾኑ ብዘይ ኣደ ካብ እግዚኣብሔር ከም ዝኾነ ኣይኣምኑን ነበሩ። ምእንቲ እዚ ከዓ እግዚኣብሔር ቃል ብሓማሚ ስጋ ተወልደ። ነቲ ዝሓምም ስጋ ከዓ ካብ ድንግል ማሕተም ድንግልናኣ ኸየጥፈ ሙላዱ ምእንቲ ከግህድ ሓለወ። ከምኡ ድማ ዳግም ቅዱስ መለኮት ካብ ህላወይ መለኮቱ ኣይጎደለን ኣይተለወጠውን። ኣምላኽ ከዓ ንሰለስትነት ከም ዝግባእ ኮይኑ ተወልደ። ሰባት ንፈጣሪ ገዲፎም ንባዕላቶም በምሳል ሰብ ጣዖት ሰሪሖም ስለ ዘምለኹ ንፈጣሪኦም ኣቕንእዎ። ምእንቲ እዚ ሓሶት ክጠፍእን ክርስዓን ኣምልኾ ድማ ንኡ ንበይኑ ክኸውንን እግዚኣብሔር ቃር ብኣርኣያ ሰብ ተገልጸ። ንኡ ክብርን ምስጋናን ስልጣንን ንዘለዓለም ዓለም ይኹን ኣሜን። መንፈስ ቅዱስ መላኢለ ህብስቱ ወወይኑ ሰበይ ብልካን ጸጋ መንፈስ ቅዱስ ፈኑ ዛቲ ቅድስት ቤተ ክርስቲያኑ ወለቶሙ ከመገጽት አባላተ ክርስቶስ አለ ጥበቡ ወመንክርችን ሰላም ለክም ጻድቃን ወሰማዕት ላረኩም በዛቲ ዕለት ሞያና ለማንቱም በኩሉ ሰዓት ሰላም ለክም ጻድቃን ዛቲ ዕለት ክልኩም እድማን ሰባት ማትክሙ ልሳነ ሰማይ ወምድር መብር ስላሴ አንትሙ ዝክሮነ ተጸሎተክሙ ለማርያም ተማይተነ ለክርስቶስ ሥጋ ወደሙ እግዚኦ ኮነኔ ካባ ጽድቀከን ለወልደ ሀገር አግር ታይተገር ያቀን ህዝባ በሃይማኖት በቅድስት ቤተ ክርስቲያን እግዚኦ
ለይቤሉነ ግበሩ ተስራሮሙ በሰላም ወበፍቅር ኢየሱስ ክርስቶስ ሰብሑ ለፀዋይከ ወለቀደስከ ቅዱስ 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 ሎስ ዘይትነገር ሀበን ከመንሳኤ ለሕይወት ዘንተ ስጋ ስጋ ጌታና መድኃኒትና ክርስቶስ ንቅዱስ ስጋ ነብስ መንፈስን ይኹንካ አንተ መጎታ መድኃኒትና ክርስቶስ ንቅዱስ ስጋ ነብስ መንፈስን ስጋ አንተ መጎታ መድኃኒትና ክርስቶስ ንቅዱስ ስጋ ነብስ መንፈስን ይኹንካ በተአምኖ ጌታና መድኃኒትና ኢየሱስ ክርስቶስ ንቅዱስ ስጋ ነብስ መንፈስን ይኹንካ ጌታና መድኃኒትና ኢየሱስ ክርስቶስ ንቅዱስ ስጋ ነብስ መንፈስን ይኹንካ መንግሥትከ ስምከ በላዕሌነ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል ይኩት እስመ ኃያል አንተ ወለከ ስብሐት ለዓለመ ዓለም ይኩት ወስቡዕ ስጋን ደሙን ጌታና መድኃኒትና ኢየሱስ ክርስቶስ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም ይኩት ወስቡዕ ቅዱስ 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 ስሉስ ዘይምርመር እዚ ስጋን ደምን በዘኮንኒ ንህይወት ክኾን ይሃበኒ ኣብ ክብርኻ ምንቲ ክርአ ናትካ ፈቃድ ንገርካ ድማ ምንቲ ናኻ ክነብእ ዘስመረካ ፍርያ ሃበኒ ብእምነት ኣቦይ ለፅዋዕካ መንግሥትኻ ወይኒ ይፀውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡን ኢኻ እሞ ንዘላለም ዓለም ምስጋና ናኻ ይኹን እስመ ኃያል አንተ ወለከ ስብሐት ለዓለመ ዓለም ይኩት ወስቡዕ
ወለከ ስብሐት ለዓለመ ዓለም እኩት ወስቡዕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡዕ እስመ ኃያል አንተ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እዚ ስጋዬን ደምን በዘኮነኒ ንህይወት ክኮኒ ናዕብኒ ኣብ ክብርኻ ምንቲ ክረአ ናትካ ፈቃድ እንደረብከወን ድማ ነቲ ናኻ ክነብር ዘስመረካ ፍርይ ሃበኒ ብእምነት ኣቦይ ኢለ ዝፅዋዕካ ንግስኻ እውን ይፀውዕ ስለዚ ኦ ጎይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡን ኢኻሞ ንዘላለም ዓለም ምስጋና ናኻ ይኹን እኩት ወስቡዕ ወለከ ስብሐት ለዓለመ ዓለም እስመ ኃያል አንተ ስብሐት ለዓለመ ዓለም እስመ ኃያል አንተ እኩት ወስቡዕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል እኩት ወስቡዕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡዕ ቅዱስ ቅዱስ ስሉስ ዘይምርመር እዚ ስጋዬን ደምን በዘኮነኒ ንህይወት ክኮኒ ሃበኒ ኣብ ክብርኻ ምንቲ ክረአ ናትካ ፈቃድ ምንቲ ናኻ ክነብር ዘስመረካ ፍርይ ሃበኒ ብእምነት ኣቦይ ኢለ ዝፅዋዕካ ንስኻ እውን ይፀውዕ ስለዚ ኦ ጎይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡን ኢኻ እሞ ንዘላለም ዓለም ምስጋና ናኻ ይኹን እኩት
ወለከ ስብሐት ለዓለመ ዓለም እስመ ኃያል አንተ ኮደ ወለከ ስብሐት ለዓለመ ዓለም እስመ ኃያል ይኩት ወስቡሕ ወለከ ስብሐት ለዓለመ እስመ ኮደ ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኩት ወለከ ስብሐት ለዓለመ ዓለም እስመ ኃያል አንተ ኮደ ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓተ ኃይሉ ሰብሕዎ በክህሎቱ ሰብሕዎ በከመ ብዝሃበዩ ሰብሕዎ በቃለ ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትፍስሕት ሰብሕዎ በአውታር ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሴ ሲቦ ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንሴብሖ ለእግዚአብሔር አምላክነ ኦ ንጉሰይና አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለዓለመ ዓለም ስጋሁ ቅዱስ ወእም ደሙ ክቡር ለክርስቶስ
ክርስቶስ ኩሉ መዓልቲ ባረኸካ ንስምካ ንምስጋና ቅርብ ንዘላለም ዓለም አቡነ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስም የመስገን ዘላለም ዓለም አንትሙ ዘክርስቲያን በከመ ተጋባይክሙ በዛቲ ዕለት ከማሁ ያዘጋብክሙ በደብረ ጽዮን ቅድስ ወበኢየሩሳሌም አጋዜት እንተ በሰማያት ሕዝበ ክርስቲያን ከምዛ በዛ ዕለት እዚኣ ዘተጋባእኹም ከምኡ ኣብ ቅድስቲ ደብረ ጽዮን ኣብታ ኣብ ሰማያት ዘላ ሓራት ተውፅእ ኢየሩሳሌም የጋብእኩም ከምዚ ነዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ከዓ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተላዕለ ኣዕፅምቲ ዘጥልል ማህሌት መላእኽትን የስምዕኹም ነበልባል ሓዊ ዝኾነ ድንኳን ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጽሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕውታት ሰማዕታትን ኣብ ዘለዎ የእትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ምዝ ኩሉውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነት ኣብ ዘለዎ የእትኹም ምስኣቶም ድማ ታቦት ዘዶር ንሳውን እግዝእትነ ማርያም እያ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻህ ንእግዚአብሔር ርእዮምዎ ገጽ ብገጽ እውን ተረኣዮም እዮም እምበኣር ከስ ሞት እተልብስን ሲኦል እተውርድን ስለ ዝኾነት ብትዕቢትን ብጃህራን ኣይነጊጽ ስለዚ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ሂብዎም ጎይታና ማርያምሴ ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓስ ሕጂ ድማ ጸጋ ንዝህብ እግዚአብሔር ኣምላኽና ንለምኖ ወይእዜኒ ነሳሎ ለጸጋዊ ጸጋ እግዚአብሔር አምላክነ ድንግል ናብቲ ኩሉ ዝዝክር ዘይርስዕ ኣዘክሪ ኦ ድንግል እቲ ኻባኺ ኣብ ቤተልሔም
ዝተወልዶ ምላድን በጭርቕቲ ከም ዝተጠቕለለን ብእዋን ቁሪን እስትንፋስ ኣድግን ላሕምን ከም ዘማውቕዋ ዘክሪ ኦ ድንግል ብዘመን ጴጥሮ ብዘመን ሄሮስ ካብ ሃገር ናብ ሃገር ሙሱና ጎየኺ ምሳኺ ዝተሰዶ ዘክሪ ኣዘክሪ ድንግል ኣንብኣመሪር ዘወይ ዘእማየንትቼ ወወረደ ዲበ ገጸ ፍቁር ወልድኪ ኦ ድንግል ካብ ገጽኪ ናብ ገጽ ፍቕር ወድኺ ዝወሓዘ መሪር ንብዓታ ዘክሪ ኦ ድንግል ጥሜትን ጽምእን መከራን ሓዘንን ኩሉ ምስ ዝበፅሓኪ ኣዘክሪ ኣዘክሪ ድንግል ረሃበ ወጽማ ምንዳብየ ወሃዘን ወኩሎ ኣጸባ ዘበፅሓቼ ምስሌዎ ይቕረታ ዳ ዘክር እምበር ጥፋታ ይኹን ምሕረት ዳ ዘክር እምበር መዓታ ይኹን ንሓጣን ዳ ዘክር ንጻድቃና ይኹን ንርሱሓት ዳ ዘክር ንጹሓታ ይኹን ሕጂ ድማ ንኣብን ወልድን መንፈስ ቅዱስን ሕጂ ንዘለዓለም ዓለማም ወይዜኒ ነስየብሖ ለአብ ወወልድ ወመንፈስ ቅዱስ ይዜኒ ወዘልፈኒ ወለዓለመ ዓለም አሜን። ጎይታ ዘተቀበልናዮ ስጋኻን ደምካን ከም ንሕድገት ሓጢአት ግበረልና ከም ተቓልካ ዝበልካና ምሳኻ ዘንብር ክኾነልና ንልምነካ ኣለና። እቶም ዘይቀረብና ድማ ስጋይ ዘይበልዐ ደመይ ዘይሰተየ መንግስቲ ኣምላኽ ይወርስኒ ኢልካ ኢኻ እሞ መንገድና ሳሙኻና ፈሊጥና ናባኻ ክንቀርብ ኣብቲ ዘዳለኻና ሰማያዊ ርስቲ ወረስቲ ክንከውን ክትድግፈና ንልምነካ ኣለና። ቅዱስ እግዚአብሔር ኣምላኽና ንዝሓመሙ ፈውሰልና፣ ዝደኸሙ በርሳዓልና፣ ተኣስሩ ፍትሓልና፣ ፋሒሎም ዘለዎ ኣክበልና፣ ተጨኒቖም ዘለዉ ድማ ርህወሎም፣ ፀሚኦም ዘለዎ ኢድካ ኢድ በረኸት ዘርግሓሎም። ኦ ጎይታ እቶም ዝፀዓሩን ዝሓረሱን ፍረ ምድሪ ባሪኽካ ድማ ኣብ ኢዶም ካብ ኩሉ ነጣርን ነፋርን ማይና ከልኪልካ ብበረኸት ኣብ ኢዶም ከተእትወሎም ድማ ንልምነካ ኣለና። ቅዱስ እግዚአብሔር ኣምላኽና ንሃገርና ንህዝብና ንጎራብትና ሰላም ካብ ዝሓልና ዘንጸላልወና ዘሎ ጥፍኣትን ሞትን መከራን ህኮትን ንፋስ ሰላም ሰዲድካ ክትብትኖ ከም ግመይ ይከኣለካ እሞ ንልምነካ ኣለና። ልቢ መራሕቲ ስጋውያንን መንፈሳውያንን ክንትክፍ እሞ ንህዝብኻ ኦ ጎይታ ግዲ ክገብርሎም ናብ ፍቕርን ናብ ሰላምን ናብ ህድኣትን ናብ ምዕባለን ናብ ተስፋን ናብ መንፈሳውነትን ናብ ዘለኣለማውነትን ክመርሑ ኦ ጎይታ ጓሶትካ ክትገንሕ ንልምነካ ኣለና። ንዓኻ ድማ ከምተን ድምፅኻ ሰሚዕን ዝመላለሳ ባጊዕ ናብ ቃልካ ክንሰምዕ ኣብ ደንበኻ ክንዕቆብ ኦ ጎይታ ሕያዋይ ጓሳ በታ ሓያል ቅልፅምካ ክትጓስየና ንልምነካ ኣለና። ስለ ኩሉ ተመስገንን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ሓትናን ግርማ ስላሴ ብሩክ ወልደ ገብርኤል ክንፈ ገብርኤል ገብረ እግዚአብሔር ከሰተ ብርሃን ተከስተ ብርሃን ሃረገወይ ገብረ እግዚአብሔር ነብሶም ምስ አብርሃም ይስሐቅን ያዕቆብን አንብረልና ንዝሓዘኑ መጻናዕ መንፈስካ ስለደልና ከምቲ ሐዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና። ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ብዕልና ድንግል ኢኺ ብስጋኻን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክ ለኾ ንስኻ ንስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ሓጢአትና ንኸሓድገልና ነፍጥ ወዲ ኢየሱስ ክርስቶስ ምንታና ምሕረት ለመነልና ኣሜን።
በስመ አብ ወወልድ ወመንፈስ ቅዱስ ምስጋና የሆኑ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምከ በንጹሕ ሕሊና ኣብ ዙርያ መቅደስካ ንረከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ በእጃ ኩሉ ዓለም መስዋዕት ድኅነትና ክርስቶስ ቃል አምላክ በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ በሰማይ በምድሪ እምነትና ንምጽና ባልኻ ርዳና መንፈስካ ብምልኣኽ ባርክ ጉባኤና ወሃብ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ እልል በሉ በሓድነት ዘምሩ አመስግኑ ንክብሩ ዘምሩሉ ከም እግዚአብሔር ማንም የለም በሉ እልል በሉ በሓድነት ዘምሩ አመስግኑ ንክብሩ ዘምሩሉ ከም እግዚአብሔር ማንም የለም በሉ ካብ ኃጢአት ባርነት ክንነብር ከለና ካብ ቤቱ ርሒቕና ትእዛዙ ትሒዝና ጠላቱን ከለና ንዘጨከነልና ውለቱ ግሩም እዩ ነመስግን ኩልና ውለቱ ግሩም እዩ ነመስግን ኩልና እልል በሉ በሓድነት ዘምሩ አመስግኑ ንክብሩ ዘምሩሉ ከም እግዚአብሔር ማንም የለም በሉ ንሱ ትሕት ኢሉ ንዓና ኣኽቢሩና ንስጋውን ደሙን ክንበልዕ ሂቡና ሕያዋይ ጓሳዮ የለን ዝሰዓኖ ንመድኃኔ ዓለም
مسقانا يخنو نمدحاني عالم مسقانا يخنو البلو بحادنا زمرو አመስግኑ ንኽብሩ ዘምርሉ ከምእግዚአብሔር ማንም የለም በሉም ሕይወቱ ዘሕለፈ ከማምላኽ መን ኣሎ ኣብ መስቀል ውዒሉ ኩሉ ዝከኣሎ ፍቕሩ ብዙሕ እዩ ሓቂ እዩ መንገዱ ምሳና እውን ኮነ ካብ ሰማይ ወሪዱ ምሳና እውን ኮነ ካብ ሰማይ ወሪዱ እልል በሉ በሓድነት ዘምሩ አመስግኑ ንኽብሩ ዘምርሉ ከምእግዚአብሔር ማንም የለም በሉ ስርሑ ዘደንቕ እዩ ከምቲ ዘፍቀረና ካብ ዘይወዳእ ፍቕሩ በረኸት ሂቡና ኣይወዳእን እዩ ናይ ኣምላኽና ምሕረት ውዳሴ ነቕርብ ንዘምር ብሕብረት ውዳሴ ነቕርብ ንዘምር ብሕብረት እልል በሉ በሓድነት ዘምሩ አመስግኑ ንኽብሩ ዘምርሉ ከምእግዚአብሔር ማንም የለም በሉ እልል በሉ በሓድነት ዘምሩ አመስግኑ ንኽብሩ ዘምርሉ ከምእግዚአብሔር ማንም የለም በሉ እንዘ ተሃክክዮ ለሕፃንኪ ንማርያም እንዘ ተሃክክዮ ለሕፃንኪ ንማርያም እንዘ ተሃክክዮ ለሕፃንኪ ንማርያም እንዘ ተሃክክዮ ለሕፃንኪ ንማርያም ንንኢ ንማርያም ለሕፃንኪ ንማርያም እንዘ ተሃክክዮ ለሕፃንኪ ንማርያም ንንኢ ንማርያም ንንኢ ንማርያም ማርያም ንንኢ ንማርያም ዘእምደብረ ደናግል
ደናግል ዘእምደብረ ደናግል አባ ኤልያስ ዘእምደብረ ደናግል ዘእምደብረ ደናግል አባ ኤልያስ ወትሮፈ ምድባር አረጋዊ ዘወሙሴ ወገብረ ክርስቶስ ወትሮፈ ምድባር አረጋዊ ዘወሙሴ ወገብረ ክርስቶስ ዘእምደብረ ደናግል ዘእምደብረ ደናግል አባ ኤልያስ ዘእምደብረ ደናግል ዘእምደብረ ደናግል አባ ኤልያስ ወትሩፈ ምድባር አረጋዊ ዘውገ ሙሴ ወገብረ ክርስቶስ ወትሩፈ ምግባር አረጋዊ ዘውገ ሙሴ ወገብረ ክርስቶስ ዘእምደብረ ደናግል ዘእምደብረ ደናግል አባ ኤልያስ ዘእምደብረ ደናግል ዘእምደብረ ደናግል አባ ኤልያስ ወትሩፈ ምግባር አረጋዊ ዘውገ ሙሴ ወገብረ ክርስቶስ ወትሩፈ ምግባር አረጋዊ ዘውገ ሙሴ ወገብረ ክርስቶስ ነፍሰይ ናብ አምላኽ ማቁባ አዳወ የልዕልና ባኻ ካብ ምቕማጠይ ተንስኤ ኣብ ቅድሜኻ ተደፊኤ አምላኺኻ እሞ እምልኸካ ንጉሲኻ እሞ እንግሰካ ነፍሰይ ናብ አምላኽ ማቁባ አዳወ የልዕልና ባኻ ካብ ምቕማጠይ ተንስኤ ኣብ ቅድሜኻ ተደፊኤ አምላኺኻ እሞ እምልኸካ ንጉሲኻ እሞ እንግሰካ ነፍሰይ ናብ አምላኽ ማቁባ አዳወ የልዕልና ባኻ ካብ ምቕማጠይ ተንስኤ ኣብ ቅድሜኻ ተደፊኤ አምላኺኻ እሞ እምልኸካ ንጉሲኻ እሞ እንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን።
ስድራ እግዚአብሔር ከመይ ሓዲርኩም አሜን ለወለ ባህሪ እግዚአብሔር አምላኽና ስሙ ይኽበር ይመስገን አሜን አሕዋትና መዘምራን ዝማሬ መላእክት የስምዐልና አሜን ዝማሬ መላእክት የስምዐልና መዘምራን አሕዋትና ሰለስተ መዛሙር ክዝሙርልና ጸኒሖም እታ ቀዳመይቲ ከምዚ ክንሰምዓ ፀናሕና ትግርኛያ ዕልል በሉ በሓድነት ዘምሩ አመስግኑ ንክብሩ ዘምሩሉ ከም እግዚአብሔር ማንም የለን በሉ እናበሉ ክዝሙርልና ጸኒሖም ብዛዕባ ድሕነት ብጎይታ ዝረኸብናያ ትገልጽ መዝሙር እያ መወከሲ ጠቕስና ኣብ መዝሙር ዳዊት መበል 16 ካብ 9 ክሳብ 10 ከምዚ ይብል ንነፍሰይ ኣብ ሲኦል ኣይተሓድጋን ቅዱስካ እውን ጥፍኣት ክርኢ ኣይትፈቅድን ኢኻ እሞ ስለዚ ልበይ ይሕጎስ ክብረይ ዕልል ይብል ስጋይ እውን ኣብ ጽኑዕ ክሓድር እዩ እያ ትብል እታ ካልአይቲ ከዓ ብግእዝ እንዘ ተሃቅፍዮ ለህፃንቺ ንኢ ማርያም እናበሉ ክዝሙርልና ጸኒሖም ወድኺ ሓቂፍክዮ ኣደ ጎይታና ድንግል ማርያም ምስ ወድኺ ንዒ ምጽና እናበልና ክንዝምር ጸኒሕና ጠቕስና ከዓ ወንጌል ማቴዎስ ምዕራፍ 2 ካብ 13 ክሳብ 15 ብዛዕባ ስደታ ምስ ወዳ ከምዚ ይብል ንሳቶም ምስ ሓለፉ እንሆ መልአኽ እግዚአብሔር ንዮሴፍ ብሕልሚ ተራእዮ ሄሮድስ ነቲ ህፃን ክቐትሎ ይደሊ ኣሎ እሞ ተንስእ ነቲ ህፃንን ነዲዩን ሒዝካ ናብ ግብፂ ህደም ክሳዕ ዝነግረካ ከዓ ኣብኡ ጽናሕ በሎ ተንሲኡ ነቲ ህፃንን ነዲዩን ሒዙ ብለይቲ ናብ ግብፂ ኸደ እቲ እግዚአብሔር ብነቢ ንወደይ ካብ ግብፂ ፀዋዕክዎ ዝብሎ ምእንቲ ክፍጸም ድማ ሄሮድ ክሳዕ ዝመውት ኣብኡ ጸንሐ ሳልሰይቲ መዝሙርና ዘእም ደብረ ደናግል አባ ኤልያስ ወትሩፈ ምግባር አረጋዊ ዘውጎ ሙሴ ወገብረ ክርስቶስ ትብል ብግእዝ ናይ አቡነ አረጋዊ ምልጣን ለይቲ ቤተ ክርስቲያን ማህሌት ዝበሃል እዩ ዘእም ደብረ ደናግል ካብቲ ናይ ደናግል ደብሪ አባ ኤልያስ ወትሩፈ ምግባር አረጋዊ ምግባር ሰናይ ምግባር ጽድቂ ምግባር ቱርፋት ዘለካ ቦይ ህይወት ዝነበርካ አቡነ አረጋዊ ዘመድ ሙሴን ገብረ ክርስቶስን ኣብዛ መዝሙር ኩላይ ተጠቕሰትን አማን ዘቀደሶ መንፈስ ቅዱስ ትብል አላፍታን ተኣሽሙ መንፈስ ቅዱስ ነዞም ቅዱሳን ከም ዝሓረዮም ከም ዝቀደሶም ኩሉ ካብኡ ከም ዝኾነሎም እያታ መዝሙር ክትገልጽ ጸኒሓ መዘምራን ኣሕዋትና ወንጌል ማቴዎስ ምዕራፍ 13:43 መወከስ ጥቕስና ከዓ ከምዚ ትብል ሽዑ ጻድቃን ኣብታ መንግስቲ ኣቦኦም ከም ፀሓይ ክበርሁ እዮም እቲ ሰምዕ ዝንደላቶ ይስማዕ ይብል ደጊመ ዝማሬ መላእክት የስምዐልና ካብዚ ብምቕጻል ዕለታዊ ትምህርቲ በቦና ክዋበና እዩ ናብ በቦና ክሕልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ደሓን ሓዲርኩም ሩሕሩሕ ፈጣሪና አበሳናን በደልናን ዕሽነትናን ከይጸብጸበ በቲ መስፈርን መቁፀርን ዘይብሉ ምሕረቱ ጠሚቱ ክሳብ ዝሰዓዝ ብደሓነ ሰላም ዓቂቡ ኣብ ዙርያ መቅደሱ ንጸሎት ንምህልላ ንንስሓ ንቅዳሴ ንውዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሓዮ ንኹሎም በስ ሰዓት ዚ ኣብ ጸበባ ኣብ ጸገም ኣብ ሽግር ዘለው ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ውፃእ ሓራ ይፍጠረሎም ብሕማም ተደኒሶም ዘለው ፍጹም ምሕረት ይግበረሎም ኣብ ሓዘን ንዘለው ደበሳ ቅዱሳን ይደብሶም ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ስጋና መግቢ ማይ መጽለሊ መዕቆቢ ሰላም ህድአት የድልዮ እዩ ነፍስና ከዓ ክንድዚ ኩሉ ቃል እግዚአብሔር ተመጊባ ህያው ትኸውን ስለዚ ክንሰምዖ ከነጽንዖ
كنبرلو خنصدقلو كندحنلو خنكبرلو مئنتي قدس بيت كريستيان سريعاتو أبونا أب قداسي زنببلنا وانجيل ماتيوس معرف 10 كاب حدق ساب 16 مسلا سراحتنياتات أتاخلتي ويني منقسة سمايات نتاخلتي وينو سبو علت كسامامع أنجيه زوزة بعال بيت تمثل مستوم سبو علت نمعال تحد دينار تسامامعه نبات أخلت وينو سددوم دما بسالسي 9 بيلو مسوسة كالوت كا عيو زي بلوم أبعداقا دوي لهم رأيه نعاتاتهم كا نسخاتكم ون نابتا تخلت وينو خيدومو اتزقب باك هبوكم يبلوم نساتهم دما كدوي كم بحدش دما بسادسي 9 بتاسعي 9 بيلو وسيوهم قبره دما بمبل 11 ساعات وسيو كالوت دوي لهم رخبه نمنتاي كملو معالتي بزعيو أبزدو تبلو بلوم نساتهم وعلت زوعلنا سئنا بلو نسو نسخاتكم دمانا بتتاخلت وين خيدو اتزقباء كات وسدو بلوم مسمسي اتبع على تاخلت ويني نأزاز بيتو نتنسو وعلت سوعيوم كاب دحروت جمير كاخ ساعتهم قدامت وعلتهم هبو بلو توم سب مبل 11 ساعات قريبهم ديناروم تقبلوا توم قداموت مسقربو غنا زبزح زقبلوا مسلوم نساتهم كاد ديناروم تقبلوا مستقبلوا بتبع البيت اعزمزمو نزوم حنت ساعات تراي زعيو دحروت نحنا دخامن معلتن دهرن زصورنا مسانا ادلا ديلكايوم بلوي نسو خا ملسه نحد خباتاتهم بلو عركي اي عمص كوخان بحد دينار دو اي تسامع معكانن زبصحكا دا حسكا خيد نت دحراي دما كندتنات كاخهبو فقادي يو ويس بتغنزبي زدله وخغبردو اي تفقدلينيو ويس انا حياواي مخانيدو عينخا قنايا صوعاتسي بزحات يوم حريات جنا حيدت يوم أمه كم توم دحروت قدامات كخانو توم قدامات كا دحروت كخانو يوم سماين مدرن كحلفيو قالي جنا حلفني بلغويتا ندك مزامرتي كبري مسجانا نعيخون وزن بلا مساليس يتناقرون يلو كردوم انتي بزي مسالية أي جلس الله مني حدا نايا تخلتي بوتا زلوو سرحتنيا قصر زدلي انجيهو نابتي سرحتنيا تاتن اسرحتن زركبلو بوتا انجيهو مساي توم غسكيسوم زمصو كا تسامامعو نابتي اتخلت وينو سددومي كم تخنسوم نحنا سالساي ساعات شعات مالتي مسرفده نابتي سرحتنياتات سرح داليوم زمصلو مسمصه شعون او رخبه فرق معالتي ساعات شعات اموداتا قبعته سرك زلو ساعات 10 حدا مخانو نخفدسو حنت ساعات مسترفوم تخده او قنفزوس بلو سبات رخبه سلامنتاي بزي سرحته علو لمسحتتهم زي سرحنا سئنا بلوي كم تخنسوم عصنا احنا جن ابتي سراح زركبلو بوتا اي مسون እግዚአብሔር ዘስተውዕሉ እምሮ ይሃበና ተአምላኽናን ንሕናን ንረኸበላ አስተጋባአተን ቅድስት ቤተ ክርስቲያን ዘስራሐና አይረኸብናን እሱ ግን ሕጂ ዳ መሲ እንዲሁ ንጽባሕ እምበር ሕጂስ ዓሪቡ እንታይ ክትሰርሑ ለይ አይበሎምን ሓንቲ ሰዓት ኣብ ዝተረፈትላ እስኻትኩም ውን ኪዱ ኣብቱ ተኽልቲ ወይነይ ስርሑ እሞ ንዓኻትኩም ከዓ ዝግባኣኩም ክህበኩም እየ ኣብ መወዳእታ ምድሬት ምስ መሰየ ግን ነቲ ሰራሕተኛው እንታይ ኢልዎ ነቶም ሰራሕተኛታት ውዕለቶም ሃቦም በቶም ዳሕረወት ከዓ ጀምር
نخلهم كا حد دينار هبهم بلوي من البعض كم سبات أبو أمورنا زمس أجزاء بهر صفة حودة يكونن كما يلو بدحروت يجمر كما يلو خا نتون قداموتن دحروتن بمعرة يخفلهم زبل كم سبات أبو أمورنا حسابات كمس خيلي نزح حسابات زخ قال لسيخ أقوي ثانان مدحنا نيس كريستوس بمثال غيرو كليسول اتوم دحروت حد دينار مستقبلو اتوم نقوه سراح زي جمرو أبا امرؤهم نزوم حد ساعات السرحو حد دينار انتهي بوامسي نعانا 10 ساعات السرحنا 10 دينار كهبنا يزبل حساب أبلبهم أأتوي كوم وجنا يكونن مستقبلو بتبع البيت أعزم زومي تانا يمود داتا ملأختي تقدم بالأخت انتيا بزحات صوعات حريات جنا وحدات بزحات قداموت دحروت بزحات دحروت كقداموت كخون يومه سلازي اتوم تصوع سلمنتيا ما بحريت زي مزو اتوم قداموت سلمنتيا يوم دحروت كوينوم زين ينتن كندنت بتات مالتي سلازي انت عايزبل بتبع البيت يعزم زومي معزم زام مقرمرام نمسقانا تكيوز مز سيطان كابو أمورنا ناي مسقانا هيوت كي وسده مقرمرام أو بلبنا تكل أي كإلنين سلازي اتي ناي مسقانا صلوت أبوتاتنا كل صلوت لقباري سنياتي لهم يصلي لنا صلوت لعلو كل خناتاتن أوش كل خناتاتن ما انت كل خناتاتن كان مسقنا كايناي أعزم زمو تمعزم زام كأنتاي قديلنا يكونن معرينا كفيلكم إجزابير زستوعل أمره هبلنا مسمع التاوي هوتنا زخيد أهزي مستوعال زدليو قال وانجيلي مبزحتنا معزم زام كم حاتيات غيرنا زين قصرون لنا مالد سلازي لب خنبلغن سيطان ناي مسغانا صلوت كي وسده ناي مسغانا هيوت كي وسده مغرمرام معزم زام أب أمورنا خأتو أي كإلني دك إسرائيل دحر 400 عامت أب تمدر بدا حبست ملأختي أب أفهم كله يقرم رموني روميزب نزي حبست زي منينا يوزبلك زي سعر كالو زي زرع خايو زي سنكت كايو زي بسل كايو زافير كاب سمايا بريدي هبوم نزي حبست زي نفسنا منياتوي سلازي بمبزحتهم إجزابير رايت حقوسن ريساتاتهم كأ أمدر بدا ودق أيبلنا خبز خمس سورنا سلازي قدوسنا بوتاتنا وزلف بارك بعفوك اسم بركات يولد بركاته وهامية يولد هاميتين سبز الرئيس عسر كل جزء أمسجن مسجانا ولدي مسجانا ولدلكم كل جزء أمسجنو كاب مسجانا أنا بحمية تمسخها حمية يزولدي تحابينا مس حد مسكلت زحمانا يو صباح أبعدا قامس مسه بعال كستو مستريا وسيوم الليل نهان أو سينا الليل نهام ساعة النزارب مالد زابير زستوعل أمره هبلنا سلازي بتبع البيت يعزم زومو نعو خيدمون بعلاتهم يحاتتون مالد كبرنا زخر سميخون نوزوم حنت ساعات تراي زعايو يدحروت نحنا دخام معلتن دهرن زصورنا مسانا أدالا ديلكا يوم بلوي قال أملاخ رتاعي أملاخ ويتانا مرحنا نيس كريستوس زخونا خحاتو وخلو كابتو مساعتهم زلو قال دامسه يرتعوم نبري سلامنتاي بسنبت سفو ويسكايلون خحاتو وخلو بقيعكم أدقكم بعرايكم بسنبت أبقدقان تودقنتاي تقبروي بعراينا أدقنا دا نوز أويلهم مسب دا عبي ويس انسسا أي ملسون سلازي حجخاهم ويحطو زحاتهم عركي يبلوم اتي كل جزيه كن مهارلو كباي تمهاروي اتني سماعتون برخات زخون ككم زد ليو خاهن زخيل سناي زربا دا تزاربون بر زي تقم زرباس كابافكم ايو صائل عركي يزبلوم ز نحواريات اعرختي كبلوم كله زاززكم كلون تجبركم يعرختي يقوم يلو عركيلو اي عمسكو خاني
هاتو እግዚአብሔር ዓሚጽኒ እግዚአብሔር በዲልኒ ንዓይ ዘይግባእ ነገር ገይሩኒ ንዓይ ዝግባእ ነገር ኣጉዲልለይ እቲ ምስ ኣምላኽ ሓደ ሰብ ምስ ተዛረቦ ምስ ጎይታ ኣይኮነን ኣብ መዓልቲ ህይወትና ንዓና ንብሎ ንዓና እዩ ኣይ ዓመፅኩኻን ምክንያቱ እንታይ እዩ ዓሚጽኒ ኣምላኽ ሳ ዓመፀኛ እዩ ኣምላኽ በዲሉኒ ዝብል ኣብ ኣእምሮኦም ስለ ዝነበረ ኣይ ዓመፅኩኻን እዩ ተቐዳመይቲ ኣምላኽ ኣይ ዕምፅን እዩ ኣምላኽ ሓቀኛ ፈራዲ እዩ ስለዚ ብትኻልኣይ እንታይ እዩ ዝብሎ ብሓደ ዲናር ዶ ኣይተሰማማዕናን ብሓደ ዲናር ተሰማሚዕና ሓደ ዲናር ከዓ ሂበካ ስለዚ ብምንታይ ኣበዲለካ ንምንታይ ዓመፀካ ንምንታይ ኢኻ ተጉረምርም ዘለኻ ዝብፅሓካ ደኣ ሒዝካ ኪድ እዚ ከዓ እንታይ እዩ በቲ ዘለና ተመስገን ዘይምባል በቲ ዘለና ተመስገን ዘይምባል ቅዱሳን ኣቦታትና ጸጋና ከነለሊ በቲ ዘለና ጸጋ ዕጉባት ክንከውን ጸጋና ከንዕቅብ ጸጋና ከነመሓላልፍ እዮም ሓደራ ዝብሉና ዝብፅሓካ ሒዝካ ኪድ እንተ ተረዲዎ ተሓደ መክሊት ሙሉእ በረኸት ሙሉእ ጸጋ ሙሉእ ህይወት እዩ ነቲ ዳሕራይ ድማ ክንድት ናትካ ክህቦ ፍቓደይ ብዙሕ ግዜ ኣብ እምሮ ዝመጻልና ኣበይ ዝነበሩ እዮም በዓል ክስቶ ንሕና እኮ ክንዲዚ ዝገበርና ኣበይ ዝነበረ እየን በዓል ክስቶ ኣብ እምሮና መፅኡ ሰባት ስለ ዝኾንና ማለት ስለዚ እንታይ ዝብል ዘሎ ነቲ ዳሕራይ ድማ ክንድት ናትካ ክህቦ ፍቓደኛ እዩ ባህረይ ንዓኻ ዝግባእካ ሂበካ ነቲ ዳሕራይ ዝመፅእ ከዓ ክንድት ናትካ ክህቦ ፍቓደይ ወይስ በቲ ገንዘበይ ዝደለኽዎ ክገብር ዶ ኣይተፈቕደለይን ብዙሕ ግዜ እንተ ብፍላጥ ብድፍረት እንተ ብዘይፍላጥ ብስሕተት ንኣምላኽ ኣብ ስርሑ ንወቕሰሉ ግዜ ውሑድ ኣይኮነን ኢሉ ኣቦታትና ኣብ ታሪክ ቅዱሳን ኣቐሚጦሞ ዘለው ሓደ ነጋዳይ ሙሉእ መዓልቲ መገዲ ክኸይድ ውዒሉ ኣብ ሓደ ዓብ ዳዕሮ ኣጽሊሉ እዩ እዚ ዳዕሮ ፈሪዩ ነይሩ ኢሉ ስለዚ ክዕርፍ ኢሉ ኾፍ ምስ በለ ኣብቲ ፊት ናይቲ ዳዕሮ ከዓ ዱባ በሲሉ ዱባ ከዓ ፈሪዩ እዩ ስለዚ ትፍረ ናይቲ ዱባን ትፍረ ናይቲ ዳዕሮን ምስ ረኣየ እግዚኣብሔር ትኽክለኛ ኣይኮነን ኢሉ ነዚ ዘይጠቅም ዓቕሚ ዘይብሉ ዱባ ክንዲዚ ዝኣክል ፍረ ሂብዎ ነዚ ዓብ ዳዕሮ ከዓ ደቂቕ ፍረ ሂብዎ ንፈልጦ ኢና ናይ ዳዕሮ ፍረ ስለዚ እግዚኣብሔር ቅኑዕ ኣይኮነን ዝብል ሓሲቡ በቲ ናቱ ሓሳብ እዚ ፍረ ናይ ዱባ ንዳዕሮ ክኸውን ነይሩ ወይ እዚ ፍረ ናይ ዳዕሮ ከዓ ዱባ ምክንያት ዱባ ዓቕሚ የብሉን መሬተ መሬት እዩ እግዚኣብሔር ግን ክንጠፍእ ብኸንቱ ኣይሓድገናን እዩ ከምኡ ኢሉ እንዳሓሰበ ከሎ ካብቲ ዳዕሮ ሓንቲ ፍረ ነጢባ ኣፍንጩ ሃሪማቶ ማለት እዩ ኣምላኽ ይቕረበለለይ እስኻ ብጥበብ ኢኻ ትገብር ጥበበኛ ኣምላኽ ኢኻ እዩ እዚ ፍረ ናይ ዳዕሮ ፍረ ዱባ ናይ ዳዕሮ ኮይኑ እንተዝኸውን ሕጂ ህይወተይ ተጨፍሊቑ ኣይመሃለኹን ነይረ ብጥበብካ ፍረ ክበልዕ ኣብ ትሕቲ ዳዕሮ ዘጽልል ንኸይጉድኡ ብጥበብ ኢኻ ናይ ዳዕሮ ፍረ ደቂቕ ጌርካዮ ናይ ዱባ ከዓ መሬት ስለ ዝኾነ ኢሉ ስለዚ ተማሂሩ ተነሲሕ ኢሉ ሽዑ ንሽዑ ተረዲእዎ ተነሲሕ እዩ ስለዚ በቲ ገንዘበይ ዝደለኽዎ ክገብርሲ ኣይግባአንን ድዩ ነቲ ካልኣይ ከዓ ነቲ ድሕሪኻ ዝመፀ ከዓ ክንድት ናትካ ክህቦ ፍቓደኛ እዩ ወይስ ኢሉ ኣነ ሕያዋይ ምዃነይ ዶ ዓይንኻ ቀና እዩ ብዙሕ ግዜ ሕማቕ ዝዛረቡ ሕማቕ ዝሰርሑ ክንርኢ ከለና እዚ እግዚኣብሔር ከስቕዲ ዝብል ኣብ እምሮና ከምኡ ዶ መፅእ ይፈልጥ ስለዚ ከምኡ ክንርኢ ከለና እግዚኣብሔር እንደዘይዕገሰኒ ነይሩ ክሳብ ሕጂ ብሂወት ኣይመሃለኹን ኣቦታትና ቅዱሳን ከምኡ እዮም ኢሎም እመኒ ርኢከ ሰራቅየ ኣው ዘማውየ ኣው ቀታልየ ነፍስ በል በኣይቴ ኣምር ኣንሰ እመይቀድመኒ በዊእ ኣው ዝተገነት ከመፈያታይ ዘየማን ሰረቕትን ተረኣኻ ዘመውትን ተረኣኻ ቀተልትን ተረኣኻ ኣነ እንታይ ይፈልጥ ከምቲ ሽፍታ ኣብ ጎኒ ጎይታ ዝነበረ
قديمن جنتي آتي خون قديماتن جنتي آتي خون بولمبر أي تفردو كيف ردكم يل سلزي أنت عايزبل أنا حيواي مخانيسي عين خادو كنائي زابير زستوعلو أمورها بدنا اتنت بتات نتوم سوعات ناب تحريت كي وزحو قداموت نيروم دحريت كوهونوز قبرهم سرامات نقرات ينه دقيمنا خنن ببن مالتي كم بزو حاتياتون زي الرأيا مالت سلازي دقيمون تايزبل أنا حيواي مخانيدو عينها كنائي التاريخ كم نريو يوسف نحواتو أي بدلو من يوسف نمان نمسب أي بدلن انت أي تصحيفو زلو يحواتو جنان يوسف كأنولي سلازي أملاخ سناي نجر كجبر كله أبانا خون أب قربابتنا خون ولا نحنا صلاتنا نبلو منخون إجزابير سناي سلازي خونه سناي يجبر سناي بمقبارو خا كنا مسجنو يجبا الناي نعنا سناي جر كالنا نمسجنكا نتوم سناي جر كالو نمسجنكا نتوم سناي كاز صبيخا سناي كتجبر لهم كا نمحصنكاي سلازي انتهي تقدم الأختي صوعات بزحات يوم تنت بخن ريان شدوش شنت بين دقاق يمنا خن ريان تقدميت انتهي معزم زامي تقدميتي معزم زامي تخلعيتها بتزلكا عقب زي مخاني سالساي نيجزابير أبصرحو كم عمس أنيا مقصاري نيجزابير أبصرحو نتحكي فرادي كم عمس أنيا مقصاري رابعاي إجزابير أبصرحو سلمنتها إجزابير كم زي جبرة سلمنتها إجزابير كم زي جبر مخنياتو نتجنزبي بزدله هو خجبروسي نزدله هو خبوس أي تفقد اللين دي قال نا إجزابير السرارها نا إجزابير محرت نتدحريكا كندتي كندخا خندق قداماي كهوي كبري نزخر سميهون ناي محرت أملاخ سمون يزبل اتقند ملختي صوعات بزحات يوم حريات جنا وحدات يوميل تاريخ لدت قويثانا يس كريستوس قدم شوعات مئة عامتي تبسيرو حسان توليد لنا تباهيلو أبتن بيت إساس كابت زقرم أبلدت ود أملاخ زوعالوس كنديوم تم قاسود تم سبتباب تن إنسسة تن كلهم مهورات تن كلهم صوعات تن كلهم تنبيت زنقرو لا تقول هو الذي نداولو زسبي زنبارو أبواي وعلون زابير يقريب لنا أبتن سايا قويثا سلستر بعد نسترايز خنا وعلا أزم كلهم حمش تميت زخون بحبست زمقبهم تأمرات قبر لهم أين برون بزحات صوعات حريات جنا وحداتي سلزي أنا تسويعي سخ تسويعي خ تسويعي خا كلها أنا تسويعنا هنا نتسويعيث أملاخ بخمين من اللي نحلينا نازم الكتي أبتن بيت إسياس حمسان حموشتن تايلو صومات زبلكم كلهم نام ينعل بخمو بلعو بخمو ستايو صومات زبلكم ناميات نعل أول ماتيوس 11 عشرين شمونتن كساب 3 كلهم التسعرون صار زخبدكم أنا أعرفكم يمو ناباي نعل سلازي صوعات بزحاتي نتساوعيت إجزابير شلل نداول نتساوعيت إجزابير شلل عند حريل نايوجن انتايلو شعو بزحات قداموت دحروت كخونيوم دحروت كا قداموت كخونيوم سلازي إجزابير مسجن قدميت اللوها اللخن تايلنا حلينانا أصنعنا خن حزو دحريت انتلنا قدميت نخنمس كنقوي يتصحيفيل إجزابير بجزية إجزابير بساعات أيكونن زوسن إجزابير توساني نهناي يهودا مسقويتا أما أدقويتا 3 عامة 3 ورحن بسجان يري يهودا بمنفس أبتقبع أي نبرن أبتقبع هواريات أبتقبع قويتا أثر مسئي وعل ليتقع مسكالو تحبرت قبع يقبري سلزا مورداتا يهودا خابت هوت تفيو من يزتكو ماتياس يزتكو أويل زابير زستوعلو أمريها برنا سلازيك بخمينا مستوم حريات نخون أملاح كسوع عنه خلو كما يقرأ يزسمعو
أملاخ كسوع كله كم يجري يزور الدوي بقف أبونا أيوب غيرون تايلو إجزابير كل جزء يزاربيل سبقن أيقلبني إجزابير كل جزء يزارب إجزابير بحلمي يزارب إجزابير بجهدي يزارب إجزابير بفتاوي يزارب إجزابير بصلاة يزارب إجزابير بإنسسا يزارب إجزابير بأراويت يزارب إجزابير يزارب سبقن أيقلبني إجزابير زستوعل أمره هبنا كبير زخانة ملك تعملاهيو شلا غيرنا خين وسدو إجزابير يزارب سوعات بزحات يومين بلا أم تعبنا يا أملاخ سب بقو خيت خيت نت إجزابير زمرقو خيت رقم تباهيلو إجزابير نجيروي نعو تحيسو رجيس خيد نعو تحيسو رجيس خيد كله تاتسعين وزن بره أدقي بالحس يفز مزاز ملاخ أملاخ سلزراعية تطويلة كخد كتا جمير سلام تايت وقع عن الله خيلا سلاز مستزاربت رايسي أدقي تزاربني مستزاربت رايسي انت عايز خون زلو يلو حسب متقبأ سيف بإيدي زي بالله كوين مبر ندزه اللوان نمو ورا مهرام تراي زي كونس كساركم قرص كخيلوا أنت عبني أملاخ سبا استوعلي لا توتعد زابير يقرهي بللنا بالحي سيف إذا حزم الأخ كوي بكرمة يتأتوه لزلو بوهم كوي زل زلوه سلازي كم مختب له خلا نتمل أملاخ رئيوه تزحزن جد بدحريونا يتملسن بلا أم نبوز حتى شحات سبات حماق مخر مخيرون هزب أملاخ كتف إزخاله ترى سبعين برن زابير زستوعل أمرها بنا سلازي وعات بزحات حريات جن وحدات أبتم علتي فردي مستوم بيمان زقومو نايبوي بروحات بحيدة تأمينكم بخمومو أبزح كشموكم ييلو زيات هاس أوعيت مالتي وعات بزحات حريات جنا وحدات بزحات قداموت دحروت كهون يوم بزحات دحروت كا قداموت كهون يوم سلازي دحريت كاين نثرف منتي لومي ناب قدميت كنمس ولا حنت خبانا زدل نغير يله غنياتو كلكم تصعروا صور زخبدكم ناباي نوعي حاتياتنا دخامنا كم تازلكم اتراي مسيب املاح كم تازلنايو كم تازلنا يا ترايك مسزدل صباح مسصداوكو صباح صبو مسغبركو اغزابيركم حج بتازلنا حج اغزابير لعل كله هيوتنا يدلي امون صاوعيت املاح شلل كيبلنا لو من اين السحا غزي لو من اي فقره املاح غزيو صباح تايكم تخون تا غزي اين فلنينا توم تمال مسانا زنورو حج بزي يلون نحنا خا موت سبي يغير غزا يغير امبر نبار سبي يبلنان غنا خنتا يلوم انت يميلو مابوتاتنا فوس موت الله فوس موت كا مزحج خلنا مس املاح مس نفسنا متعراقيمو از خنغبر እግዚአብሔር ጸጉ يبزحلنا نقال እግዚአብሔር صنيلكم بهدات بانقادو ስለስተኻታተልኩሞ አብትገብርዎ ጸሎት ኩሉ እግዚአብሔር እስማዕኩም ከምቶም ተጸዊዖም ጸዋዒቶም ሸለሊሎም ህይወቶም ዘጥፉ ዘይኮነስ ንጸዋዒት አምላኽ ሰሚዖም አብ ግብር ዘውዓልዎ ምስአቶም ክንጽምበረናኻ ናይ እግዚአብሔር ቅዱስ ፈቃድ ይኹነልና ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕሊ ኩሉና ዕጽፍን ድርብን ኮይኑ ይረድ راي كما يحضركم ما يكنيكم كبرنا مسجانا أملاخي خن نايزا معلت زيان نايزا سعد زيان زجبرنا ناب قدوس بتقول ما زأخا خبرنا أملاخنا مسجانا يبصحيو طعم كم وترو قبل يتيق سعد زيان أبتفعل عليه خرنعة علم كونكم بمرخب زهان مسانا حبيركم زلكم أبوتات أديتات أحوات أحد ما سلام እግዚአብሔር نعخاتكم أبزز زلكم يبصحكم دقنان أحواتنان أحاتنان مزمران دما
ዝማሬ መላእክቲ የስማዓልና ኩሉ ግዜ ድማ ክዝምርሉ የንብርኩም አባና አባይ መርጌታ ቃለ ህይወት የስማዓልና ምስቶም ሕርያት ምስቶም ቀዳሞት ኮይና ክንርከብ እቲ ትሕዝቶ ናይ መልእኽቲ ነይሩሞ ምስቶም ሕርያትን ምስቶም ቀዳሞትን ክንርከብ ድማ ኣምላኽ ፈቒድልና እዩ ፍቓድ ኣምላኽ ምምላእ ግን ናይ መን እዩ ናትና እዩ ማለት እዩ ካባይ ጀሚርካ ሰናይ ፍቓዱ ይኹን ኢና ንብል ግን ሰናይ ፍቓዱ ኮይኑ እዩ ካብ ሰማይ ዝኣክል ናብዚ ወሪዱ ስፈቐደልና ንሕና ፈቓደኛታት ኮይና ተኣዘዝቲ ኮይና ሕርያት ኮይና ምስቶም ቀዳሞት ክንርከብ እግዚኣብሔር እደልየና ኣሎሞ ከምኡ ክንገብር ድማ ሓይሊ ይሃበና ትማል ምሸት ድማ እግዚኣብሔር ኣምላኽና ብሩኽ ምሸት ዕውት ምሸት ኣምሲና ክብሪ ንዕኡ ይኹን ንኹልኹም ድማ ግዜኹም ገንዘብኩም ፍልጠትኩም ጉልበትኩም ሓሳብኩም ዘወፈኹም ድማ እግዚኣብሔር ብኩሉ ነገር ፀግኡ የብዝሓልኩም ራይ ኣቦና ኣቦይ ቀሺ ዮሃንስ ንኣገልግሎት ናብ ባልቲሞር እንዳ ቅዱስ ኣቡነ እንድርያስ ከይዱ ኣሎ ናይ ደሓንዩ እሞ እግዚኣብሔር ኣብቲ ዘለዎ ድማ ኣገልግሎቶም ይቀበለሎም ቅድሚ 3 ወርሒ ኣብ ጁላይ ርኢናዮ ነርና ሓውና ማቴዎስ ሰኣላይ ኣብዚ ዝዓቕምኹም ጌርኩም ዝነበረኩም ኣውፂኹም ዝያዳ ኩሉ ድማ ብጸሎት ኣሰኒኽሞ ዓዲ ከይዱ ሓውና ማቴዎስ ምናልባት ዝረአዮ እንተነይሩ ኣብቲ ነርሲንሆም ከሎ ኣብቲ ዓራት ምስ ጠበቐ ሰብ ከም ዘለውን ኣይመስልን እዩ ነሩ ካብቲ ዓራት ተሰኪሞም ናብታ ዌልቸር ካብቲ ዌልቸር ድማ ናብታ ዓራት እያ ነይራ ኣብ ውሽጢ 3 ወርሒ ግን ዓዲ ምስ ከደ ሓንቲ ናብ ዶክተር ዮሃንስ ናይ ምስጋና ዝመፀት መልእኽቲ ሰዲድለይ ነይሩ ብጸሎትኩም በቲ ኣስኒቕኩም ዝሰደድኩምኒ ጽቡቕ ኣለኹ መሊሽኩም ድማ ጸሎት ግበሩለይ ኢሉ እታ ዶክተር ዝሰደደለይ 3 ደቂቕ ዝኣክል ወክ ገብር በዓሉ ርኢናዮ ማለት እዩ ሓውና ማቴዎስ ብእግሩ ክኸይድ ክብሪ ንኣምላኽ ይኹን ምክንያቱ ሰብ ገይሩ ኢልካ ኣኻ ታሪክ ትነግር እግዚኣብሔር ግን እንታይ እዩ ኩሉ ግዜ እዩ ዝገብር እቲ ንሓንካሳት ቅድሚ ሕጂ እግር ዝኾኖም እቲ ነቲ 38 ዓመት ኣብ ዓራ ዝደቀሰ ተንሳኣራት ኣልዒልካ ኺድ ዝበሎ ኣብ ሓውና ማቴዎስ ድማ ህያው ኮይኑ ንሪኦ ኣለና እሞ መመሊሹ ድማ እግዚኣብሔር ሓይሉ የጽንዕ መመሊሹ ድማ እግዚኣብሔር ጥዕና ይሃቦ በቲ ዝገበሮ ግን ንኣምላኽ ነመስግኖ ብኩሉ ህያብኩም ጸሎትኩም ድማ እግዚኣብሔር ይቀበለልኩም ሕጂ እውን ብጸሎት ንዘክሮ ንኩሎም ሕሙማት እግዚኣብሔር ከምኡ ይፈውሰልና ሓራይ ለማዓልቲ ሓውና ደተረብ ክላስ ምስ ደቅና ኣሎ ሓፍትና ህይወት መፅያላ መልእኽቲ ኣለዋ እሞ ብድሕሪኡ ብጸሎት ክንዓፂና ማለት እዩ الو سمع لكم الو سمع لكم اوكي كما حديركم ناي مدهن علم بيتسب ابز زلكم من اب اونلاين كوينكم مسانا تكاتاتلو زلكم الو الو
ሕጂ ስማዕ ኣለኹ ከመይ ሓዲርኩም ናይ መድሃንያለም ቤተሰብ ኣብዚ ዘለኹምን ኣብ ኦንላይን ኮይንኩም ትከታተሉና ዘለኹም ከመይ ቀኒኹም ከመይ ኣለኹም እግዚኣብሔር ተመስገነኹም ኩላህና ኣብዚኣ ብቃሉ ክንሰምዕ ዝኣኻኸበና መድሃንያለም ተመስገነኹን ናይ ትማሊ ኩልኹም ኣብዚ ፋንድሬዚን ናይት ነይሩና እቶም ዝነበርኩም ርኢኹም ኣለኹም ብጣዕሚ ፅቡቕ ነይሩ እቶም ዘይነበርኩም ካ ፅቡቕ ከም ዝነበረ ንሕብር ማለት እዩ ብሳላኹም ናይ ኩልኹም ሓገዝን ናይ ኩልኹም ጸሎትን ናይ ኩልኹም ሳፖርት ዝገበርኩምና ብጣዕሚ ፅቡቕ ነይሩ እሞ መድሃንያለም ተመስገነ ይኹን ቀፂለ ኣብዚኣ ሓበሬታት ቁርብተይ ሕጂ ተዋሂበ ዘን ሓበሬታት I try my best ስመይ መድሃንያለም ይፈልጦ እዩ ናይ ደቀይ ፍትሓት 100 ቅርሺ መድሃንያለም ልማነይ ሰሚዑ ጓለይ ስለ ዘድሓነለይ ክብር ምስጋና ንዕኡ ይኹን ሙሉእ ምሕረት ክኾነልና ከዓ ኣብ ጸሎትኩም ዘኩርና ደቂ መድሃንያለም ንሱ ይፈልጠና እዩ 500 ሞባይል ሂቦም ኣለዉ ዝሓለፈ ሰሙን ሓንቲ ኣደ ናይ ጥዋፍ ኢለን 100 ቅርሺ ሞባይል ሂበን ሓደ ስድራ ንመድሃንያለም ኢሎም ሓደ ስድራ ከዓ 100 ቅርሺ ሓደ ኣቦ ናይ መብፅዓ ኢሎም ከዓ 100 ቅርሺ ሂቦም ኣለዉ جبتخلقنا نسيتنا كيد أبزيا ناي ساندي سكول أنا مسخن جبران دلنتايو زخوانة parent بوتاتا ديتات بليس يلوم بجهاتكم نتوم أبي تمرتسي تمرتن دا تخيل خلص أي تقحقحونا ديستر باي تكبرونا قربتي جيزي هاونا وللومو نحجزهم كستاخي نقبر نحجزهم نخلهم كم خاني parent should سقع زوج صوب بحلفنا حمشت شدشت جزية عدم زلوا أبزي أخان تايلو مالو بإنجليش مسيحي فما parents should wait until classes and rather come and saying I want my child I have leave topic for October 31st 5-6 Moses at the mountain receive the 10 commandment زياتا تغسنا يتغرينيا كوز آخر جن كوز عربنا هجي زيا مهار زلوا تتمرت زنا بريم زنا غرزلوا تحنتها 7-8 the good friendship David and Jonathan تحنتها 9-11 the Christian family تحنتها أخلت 2-14 the 7 and the 10th commandment high school Isaiah the prophet college Kani if I am not mistaken it is avoid anger or the next topic should be delayed with annexity so it is mahar wa emzno grzolo tqsitat nanay ejom gerom okay زي أنا ثلاثة يا حجي واسمهم زخري نيلهم مع أنت حساب إتي ديتيل أب سكرين جيرو ولا دكتورة إتي كستاجن ناي ممبرشيب شو منطقة 204 ناي موبا 300 ناي براير كأني 100 ناي أوفرين ناس كايلن بابتزم أوفر ناي بابتزم كايلن سوري توتال كله شحن 304 تبيلنا لنا حجي حنتي لما أنت خاب آخر له نامسخ جبراز دلي اتي فاندريزنا نخلت معلتي نيرو تمالي ريخهم ما يخم لما أنت خاني مسحله إذا أخذ لا تا فاندريزين نزناي
مورجيج حاجة سلزخانة إذا مسح جنها حامش دارشيا كلها نكافلا بركتهم زي ما تأخذون بحلفي بركة تغنكم أو خلهم تكافلوا اللهم على تفان ريزين ما أبزي حسابي أو حنت خالات النسوري إذا أتري وزن لهم كاني كريدي كارد ديا حجين تأخذون زلا إتي حدا بحفظهم نعشتو مستي جزء خن كيدا لنا قدنت أب كل شرش وينكم يجزون له حجي إذا من عشتو كاش حيزون يوم سلكاش سلزي حيزوس تبرخت كأخي حالفو ميلدا إذا كريدي كارد جرنا لنا مو بكريدي كارد وين كستاجرنا لنا مو إذا خاخركم إليه كحبر إليه مو أبزي أودي له تيني لكم سماعكم مني مدهن علم تيني سماعكم thank you حنت نجار thank you كستاجرني حجين دم هو مني أبزي عبايت اللال كوس أبو أوكي زيالهم تعشموا موبايلهم سدرة هذا سدرة نبت خريستيان موبايلهم تلالام تيوم اللوموني عباية بتعمل صبوت خامس thank you أملاخ يبارككم هو زرق حياة وخلاها هو خمي له مني حجي مني دكتور أنا أرستي تمازابي لين عند مثلا نايتم دكنا موتا علامة جن انتاع صدرا دكنا حزنا متنا مهار اللو لو متى يتمهركم يركم إلنا خنا حتهم حجتهم قاب قدامي كسب سلسلة كيف لزلوا بزعبات إنها تحستان تي أرزان انتاع يترجموا زبل كمهاريهم تم حمشة ربعين حمشة كيف لزلوا بزعبات قدوسات ناتيوس كابيناي صدرا بيت متيو እግዚአብሔር ከመገርናውከም ወብጽሕዎ ዝብል ባህረናይ ቅዱሳት ናቴዎስ ናይቶም መስኡ ዝመሃሩ ዝነበሩ ቆልዑን ተርእያቶም ሻውዓይን ካብ ሻድሻ ክሳብ ሻሙናይ ክፍሊ ዘለዉ ድማ ብምሰብ ከመይ ጌርካ ትነብር ከም ክርስቶስ ከመይ ነይሩ ንሰባት ክዛረቦም ከሎ ምስኦም ክዋሳእ ከሎ ከመይ ጌርና ኢና ዲሊንግ ዊዝ ፒፕል እያ ትብል እቶም ታሽዓይን ዓስራይንካ ብዛዕባ ሕርቃን ክርስትና ናይ እግዚአብሔር ሕርቃን ናይ ኩሉ ሰብ ሕርቃን ናይ ክርስቲያን ሕርቃን እንታይ ይመስል ሕተትዎም እንታይ ተማሂርኩም ምስኦም ኮይና ነንብቦት መጽሓፍ ኣብ ኦንላይን ኣሎ ሳተም ድማ ከምፅልኩም ይኽእልዮም ሓቢርና ንዕበይ ኣታ ዕላማ እቲ ርእስቲ ንነግረኩም ዘለና ንታሽሙ ይኮነን ሓበሬታ ኣይኮነን ክንጥቀመሉ ምእንቲ እዩ እቶም 11 12 ዘለውኻ ኣይትቕተል ዝብል ናይ ሓብተን 10 ትእዛዛት ግን ንርአዮም ሞ እንታይ ኢኖም ዝመሃሩ ዘለዉ ደቀና ንሕና መጽሓፍ ቅዱስ አንቢብና እንታይ ኢና ክንፈልጥ ዘለና መስኣቶም እቲ ዕላማ ንኸም እዩ ኣብዚኣ ንሕብረኩም ኢና ሰንበት ግን ኣብ ገዛ ተዘይተጠቒምኩምሉ ብላሽ ማለት እዩ ተሓበሬታ ራይ ብጸሎት ክንዓጽ ኩለና ሓፍ ንበል አንኑ አርስትክሙ ቅድመ እግዚአብሔር አምላክነ በደብሮ ካህን ከመ ይባርክሙ ህዝብኻ ድሕን ርስትኻ እውን ባርኽ ወጎይታ ህዝብኻ ድሕን ርስትኻ እውን ባርኽ ወጎይታ ህዝብኻ ድሕን ርስትኻ እውን ባርኽ ክሳብ ንዘላለም ጓስዮም ልዕላ ብሎምን ብኽቡር ደም ሓደ ወድኻ
ጎይታናን አምላኽናን መድኃኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋን ነገስታትን መኳንንትን ንኻህናትን ምእመናንን ንቅዱስ ህዝቢ ንጹህ ዘበንን መዕቆቢ ክትከውን ፀዋዕኻያ ቤተ ክርስቲያን ክሓልዋ እዛ ቅዱስ ቤተ ክርስቲያን ዝመጻኹም ዝተኣከምኩም ዝጾምኩም ዝጸለኹምን ቅዱስ ስጉእ ዝበልዓኹም ክቡር ደሙኻ እሰተኹም ካብ ንእስነትኩም ጀሚርኩም ሓጢኣትን ዘገበርኩም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸወተ ወዲ ማርያም ድንግል بدنقلنا حلنا نسيت بدنقلنا سكاحتهم تبزحل في محاركم بزمسخاي حلهم بافن منفس قدوس كما صار حياتي يفتحكم اجزيهم حرنا كرسوس نبل عسر توكلت اجزيهم حرنا كرسوس اجزيهم حرنا كرسوس ديم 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 حرنا كرسوس اجزيهم حرنا كرسوس ديم حرنا كرسوس ديم حرنا كرسوس ديم حرنا كرسوس زعل في محاركم زمسخاي حلهم كم بافن منفس قدوس من زغزنا مريم حرنا كرسوس نبل عسر توكلت من زغزنا مريم حرنا كرسوس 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 እግዚአብሔር ያሉ ምስለ ኩልክሙ እግዚአብሔር ንባሮቱ ይባርከና ዝተቀበልና ይወስጉን ደሞ ንሕድገት ሓጢአት ይኹነና ኩሉ ሓይሊ ጠላይ መንፈስ ክንረቂ ስልጣን ሃበና ምሕረት ዝመልአት በረኸት ቅድስ ኢልካ ንዓ ኩልና ንፅበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይካ ፀምረና ቅዱስ ስጉኡን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ መስቀሉ የኢየሱስ ክርስቶስ ያገዚኦ ነስያነ ጸጋ ዘመንፈስ ቅዱስ በሰላም ምምፃና ናብዚ ቅዱስ ቦታኻ ብሰላም ዝገበርካ ጎይታ ነና ቤትና ምእታውና ድማ ብሰላም ግበረልና ኣብዚ ኣብ ቤትካ ዝተጋባእና ምሕረትካ ደሊና ሰላምካ ደሊና በረኸትካ ደሊና ኢና እሞ ጥራይና ከይንኸይድ ብኩሉ ሰናያትካ መሊእና ፀጋኻ ሰኒቕና ክንከይድ ድማ ኣይትግደፈና ንልምነካ ኣለና ቅዱስ እግዚአብሔር አምላኽና ባዕልኻ ንስኻ ዘድልየና ፈሊጥካ ከይለመናካ ትህብ ኣምላኽ ሕያዋይ ርህሩህ ኢኻ እሞ ሕጂ እውን ዘድልየና ዘይንፈልጥ እነደንግፅ ፍጡራት ኢና እሞ ኦ ጎይታ እቲ ንስኻ ተሓልየልና ኣባና ክኸውን ፍቓድካ ኣብ ርእሰና ክፍፀም ድማ ንልምነካ ኣለና መደብካ ንሰናይ ንፅቡቕ መጻኢ ንተስፋ እሞ መደብካ ኣብ ልዕሊ ነብሲ ወከፍና ትፈፀም ቅዱስ እግዚአብሔር ኣምላኽና حساب لبنا اسمرلنا سلام كاب زحلنا نهاجرنا نهزبنا نقرابتنا سلام كابنا حلف مكراكل كاب عين محرتك تمتنا وقيتا كاب سقا خان دم كان إذا تقبلنا مساخازن برقبرلنا نتوم زي قربنا دما بزي قوت كم زي اللي فلتنا نباخا ممسا نبز بيت ممسا نعخا دلينا خمس مسانا نعخا خير خبنا خين ملس زي خطقت كتقوارص لنا دما نلمنا كلنا وقيتا نتوم زحامو مفوسهم زدقهم برتعيهم زحازنهم مصنع منفسك سددلهم نفسات اكبرتك وايماتك كرما سلاسي بروك ولد جبريل كنف جبريل قبر እግዚአብሔር كسته برهان تكسته برهان هرج وين قبر እግዚአብሔር نبسهم مس ابراهيم اسحاقن يعقوبن انبر نعنا دما موت مخنا فليتنا ابزانا يكسعي وعالم كلنا نبتا زلالماويت كنطمت مستوعلك عدلنا مستم قداموت نيرنا دحريت كاين ترف وقيتا مستم وحدات نافت الصغادة ددالة خالنا زاتو متعيت خاخوينا خنركب يتقدفنا نزحامو مبارتك كلهم إيوب ولد جبريل هايل سلاسي وسيف ولد تجزي روتا قدستهنا فروين كبرى اجزي هريا صقى مريم السابيت يوسف
ወለተ ማርያም ወለተ መድህን ተክለ ማርያም ወለተ ሚካኤል ህሪተ ዮሐንስ ወለተ ብርሃን ወለተ ትንሣኤ ሀረገ ወይን ወለተ ማርያም ወለተ ጊዮርጊስ በረከተ አብ ኢያሱ ወለተ ትንሣኤ የማነ ብርሃን ላይከ ገብርኤል አጸደ ማርያም ህርተ ገብርኤል አጸደ ማርያም ወለተ ኪዳን ሰይፈ ሚካኤል ውዳሴ ማርያም ገጽጌ ወይን ወልደ ዮሐንስ ምህረተ ሥላሴ ገብረ ኪዳን ወለተ ኢየሱስ አማኑኤል ወልደ ሙሴ ኃይለ ሚካኤል ወልደ ጊዮርጊስ ቅዱስ እግዚአብሔር አምላኽና ሕጂ እውን ህያው ኣምላኽ ኢኻ እሞ ፈውሰ ምሕረትካ ከተውሪ ዘሎም ነቶም ናባኻ ዝፅምቱ ዘለዉ ሕጂ እውን ኢድካ ኢድ ምሕረት ክዝርግሓሎም ምስኦም ኮይንና ንልምነካ ኣለና በኣፍ ሃዋርያትካ ዝሰርሐኻ ሕጂ እውን ብኣበና ብድኹማትን ሓፃንን ባሮትካ ጌርካ ክትዓዪ ፍቓደኛ ኢኻ እሞ ንልምነካ ኣለና ብስም ኢየሱስ ክርስቶስ ተፈወሱ ዝብል ቃል ነውፅእ ኣለና እሞ ብስምካ ክትፍውሶም ንልምነካ ኣለና በረኸት ኣዴና ቅድስት ድንግል ማርያም ክፈለና ብስደትካን ብስደት ኣዴኻን ንመከራና ክትውድኦ ድማ ንልምነካ ኣለና ኦ ጎይታ ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምዝሓደግናሎም በደልና ናብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸ ንስቲ ብርኽቲ ኢኺ ፍረ ማኅፀንኩም ብርኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍጽምቲ ደስ ይበል ኃጢአትና ንሓድገና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን ስመት የደውላ አቡነ ጴጥሮስ